ዓዲ ዃላ፣ ካብ ዓዲ ዃላ መንደፈራ፣ ካብ መንደፈራ ከዓኒ ነስመራ ንኣቱ። ኮፍ ንገፍ ኣብኣ ንራኸብ። ኣነ ኣለልየያ። ኣደይ እያ ኢልካ። እወ፣ ንሳ እውን ሓጠቕ ኢለያ። ኣብኣ ነይሮም ዝተማረኹ ዳርጋ ሓሙሽተ ገለታት ኣከባቢ ዝተሃርሙን ዝተማረኹን ነይሮም። ሕጂ ናይ ጉራዕ። ናይ ጉራዕ ደቂ ዞባ ደቡብ ማለት እዩ። እዋ። ብሓንሳብ ተኣኻኺብና ኣብ ደቀምሓረ። እዚ ምዕባይና ኣሕዋትና ዝወፁ ስለ ዝነበሩ ንዖም ክነርክብ ኢልና ጥራይ ከድና። ጸበይን ሕጂ ነቲ ብኣካል ክትሳተፎ ኩሉ ነገር ክትከታተሎ ጸኒሕካስ ተመሊስካ እውን ኣብኡ። ናታ ክኸውን ጎይታ ሓሪኒ፣ ስቤት ዓቕሙ ክብል ዝዓቕኒ። ኧረ ብደሚኡ ዋሕስ ፍቕርና፣ ዓቕሚ ይብሉን ክፈላልየና። ከረን ወሪድና ብዝቐጸልናዮ መደብ ምስ ቀያሕቲ ዕምባባ ከረን ድምጻዊ ሰመረ ሊላይን፣ ዓባይ ቤት ትምህርቲ ሰውራ ተጋዳሊት ሲስተር ምጽላል ተስፋማርያምን እቲ ናይ ደቂ ኣንስትዮ ነገር ብምጽላል ጌርና ድሮ ሓዝሓዝ በጺሕና ኢና። ነቲ ዝተረፈ ውዕሎ ኸኣ ሕጂ እዞም ምሳይ ዘለዉ መተዓብይተይ ዕባይ ቤት ትምህርቲ ሰውራ ጸሃየ በይንን ወዲ ባጽዕን ሒዘልኩም መጽየ ኣለኹ። ምስዞም ሒዘዮም መጽየ ዘለኹ ፊተውራሪ ዕባይ ቤት ትምህርቲ ሰውራ መን በየን ገይሩ እዩ ነቲ ነዊሕ ጉዕዞ ንሳሕል መጺኡ ባዕሎም ከላልዩኹም ስለ ዝኾኑ ናብኦም ከስግረኩም እየ። እስከ ብወዲ ባጽዕ ክንጅምር። ሰላም በሎ፣ ስፋለት ወዲ ባጽዕ በየን ገይሩ እዩ ንቤት ትምህርቲ ሰውራ ነቒሉ እስከ መእተዊ ክኸውን፣ ደሓር ከኣ ናብ ወዲ በይን ክንሰግር። ኦኬ፣ ጽቡቕ። መጀመርያ ነዚ መደብ ብምቕራብካ ብጣዕሚ ጽቡቕ። እቲ ዝነበረ ተዘክሮታት ንድሕሪት ተመሊስና ክንዝክሮ ከለና፣ ሕጂ ናይ ብሓቂ፣ ነይሩ ድዩ ኣይነበረን ኢልካ ከማን ነብስኻ ትጠራጠረሉ ጉዳይ እዩ። ብዝኾነ ኣነ መጀመርያ፣ ባጽዕ ነይረ። ካብ ባጽዕ እቲ 77 ምስ ተሃርመት ንዓዲ ንጉራዕ ማለት እዩ። ጉራዕ ዓድና እዩ። ኣብኡ ከይደ። ካብኡ ትምህርቲ ጀሚርና፣ ቀይሕቲ ዕምባባ ማለት እዩ። እቲ ድሕሪ ቀይሕቲ ዕምባባ ምዝላቕ ምስ መጸ፣ ምስቶም መሳቶይ ኣነ ንሜዳ ወሪደ ማለት እዩ። ቀይሕቲ ዕምባባ ደቂ ቀይሕቲ ዕምባባ ናይ ጉራዕ። ናይ ጉራዕ ደቂ ዞባ ደቡብ ማለት እዩ። እዋ። ብሓንሳብ ተኣኻኺብና ኣብ ደቀምሓረ፣ ብበዓል ጋዴን ጌርና፣ ጊንዳዕ፣ ካብ ጊንዳዕ እዚኣ በቃ እዚ በዓል ካብ ጊንዳዕ ንፍልፍል። ቴላ፣ ፍልፍል፣ ኖ፣ ኖ፣ ቅድሚ ፍልፍል፣ ሰሎሙና። ሰሎሙና ኔርና። እዋ። ኣብ ሰሎሙና ቀኒና ብፍልፍል ጌርና፣ ድሒሩ፣ ሳሕል ኣቲና ማለት እዩ። ሳሕል ከኣኒ ቤት ትምህርቲ ሰውራ ኣብ ዜሮ ተማሂርና። ንሕና ሳልሳይ ክፍሊ ስለ ዝነበርና ሽዑ ካብኡ ንሳትረብ ከድና። ኣብ ሳትረብ ዳርጋ ሓደ ዓመት ምስ ተማሃርና ምዝላቕ መጺኡ። ኣዝሊቕና ብሓወልዕ ጌርና ክሳብ ዓራርብ በጺሕና ማለት እዩ። ጀልሃንቲ ጌርካ? ጀልሃንቲ ጌርና ዓራርብ። ካብ ጀልሃንቲ ዓራርብ ኣቲና። ድሕሪኡ ዓራርብ ከኣኒ ኣብ 83 እንታይ ትኸውን ኣላ? ቤት ትምህርቲ ሰውራ ዳርጋ ብምሉኡ እቲ ካብ ሳልሳይ ክፍሊ ንላዕሊ፣ ካብ ሳልሳይ ክፍሊ ምስ ኣተናስ ዳርጋ ኣብ ሓምሻይ ኢና በጺሕና ኔርና። ሓምሻይ፣ ሻዱሻይ፣ ሻውዓይ ዝነበሩ ተምሃሮ ኩልና ናበይ ኣቲና? ንዘመተ ምጥፋእ ማሂምነት ተባሂሉ ዘመተ ወፊርና ማለት እዩ። ንሕና ሕጂ ኣብቲ ግዜ እቲ ኣነ ኣብ ተኹል በጺሕኒ፣ ኣብ ተኹል ዘየደኮሎም ዞባ ምዕራብ ማለት እዩ። ድሒሩ ከኣኒ እቲ ህይወት ከኣ ከምኡ ኢሉ ከኣ ይቕጽል ነይሩ። እስከ ወዲ በይንከ? በየን ካበይን? ጽቡቕ። እንኳዕ መጀመርያ ገጽ ንገጽ ኣራኸበና እሞ። ዘይትዋዛዛ ኣብ ኣስመራ ኢና ተወሊድና ዓቢና። ኣብ 1978 ኣብ ወርሒ 4 ማለት እዩ። 11 ዓመት እየ ነይረ ኣነ ሽዑ ዝከረኒ ሜዳ ክንወጽእ ከለና እዚ ምዕባይና ኣሕዋትና ዝወጹ ስለ ዝነበሩ ንዖም ክነርክብ ኢልና ጥራይ ከድና። በዚ ከባቢ ሰረጀቓ ተራእያ ምስ በሉና፣ ኣቢልና ከድና፣ ኣይተመለስናን፣ ብኣ ብኸረን ኣቢልና፣ ብበሊቓት ጌርካ፣ ኣብ መንጎ ምዝላቕ ኣርከበ፣ ቤት ትምህርቲ ሰውራ ካብቲ ዝነበሮ ዜሮ ተንቀሳቒሱ፣ ንሕና ካብ እቲ ታዕሊም ብበሊቓት ምስ ጸናሕና፣ ተሓዊስናዮ ማለት እዩ። እዚኣ እታ ኣበጋግሳ ናይ ሜዳ ማለት እዩ። ኣበይ ኣርኪብካያ ቤት ትምህርቲ ሰውራ? ቀብርኦት መስለን እንተዘይተጋግየ። ወዲ ባጽዕ ወዲ ክንደይ ዓመት ቀይሕ እምባ ተሓዊስካዮ? ገለ ኣበርክቶኸ እንታይ ነይሩ እስከ? እታ ቀያሕቲ እምባ ናይ ጉራዕ መነ መን ከለዉ ብህይወት ካብ ሽዑ ብሓባር ዝወጻኹም? እዎ። እዋእ፣ ኣነ ሕጂ እንታይ ኣለኒ መሲልካ? መጀመርያ ቀያሕቲ ዕምባባ ናይ ጉራዕ ክሕወስ ከለኹ፣ ሓደ ብቀያሕቲ ዕምባባ ዘይኮነስ ትምህርቲ ጀሚሩ ነይሩ ኣብቲ ዓዲ። ኣነ ካብ ባጽዕ ምስ መጻኹ ተባሃሊ ትምህርቲ ተጀሚሩ ተባሂሉ ትምህርቲ እየ ጀሚረ። ሕጂ እታ ትምህርቲ ኣብኣ ኮላ ናይ ምንታይ እያ ጸኒሓ? ናይ ቀያሕቲ ዕምባባ ኮይና ማለት እዩ። ቀያሕቲ ዕምባባ ኣብኣ ተማሂርና፣ ኣካዳሚክ ትምህርቲ እዩ ነይሩ፣ ፖለቲካዊ ትምህርቲ እውን ነይሩ፣ ካልእ ባህላዊ ንጥፈታት እውን ነይሩ እዩ። ድሕሪ እዚ ነዊሕ ኣይጸንሐን፣ ዳርጋ 2 ወርሒ ምስ ገበርና ምዝላቕ መጽእ። ምዝላቕ ምስ መጸ፣ ሕጂ ሽዑ ርዳእካ እዩ፣ በቃ እቲ ሰብ ብምሉኡ ሆሆ እዩ ነይሩ፣ በቃ ብምሉኡ እቲ ከባቢ ማለት እዩ። ክኸዱ እዮም እዞም ተምሃሮ፣ ክወስድዎም እዮም፣ እንታይ ክንገብር ኣለና፣ ምሻለካ ናይ ወላዲ ነገር ኩሉ ክስታይ ነይርዎ እዩ፣ ሻቕሎት ነይርዎ እዩ። ኣብቲ ሽዑ ግዜ ኣነ ዝከረኒ ንዓይ ዓባይ እያ ነይራ ምሳይ። ዓባይ ናበይ ሰዲዳትኒ? ንዓዲ ምሕጹን። ዓዲ ምሕጹን ሲ ቤተሰብ ኣለውና። ሕጂ ዓዲ ምሕጹን እንተኸደስ ኣልሜኖ ከማን እታ ኩነታት ትሓልፈሉ ትኸውን ኢላ ሰዲዳትኒ ንዓይ። ኣነ ይርዳእኒ፣ ኪድ ኢላትኒ። ከይደ። ዓዲ ምሕጹን ግን ሰብ ስለ ዘይትፈልጥ ግዜ ኣይወስደልካን እዩ ኢለ ኣብ ሰሙነይ ተመሊሰ። ሰሙነይ ምስ ተመለስኩ ከዓኒ ናይ ቀያሕቲ ዕምባባ እንታይ ኮይና? ተበገስ ኮይና። ቀያሕቲ ዕምባባ ኩላ፣ ዋላ ትረፍ፣ ከምዚ እዩ፣ ከምዚ እዩ፣ ሽግር እዩ፣ ከባቢ እዩ፣ ሕማቕ እዩ፣ ገለመታት እንተበሉኻ ክትተርፍ ኣይደልን ኢኻ። ምኽንያቱ እቶም መሳቱኻ ሲ ምሳኻ እዮም ዝኸዱ ዘለዉ፣ ይብገሱ ኣለዉ። ነቶም መሳቱኻ ገዲፍካ ከዓኒ ኮፍ ክትብል ኣይትደልን ኢኻ። ሕጂ ብምሉእና ብሓንሳብ፣ ማለት ብምሉእ ዳርጋ 50 ገለ ኣከባቢ ንኸውን ኢና። እቶም ቀያሕቲ ዕምባባ ናይ ጉራዕ። እዎ፣ ጉራዕ ዝነበርና ሲ ዳርጋ ከምኡ ኣከባቢ ናተይ ግምት እዩ። ብምሉእና ተጠርኒፍና ንኸይድ ደቀምሓረ። ደቀምሓረ ቅድሚ ምብጻሕና ናይ ትኹል ኣርኪቦምና ኣብ መገዲ ማለት እዩ። ናይ ውጡሕ ከኣ ኣርኪቦምና። ሰለስቴና ናይ ትኹል፣ ናይ ውጡሕ፣ ናይ ጉራዕ ተሓዋዊስና ናበይ ኣቲና? ደቀምሓረ ኣቲና። ደቀምሓረ ጸኒሕና ቁሩብ ኣብ ካልኣይ መዓልቲ ድዩ ገለ ኣከባቢ፣ ናይ ነዊሕ ስለ ዝኾነ ሲ ኣይዝክረን። ነይሩ ጠርናፊ ናይ ቀያሕቲ ዕምባባ? ዋይ፣ ዝክሮ? ኣይዝክሮን እየ። በዓል መን ከ ነይሮም ካብዞም? በዓል ወዲ ጃንሆይ ነይሮም። ወዲ ጃንሆይ ምሳና እዩ ነይሩ። ቴድሮስ ጃንሆይ፣ በዓል ቴድሮስ ይስሃቅ፣ ኣብርሀት ይስሃቅ፣ በዓል እዝጎም ዝበሃላ ነይረን ዓበይቲ ዝኣልያና ንዓና። ጓል፣ ብዙሓት እዮም ነይሮም። ብሓጺሩ እዚ ብዙሓት እዮም ነይሮም። ሕጂ ነዊሕ ግዜ ስለ ዝገበረ ክሳይ ትገብሮምን ኢኻ። እቶም ሕጂ ቀንዲ ምሳል ኣለካ ምሳኻ መሳቱኻ በዓል ወዲ ጃንሆይ ክሳብ መወዳእታ ኣይተፈላለናን። ድሕሪኡ ካብ ትኹል ካብ ደቀምሓረ ንጋዴን ከድና። ሕጂ እቲ ጋዴን ምድብዳብ፣ ንጥፈታት ናይ ባህሊ ተሪፉ ማለት እዩ። ተሪፉ፣ እዎ። ሕጂ ሮማይ ወፂና እንዲና ዘለና ካብ ጉዕዞ ጉራዕ ገድሊ። ጉዕዞ እዩ ሕጂ። ደቀምሓረ 2 መዓልቲ ጌርና ናይ ኣየር ምድብዳብ ገለ ስለ ዝነበረ ንጋዴን ንኸይድ ማለት እዩ። ጋዴን ወስድና። ጋዴን ከዓ ሓደ 4 5 መዓልቲ ጌርና ከምኡ ከዓ ንማይ ሓባር ንኸይድ። ማይ ሓባር 2 መዓልቲ 3 መዓልቲ ንኸይድ ንፀንሕ ማለት እዩ። ካብ ማይ ሓባር እዛ ትሕቲኣ ደላ ዓዲ፣ ማይ ሓባር ውረድ እሞ ንባትካላ። ባትካላ። ባትካላ ሕጂ እዚ ኩሉ እዚ ብእግርና ኢና ጉዕዞ ንገብር ነርና። ሰቦ፣ እቲ ንእስነት ኣሎ፣ እቲ ዋላ ዘይምፍላጥ እውን ብዙሕ ነገራት እዩ ዘሎ። ሕጂ ብሕልፊ ንዓና ንኣሽቱ ነርና ኣብ ተክሳይ ኣብ ጋዴን እንታይ ይብሉና? ትረፉ፣ ኣይትኽእልዎን ኢኹም እዚ መገዲ። ምክንያቱ ነዊሕ እዩ፣ ካብዚ ክሳብ ሳሕል ኢና ብእግርና ክንከይድ ይብሉኻ። ሕጂ ከመይ ጌርካ ትተርፍ? ትሪኦም ኣለኻ እቶም መሳቱኻ፣ ምሳኻ ዝነበሩ ትሪኦም ኣለኻ። ካብኦም ክትተርፍ ኣይደልን ኢኻ። ክንከይድ ኣለና ኢልና ከድና። ድሓር ናበይ በፂሕና? ጊንዳዕ። ጊንዳዕ 11፣ 10 ክኸውን ዶ ወዲ ባፅዕ ንእሽተይ ኢኻ? ኣቦታት 11፣ 12 ኣቦታት እዩ። ካብኡ ሕጂ ናበይ ንኸይድ? ጊንዳዕ። ካብ ጊንዳዕ ናበይ ኮፍ ኣቢሎምና? ጀራዲን ነይሩ ሽዑ፣ መዓት ኣራንሺ ዝነበሩ። ኣራንሺ ዝነበረ ሽዑ ኣንድ መጀመርያ ግዜ ርኤ። ኣየር ገልምታት ክሻፋ ከይትኸሽፈና ተባሂልና ኣብቲ ጀራዲን ኣቲና። ኣብኡ ሓድሽና በቃ ቀጢስካ ምብላዕ ጥራሕ ኮይኑ ኣራንሺ ከክንዲ ገለ ኢኻ። ካብኡ ናበይ ንወርድ? ሰሎሙና ንወርድ። ብእግሪ እዩ ዘሎ። ብእግሪ እዩ ኩሉ። ሰሎሙና ክንወርድ ከለና ማይ ብርቱዕ ሃርም ኣብቲ መንጎ። ማይ ሃሪሙ ውሕጅ ይኸትረና ማለት እዩ። ውሕጅ ኸትረና እንታይ ክንገብር ኣለና? ጠጠው ኢልና ሽዑ መቸም ንፉዓት ኣለይቲ ነይረን። ሕሩጭ ነይሩ። ነቲ ሕሩጭ ኣልምሒም ገዓት ግዒተን ቁሩብ ከምዚኣ እንዳበላ እቲና ናብ ክሳብ ሰሎሙና ማለት እዩ። እቲ ማእኸላይ ቦታ ተባሂሉ ማለት እዩ። ሰሎሙናስ ኣልሜኖ መጽንሒ ክኸውን ተባሂሉ እዩ። ሰሎሙና ከዓ ሓደ ክልተ ሰሙን ኣከባቢ ጸኒሕና። ኣየር ገልምታት ናይ ምኽሻፍ ናይ ምስላይ ገልምታት ምስ በዝሐ ይበገሱ ተባሂልና። ንሕና ሕጂ እቶም ንኣሽቱ ዝተባሃልና ብመካይን መጺአናና ማለት እዩ። መካይን መጺአን ናበይ ንኸይድ? ንዒላ በርዒድ ንኸይድ። ንሕና መጀመርያ ንፍልፍል ባ ንኸይድ። እዋ። ፍልፍል ሰሎሙና ንኸይድ። ካብ ፍልፍል ሰሎሙና ንዒላ በርዒድ ንኸይድ። ሕጂ እቶም ካልኦት ብዒላ በርዒድ ኣርኪቦም፣ ናብ እግሪ ገይሮም ኣርኪቦም ተተሓሒዝና ናበይ ንኸይድ? ንከረን። ከረን ከዓ ልክዕ ኣብቲ ጀርዲን ኮፍ ንብል ማለት እዩ። ጀርዲን ኣሎ፣ ክሸፋ ብዙሕ ዘይብሉ ቦታ፣ ኣብኡ ኮፍ ንብል። ኮፍ ምስ በልና ኣብኡ ወርዲ ኣየር ከዓ ደድሕረና እያ ትስዕብ ደላ። ኣለዉ ሃሱሳት ዝኾኑ ሓበሬታስ ኣሎ። ሓበሬታ ኣሎ። ደድሕረና ትኸይድ። ሕጂ ኣበይ ትዕልብ ማለት እዩ? ኣብቲ ሩባ ኣብኡ ከምዚ ዓበይቲ ቀልሃ ኣብኡ ትርብሖ። ካብዚኣ ከዓ ክንብግሶም ኣለና በሃል። ናበይ ንብገስ? ነፍዓበት። ኣፍዓበት ከዓ ደድሕረና መፅያ። ኣፍዓበት ኣብኣ ኮላ እቲ ድርቢ ዋላ ሓንቲ ግን ኣይረኸበትን። ንፅባሒታ ከዓ ተበጊስና ህዝቢ ደብዓት። ደብዓት። ደብዓት ጌርና ናበይ ንኣቱ? ንዜሮ ንኣቱ ማለት እዩ። ዜሮ ኣቲና ሽዑ ከከምቲ ዝነበረና ትምህርቲ ንስኻ እንዳ ዛይድ፣ ንስኻ እንዳ ኣበባ፣ ንስኻ እንዳ ገለ፣ እንዳ ገለ እንዳተባሃልና ተፈላለና ገጋንታና ሒዝና ማለት እዩ። ድሕሪ ኣይፀናሕናን ብዙሕ ግዜ ኣብ ዜሮ። ኣነ ሕጂ ሽዑ፣ ሳልሳይ ክፍሊ እየ ነይረ። ሳልሳይ ክፍሊ ሕጂ ኩልና ናበይ ወሪድና? ሳትርብ ወሪድና። ሳትርብ። ዝክረና እንድሕር ኮንካ። ህፃንነትን ጉዕዞ ገድልን ናይ ተስፋልደት ወዲ ባፅዕ ድሮ ኣብቲ ኩሉ ቤት ትምህርቲ ሰውራ ዝኣተዎ ኣትዩ ኣሎ እሞ ንፀሃየ በይን ከኣ እስከ ነስመራ መሊሰ ካብ ኣስመራ ከበግሰካ እስከ። ኣበይ ነይሩ ገዛውትኹም ወዲ በይን? ኣብዚ ከባቢ ባር ሊድያ፣ እዚ ኣጅብ ዘለዎ። ከባቢ ባር ሊድያ። ከባቢ ባር ሊድያ። ኣሕዋት ነይሮም ዶ? ኣለዉ። ካብ ሕጂ ካብ ማእከል ዲኻ ተመዚሑካ ትኸይድ ዘለኻ? በኹሪ ዲኻ? ከመይ እስከ? ለካ ነቲ በኹሪ ስዎ ሓዊስካ ሲ ልዕለይ ኣርባዕተ ኣለዎ ማለት እዩ። ክልተ ደቂ ኣንስትዮ፣ ክልተ ደቂ ተባዕትዮ። እዋ። ትሕተይ እውን ከምኡ ማለት እዩ። ክልተ ደቂ ኣንስትዮ፣ ሓደ ኣብ ማእከል ኢኻ? ኣብ ማእከል እዩ ማለት እዩ። ሕጂ ከምቲ ቀዲመ ዝበልኩኻ፣ እቲ ኣካይዳ ከምዚ ኢልካ ክትገልጾ እውን ኣይትኽእልን ኢኻ። እንታይ እዩ እቲ ተምሃሮ ኢና ነርና፣ ምናልባት ዝክርዎም እንተኾይኑ ኢኹም በዓል ሃብቶም፣ ሃብቶም ኣባሓጎይ፣ እዋ። ብርሃነ ተስፋይ ዝበሃሉ፣ እዚኦም ሓደ ከባቢ ኢና። ምሳና ይስምናኡ እዩ። ቅድሜና ናይ ሰሙን ዶ ኾን ናይ ክልተ ሰሙን ትኸውን ቀዲሞምና ከይዶም መስለኒ በዓል ሃብቶምን ብርሃንን። እዋ። ሕጂ ናታ ከምቲ ቀዲመ ዝገልጽኩዋ ግን ዕባይ ሓውና ዝበኹር ተሰዊኡ ዘሎ ንብሎ ዘለና እሱ ምስ ከደ እንደገና ናይ በዓል ሃብቶም ምስ ሰዓበ። እዋ። ይኽየድ ካብታ ኣሎ። ገዛውቲ። ካብታ ገዛውቲ ማለት እዩ። እዋ። ስባዕ ዝሓወይ ትብለካ ዘሎ ምናልባት ከምዚ ኢለ ክገልጾ ኣይክእልን እየ፣ ግን ሓፋሽ ውድባት ገለ ገይረ መስለኒ ምስ ወፀ እሱ እዚ እቲ ሰብኣይ ዝረኸቦ ሽግር ቁሩብ ዝክር እየ። ወረቓቕቲ ገለ ክገናጽል ካብቲ ኣርማድዮታት ገለ ምንታት ናቱ ነበረ። ኣቦይ በይን እዩ ዝኸውን ዘሎ ሕጂ። እወ፣ እሱ ምስ ከደ፣ እቲ በኹር ምስ ከደ ሲ፣ እወ። ነይርዎ እዩ። ማለት ማጽኦትኡ ድመጹ ነበሩ ንፈልጦም ነይሮም። በዓል የማነ ገለ ዝበሃሉ ከማን ኣብ ከምኡ ዓይነት ግምት ግን የለና ንሕና። ናይ ፖለቲካ ጉዳይ ሰርሑ ኣለዉ ኣይንብል ኢና፣ ኣዕሩኽቲ ኢና ንብሎም ዘለና። እወ። ንሱ ግን ኩሉ ሳዕ ሻቑሎት ነይርዎ። ዝኾነ ንሱ ብታ ድኸደላ መዓልቲ ከም ንጽባሒታ ጀሚሩ ግን እዛ ገዛ ኩሉ ኣይቦና ቆይርዋ። ኣቦኻ? እወ፣ ወረቓቕቲ ገለ ናቶም ገለ ዝነበረ ገዲፉ ይኸውን። ረኺቡ እውን ብርግጽ። ኣነ ሓንቲ ዝዝክራ ኣብኣ ግጥሚ ከማን ነይራ፣ ሃገረ ኤርትራ ገለ ትብል ሽዑ ዝረኣናያ። እወ። ካብኡ ክገናጽል ከሎ እዚ ብገለ ምሉእ ዝበለት ኣብኡ ዝረኣናያ ማለት እዩ። ሕጂ እዚኣ እውን ጽልዋ ገይራትለይ ኣይብልኒ። ንሕሱን ኢና። ከም ዝረኣኽዎ ጥራይ ክገልጽ ተደልየ ኮይነ እዚ። ሕጂ ምስኣ እንደገና ናይ በዓል ሃብቶም ምውጻእ ከኣ ስዒባ ድሕሪኣ። ሃብቶም ኣባሓጎይ ማለት እዩ። ኣርቲስት፣ እወ። ንሳቶም ከኣ ምስ ከዱ ሕጂ ከምዚ ኣርክቦ ዓይነት እዩ። ንሕና ምስ ካልኣይ ሓዉ ነዚ ብርሃነ ዝብለካ ዘለኹ ኢና ተበጊስና። ኣብቲ ናይ ብሎኮ ናይ ኣስመራ መን ናይ ይበሃል? ብርሃነ ተስፋይ። ኖ፣ ኖ፣ እዚ ካልኣይካ ምሳኻ ዝወፀ። ኖ፣ ኖ፣ የለን፣ ድሓር ድሕረ እዩ ወፂኡ። ተሰዊኡ ኣብኡ ክመፀካ እየ። ኣብ ምብጋስ ግን እወ። ብሓንሳብ ኢና ተበጊስና። ኦኬ። ምስኡ ብሓንሳብ ተበጊስና፣ በዛ ብሎኮ ናይ እንዳ ኮካ ብኣይና ንኸይድ። እምባደርሆ ገፅካ ማለት እዩ። እወ። ዝኾነ ሰበይቲ እውን ኣይቀሰነትን ነይራ ኣዴና ማለት እዩ። እወ። ደድሕሬና ትስዕብ ተርክበና። እወ። መንገዲ ውይ እንዳበለት ሓደ ሰብኣይ ነይሩ፣ እቲ ሽዑ ዝሰሓተና እምነ ከምዚኣ ክመልኩን ኣይክእል እየ፣ ንዑ ሒዝዎ ነቲ ወዲ ማለት እዩ። እወ። እቲ ምሳይ ነበረ። ሓዙለይ፣ ሓዙለይ እንዳበለት እያ ጎያ። እወ። ኣብዚ ከባቢ ቹቸር ሕልም ዝበልካ ባኾካ ገጽካ ክትከይድ። እወ። ንዕፍታ ጎኑ ስለ ነበረ ሕዝ ኣቢልዎ ንዕኡ። ኣነ ካብኡ ወዲቐ ከይደ ማለት እዩ። ኣይተመለስኩን። ስቕ ኢልና ቀጺልና ከይድና። ንዑ ተታሒዙ ሰበይቲ ደድሕሬና ተርክበና ኣዴና ማለት እዩ። እወ። ኣብታ ብሎኮ ንጠፍኣ። ምክንያቱ ሰዓታት ነይርዎ እቲ ድውፅኣሉ ሰዓት 8 ፍርቂ 9 ሰዓት ሕጂ ብልክዕ ከዘክሮ ኣይክእልን። ለይተኣደነ ህዝቢ እዩ። ብሰዓታት እዩ ድወፅእ። ኣይተኸፍተን ነይሩ እቲ ብሎኮ። ኣብኡ ሕልኽልኽ ዝና ድሓር ተኣሽሙ እስከ ምፍታሽ ገለ ምስ ኮነ ገለ መሊቑና መቸም ንኸይድ እምባደርሆ ንኣቱ። ካብ እምባደርሆ ሕልፍ ምስ በልና እንደገና ደንበ ዛውል። ደንበ ዛውል። ኣብቲ ከባቢ እዩ ንሽዑ ተጋደልቲ ንረክብ። እወ። ነይሮም ኣይፈልጡን ንሳቶም ከምዚ ከማይ ማለት እዩ። ሽዑ ዝኸዱ ሰባት እዮም ንኣሽቱ። ኣርባዕተ ዲና ሓሙሽተ ኮይንና ማለት እዩ። ሓንሳብ ሒዞምና ንሰረጀቓ ንኣቱ። ዋ፣ ሕጂ ጸሃየ በይን ክልተ ነገር እዩ። ኣዴኻ ደድሕሬኻ ትጎይ ኣላ። ሕጂ ምስ ወለድካ እንድዩ ዝርዳእካ፣ ፍለጠካ። ወሊድካ ፈትኖ ዝብሉ ጎያ ክሳዕ ዝከኣላ ጎያ ከተርክበካ ኣይከኣለትን። እቲ ስምዒት መጺኡ፣ እቲ ውሳነ ተወሲኑ እዩ። ቀቢጻ ተመሊሳ። ንዓኻ በእምሮኻ ገለ ተዘክሮ እንዳገበረልካ ኢኻ ትጎይ ዘለኻ። ሽዑ ምስ ተኣከብኩም፣ ደንበ ዛውል ኢኹም ሓሙሽተ፣ ኣርባዕተ ሓሙሽተ ኮንኩም ከምኡ ዘለኹም። ኮይና። በየን መጺኻ እንታይ እዩ ተባሂልኩም ኣዕሊልኩም ዶ? እቲ ሌላ ናይ ቆልዓ ነገር ቀልጢፍካ ሕውስ እንዲኻ ትብል። እንታይ ገበርኩም እስከ? ኣኽርያ እዮም ንሳቶም ሕጂ ኣጋጣሚ። ካብ ኣኽርያ ዝመጹ እዮም። ካብ ኣኽርያ እዮም መጺኦም። ንሳቶም እውን ደገ ገዛውቲ እዮም። ብፍላይ እቶም ክልተ ዋስዕ ይበሃል መስለኒ፣ እቲ ሓደ ተዘይተጋግየ። ዋስዕ። ዋስዕ እዩ ሽሙ መስለኒ። ቁሩብ ካባና ፍርዝን ንብል እዮም። ማለት ፍርዝን ዘይኮነሲ ዳርጋ ናይ 2 ዓመት ገለ ፍልልይ ዝህልዎም ይኸውን እዩ። እወ። ካብኦም ሰም ጌርና ብሓንሳብ ተኣኻኺብካ ሕጂ ንሰረጀቓ ገጾም እዮም ሒዞምና ዝኸዱ ማለት እዩ ሓደ። እወ። እቲ ህዝቢ ሽዑ ፈሲሱ ማለት እዩ፣ መጓዓዝያ የለን፣ ብእግሪ እዩ ዘሎ። እቲ ሰብ ከዓ በብዋኒኑ ከዓ ወሪዱ እዩ ዘሎ። ኣብኣ ምስ ረኸብና ደንበ ዛውል እያ መስለኒ። ካብኣ ንሰረጀቓ ንኣቱ። ኣብ ሰረጀቓ ዳርጋ 2 3 መዓልቲ ቢልና ንጸንሕ። ኣብ ምስ መን ማለት እዩ? እሶም ተጋደልቲ ኣብኡ ምስ ሓዙና። ሕጂ እቲ ግዜ ስለ ዝነውሐኒ እቶም ሰባት እውን ክዝክሮም ኣይከኣልኩን ኣለኹ። ተጋደልቲ ትዝክሮም? ወላ፣ ወላ። ናይ ክንደይ ማለት ዳርጋ ናብ 50 ዓመት ቀሪቡ ኣሎ ማለት እኮ እዩ። ሕጂ እቲ በዓል መን እዮም፣ ከመይ እዮም፣ ቁሩብ እቲ ምስሊ ይረኣየካ፣ ዝከረካ፣ ግን ከምዚኣ ክብሎም ኣይክእልን። ካብ ኣብኡ 3 4 መዓልቲ ትኸውን ምስ ጸናሕና፣ ካብኣ ጉዕዞ ሽዑ ናበያ ትኸውን? ናብ ከረን ማለት እዩ። መኪና ኣውቶቡስ ምሸት፣ ኣውቶቡስ እያ ከማን ነይራ፣ ኣውቶቡስ እያ ነይራ። ኣውቶቡሳት ነይረን። ኣውቶቡስ፣ ብኣውቶቡስ ኢና ንከረን ንኣቱ። ኣብኡ ሕጂ ንመን ንረኽቦም? ንበዓል ሃብቶም ኣባ ሓጎይ፣ እዚ ብርሃነ ዝበልኩኻን ማለት እዩ። እወ፣ ጸኒሖምኹም ኣብኡ? ኣብኡ ጸኒሖምና፣ ኣብ ከረን ጸኒሖምና። ኣብ ከረን ብሓንሳብ ንሕወስ፣ እዚ ቅድሚ ምዝላቕ እዩ ማለት እዩ። ወርሒ 4 ዝብለካ ዘሎ ምዝላቕ ነበረ፣ ወርሒ 8 ቢሉ እዩ። ዝያዳ ከማን ኣብቲ ወርሒ 10 ቢሉ እዩ። ካብኣ ምስቶም ኣወዳት ነበሩ፣ እቶም ኣርባዕተ ድዮም ሓሙሽተ ዝተሓወሱና፣ ኣብ ኣምሳ ነይሮም፣ ቁሩብ ፍርዝን ዝበሉ እዮም ንሳቶም እውን ነይሮም። ክሳብ ብሊቓት ብሓንሳብ ተተሓሒዝና ንኸይድ ማለት እዩ፣ ኩልና ሽዑ። ጉዕዞ እግሪ ድዩ ነይሩ መኪና? መኪና። እወ። መኪና ካብ ከረንዚ ተኺልና ንብሊቓት ኢና ኣቲና። መንገድታት ብበዓል ኣፍዓበት ኣቢልካ እዩ ነይሩ ሽዑ። መንገዲ ስለ ዝነበረ። ኣፍዓበት ደብዓ ደሓር ንብሊቓት ተኣትዩ ኣብ በዲቓት ሰለስተ ኣርባዕተ ወርሒ ቢሉ ጌርና ንኸውን ኢና፣ ሽዑ እቲ ምዝላቕ መጽእ። ንዕለም ጌርና ማለት እዩ ጀሚርና፣ ታዕሊም ኣይኮነን፣ ምዝላቕ ከም መባእታይ። ኬድኩም ኣለኹም ማለት እዩ። እወ፣ ቅድሚ ምዝላቕ ሲ ዝብለካ ዘለኹ መዓስ እዩ? ወርሒ 4 እዩ፣ ሚያዝያ እዩ ነይሩ። እወ። ንሕና ንኸደሉ ነበርና። ምዝላቕ ዝነበረ ከኣ ወርሒ 10 ቢሉ ይመስለኒ። 10፣ ናይ ሽዱሽተ ወርሒ፣ ሓሙሽተ ወርሒ ኣለዎ ፍልልይ። ካብኡ ሽዑ እታ ታዕሊም ክንዱ ድኣክል ምስ ጸናሕና፣ ታዕሊም እውን ኣይኮነን ዝበሃል ስቕ ናይ ሳይ እዘን ካምቦድያ ድኣትዋ ዝነበራ ግዜ ሽዑ። በቃ እተን ምሳና ዝነበራ። በቃ ካምቦድያ። ካምቦድያ። ንሳተን ናይ ዓበይቲ እየን ዝዕለማ፣ ዓበይቲ እየን ንሳተን። ንኣሽቱ ተባሂልና ከዓ ምስአን ተጸጊዕና እውን ነርና ማለት እዩ። ካብኡ ምዝላቕ ምስ መጸ፣ ሕጂ ቤት ትምህርቲ ሰውራ ካብቲ ዝነበሮ ዜሮ ከዝልቕ ከሎ፣ ኣብ ቀብርኦት መስለን እንተዘይተጋግየ፣ ቀብርኦት ንእሽ ፈልከት። ኣብኡታት እየ፣ ወይ ንእሽ ፈልከት ወይ ቀብርኦት፣ ኣብ ክልቴና ኣብ ሓደ እየን እያ። ቀብርኦት እያ፣ እዋ። በቃ በዓል ኣነ፣ በዓል ሃብቶም፣ በዓል ብርሃነ እውን ኣብኡ ጸኒሕና። እዋ። ብርሃነ፣ ግን ኣንተ ዘኪርና ነበርና። ብርሃነ ገዛኢ። ብርሃነ ገዛኢ። ብርሃነ ገዛኢ። ዋ፣ እሱ ብርሃነ ገዛኢ እውን ኣብኡ ጸኒሕና። በዓል ብርሃነ፣ ሃብቶም፣ እዚ ብርሃነ ዝብለካ ዘለኹ፣ ኣነ ኣርባዕተ፣ ክልተ ድን ገለ እውን ደቂ ኣንስትዮ ነይረን። ሓደ ሽዱሽተ ኢና ገለ ንኸውን ሸውዓተ፣ ካብ ኣብታ ቤት ትምህርቲ ሰውራ ተረኪብና ማለት እዩ። እንተዘይተጋግየ መጀመርያ ወዲ ሃይለ ተረኪብና መስለኒ። ስዩም ሃይለ። ስዩም ሃይለ ይመስለኒ። እዋ። መጀመርያ ዝዝክሮ እሱ እዩ። ደቀምሓረ ዘሎ ሕጂ። እዋ። ተረኪብና፣ ኣቢልና ኣበየንቲ ጋንታ፣ ኣበየንቲ መስርዕ ኣቲና ከማን ሕጂ ክዝክሮ ኣይክእልን። ብዝኾነ ግን እቲ ህይወት ናይ ቤት ትምህርቲ ሰውራ ጅምር ማለት እዩ። ናታ ክኸውን ጎይታ ሓሪኒ፣ ስቤን ዓቕሙ ክብል ዝዓቕኒ። ኧረ ብደሚኡ ዋሕስ ምኽና፣ ሰብ ዓቕሚ ይብሉን ክፈላልየና። ጉዕዞ ዘመቲ፣ ኩሉ ግዜ ዝዝንተዎ ስለ ዝኾነ፣ ከመይን ናበይን እቲ ዕላማ፣ እቲ ውድብ ኣብ ክቆጻጸሮ ዝኽእል ቦታ ዘሎ ህዝቢ መሃይምነት ክጠፍእ ክኽእል ኣለዎ። ነዚ ዘተግብር ከኣ ዓቕሚ ሰቡ ቤት ትምህርቲ ሰውራ እዩ። እቲ ደረጃ ትምህርቲ ዝበልናዮ እዩ፣ ራብዓይ ሓምሻይ እዩ። እቲ ዕድመ ከኣ ገና ናይ ቆልዑት እዩ ዘሎ፣ ግን እሱ እዩ ዝርካቢቱ ዓቕሙ ህዝባዊ ግንባር። እቲ ካልእ ኣብ ውግእ እዩ ዘሎ። በዚ ገይሩ እዩ ነቲ መሃይምነት ከጥፍኦ ኢሉ ነቒሉ እሞ፣ ትኹል እስከ ንእቶ ዝነውሐ ወዲ ባጽዕ ካብኡ ጌርካ እስከ ትኹል እንታይ እያ? እንታይ ኢኹም ትገብሩ ነይርኩም? ክሳብ እቲ ንጥፈታት ትገብሮ ዝነበርካ ከመይ ተቐቢልዎ እቲ ህዝቢ? ደሓር ኣበየናይ ደረጃ ተበጽሐ? እስከ ብኡ ነዕልል። እወ፣ ሕጂ ትኹል ብጣዕሚ፣ ማለትሲ ትኹል መጀመርያ እንዲና ንሕወስ ዘለና ካብቲ ዝነበርናዮ በረኻ መጀመርያ ናብቲ ሕብረተሰብ ኢና ንሕወስ ዘለና። ሕጂ ንዓና ሓቂ ሓሽ ይኸብደካ እዩ፣ ምስ ሰብ ምልላይ፣ እቲ ሰብ እውን ምሳኻ ምልላይ ይኸብድ እዩ። ግን እቲ ንእስነት ንዓና እንታይ ኮይንና ጠቒሙና እዩ። ሕጂ ነተን ብሕልፊ ንሕና ንምህረን ዝነበርና ዓበይቲ እንድየን፣ ልክዕ ከም ኣዴታትና ንርእየን። ንሳተን እውን ከም ውላድና፣ ከም ውላደን ይርእያና። ሕጂ ብዙሕ ዘሸግር ነገር ኣይነበረን ኣብኡ። ግን መጀመርያ ኣብቲ ዓዲ ክትኣቱ ከለኻ እንታይ ኣሎ፣ ዋላ ሓንቲ ብዙሕ ዘጸግመካ ነገር ኣይነበረን። ሓደ፣ ምግብና ንሕና ኣለና፣ ብምግብናና ንኸይድ። ምሂርና ምስ መጻና ከኣኒ መደቀሲና ኣለና፣ ኣብታ መደቀሲና ኣላትና፣ ጸገም የብልናን። ሕጂ እቲ ህዝቢ ግን፣ ምሳና ዝነበሮ ምትሕብባር ናይ ብሓቂ ደስ ዝብል። ገለ ጉዳይ ክርከብ ከሎ፣ ዋ፣ ኣለዉ እቶም መምሃራን ኣለዉ፣ ልክዕ ንዓናሲ ከም ዓበይቲ ሪኦም ኣለዉ እዞም መምሃራን ኢሎም። ዝኾነ ይኹን ውራይ እንድሕር ኣሎ ኮይኑ ኣብታ ዓዲ ንሕና ዘይብልና ውራይ የላን። መጀመርያ ንሕና ኢና ንጽዋዕ። ንሕና ተጸዊዕና ልክዕ ከምዚ ዓበይቲ ኣቕሽቲ ኮይንና ንኣቱ፣ ከም ሓደ ዕዱማት ኮይንና ኢና ንሕና ንዓዱ ነይርና። ሕጂ ዝተረኣኻዮም ብጣዕሚ ሓደ ኣለዎም፣ ምዕባለ ኣለዎም። ከምዚ ብገድሊ ነገር ኣይርእዩናን እዮም። ልክዕ ከም ደቆም ኮይኖም ዓይነት ይርእዩና። መምሃራኖም ኮይኖም ርኢና። ሕጂ ቁሩብ እንታይ ነይርወን፣ እተን ዕብይ ዕብይ ዝበላ ኣዴታት ትምህርቲ ኣይርድእን። እንታይ እዮም ገይሩና እዮም ዘይዕርፉና፣ ካልእ ስራሕና ዘይዓብየና ኢለን ክሳይ ገብራ ከዓ ምሽ? እዚኦም ከዓ ኣርኪቦም። እዎ፣ ከምኡታት ዓይነት ኣለዎ። ንሕና ከዓኒ ኣብኡ ምምፃእና ከዓ ብጣዕሚ ደስ ኢሉና። ምስ ህዝብና ተራኺብና፣ ንህዝብና ክንምህር፣ ከምኡታት ደስ እዩ ዝብለካ። ሕጂ ብዛዕባ ናይ ትኹል ናይ ብሓቂ ደስ፣ ኣነ ናይ ብሓቂ ማለት ዋላ ኣብ ካልእ ትኸይድ እንዲኻ፣ ትኹል ግን ዳርጋ ኣነ መጀመርያ ኣትየ ዳርጋ ዓመት ኢና ጌርና፣ ልክዕ 83 ኣቲና፣ 84 ወርሒ 1፣ ዕለት 1 ወርሒ 1 84 ኢና ተማሪኽና ንሕና። ከይተቐየርኩም? ኣነ ኣይተቐየርኩን። ኣነ ኣይተቐየርኩም። ምጽላል ኣይተቐየረትን። ሓንቲ ጥራሕ ናይ ገዛ ሚሻኑ ዝነበረት፣ ሚሻኑ ትበሃል ቦታ፣ ንሳ ተቐያይሮም። ንሕና ግን ክልቴና ዝነበርና ኣይተቐየርናን። ድሒሩ መጺኦም ይተኻኸኡ መጹና፣ ዋላ እንተመጹ፣ ሕጂ በዓል ወዲ በይን ክመጹ ከለዉ ናበይ እዮም ተመዲቦም ነይሮም? ናብቶም ንኣሽቱ ተምሃሮ ዝነበሩ ንዓቶም ተወሰኽቲ ነቶም መምሃራን፣ ገባር መምሃራን ስለ ዝነበሩ ንዓቶም ንክሕግዝዎም እዮም መጺኦም ነይሮም በዓል ወዲ በይን። እንተዘየለ ዘመተ ዝነበርና ሕጂ ሰለስተ ኣብኣ ኢና ተመዲብና ካብ መጀመርያ። ንስኻትኩም ከዓኒ ኣብቲ ክስታይ ዝነበርኩም ማለት እዩ። ዳባ ስምኦን ዝነበርኩሞ? ዳባ ስምኦን። ሰለስተ ሰባት ነይርኩም ኣብኣ። ዓዲ ሃንፈጾ ከዓኒ ጆንን በላይነሽን ከኣ ነይሮም። እቲ ቦታ ሲ ናይ ብሓቂ ኣብቲ ማሕበራዊ ህይወት ኩሉ ኣብቲ ውሽጢ እቲ ህዝቢ ሲ ኣቲኹም ኢኹም። እቲ ኣብ መጀመርያ ዝነበረ ወዚኦም ከታይ ገበርናዮም፣ ስራሕና ገዲፍና ትምህርቲ፣ ምኽንያቱ እቲ ቁም ነገሩ ክሳዕ ዝርድኦም ግዜ ወሲዱ፣ እቲ ናይ ስድራን ወለድን ወላ ኣቦን ወድን ኣደን ወድን ዝተቐየረ እቲ ህይወት ግን ዝያዳ ውሕስነት ኣረጋጊፅኩም። ወዲ ባፅዕ ብፍላይ መዓት እታ ካብ ቤት ትምህርቲ ሰውራ ሒዝካያ ዝመፅኻ እታ ገልጠምጠም ምባል እታ ገልጠምጠም ኣላ። ናይ ኢድ ኣላ። ፅቡቅ ኣላ። ዝኾነ ይኹን ክስታይ እየ ዝገብር ገርመካ ኣላ። ማለት ሲ ከምዚ እንታይ ኢኹ ትብሎ ትኽእል ኣሎ ገልጠምጠም ሲ ዋላ ኣብ ገዛኻ ድዩ ዋላ ኣብ ስራሕካ ድዩ ኣብ ዝኾነ ይኹን ሲ ገለ ነገራት ክትፍትን ትደሊ ኢኻ። ሕጂ ኣብኡ እዛ ትብላ ዘለኻ ብባህሪ ምሽ ኣለካ ገለ ደርሆ ትፈቱ ምሽ? ደርሆ ፈትየ ሃብኒ ኢለያ ንሓንቲ ኣደ ማለት እዩ። ጫቑት ማለት እዩ። ጫቑት ሃብኒ እሞ ከዕብያ ኢለያ። ሂባትኒ ብኣ ዓብየን። በዚሐን እታ ጫቑት ዓብያ ካልኦት እምበር ወሲኸናኒ። ንወዲ ባፅዕ ጫቑት ሂበ፣ ንወዲ ባፅዕ ደርሆ ሂበ ገለገለ ምስ በላ ወሲኸን ኩለን። እተን ዝምህረን ዝነበርኩ ሓንቲ ዓዲ እንድያ። ሕጂ ንሳተን እዋ ንወዲ ባፅዕ ከምዚኣ ሂበ፣ ንወዲ ባፅዕ ከምዚኣ ሂበ፣ ከምዚ ኣለካ ምሽ? ልግስና ዓይነት ሓሲበን እየን ንሳተን። ዋላ ሓንቲ ንሕና ከዓ ንፈልጦ ነገር ከዓ የብልናን። ቆልዑት ኢና። ብለለን ጥራሕ እዩ ዝባህ ዝብለካ። እዋ ሂበናኒ ተረኣኻየን ከም ስርዓት ገዛ ሰሪሕናለን። ኣፍ ደገ ነይራ ሰፈር። እታ ሽግሽጎኒ ከም ስርዓት ሰሪሐላ ብኣ ሰሪሐለን ተባሲሐን። ዓመት ገብር ከለኹ ብሲ ደሓን መጀመርያ እቲ 2 ወርሒ 3 ወርሒ ዳርጋ ምልላይ ምስ ህዝቢ እንዲ ነይሩ። ኣብቲ 5 ወርሒ 6 ወርሒ ግን እዚኣተን ኣቢልናየን ማለት እዩ። ኣዕቢናየን። ኣዕቢናየን፣ ገሊአን ዓብየን፣ ገሊአን ወሊደን፣ ኣልሙሂም በዚሐን። ኣታ ወዲ ባፅዕ ኣብልዓና ባብልኻ በዓል ምፅላል ዝነበራ። ንበላ ገለ ሕጂ ምፅላል ካብተን መጀመርያ ምሳና ዝነበረት እያ። ደሓን ክፋረያ እየን ንብለን። ሕጂ ኣብ መወዳእታ እንታይ መተርጀ ገይራ? ክፋረያ፣ ክፋረያ እንዳበልካ በቃ ተወሲደን። ገርመካ ናይ ብሓቂ። እንቋቑሖ ከማን ይበልዓና። እተን እንቋቑሖ ፈርያ ምሽ? ኣብዛ ኣቢልካ ምሕቋፍ። ገለ ኮፍ። ሕጂ እቶም ዓዲ ናይ ብሓቂ ይርእይዎን። እሞ ከምዚ ደርሆ ኣፋርዩ ገለ ይብላ ማለት እተን ኣንስቲ። ይርእየን። እቲ ዓዲ ሕጂ እንታይ ሂቡኒ? ትሕተና ነይራ ሓንቲ መሬት፣ መሬት ሂቦምኒ ኣብኣ። ኣብኣ እታ መሬት ሂቦም ሓሪሶምለይ ባዕሎም መሸላ ማለት እዩ። መሸላት ሓሪሳ፣ እቲ ምፅሃያይ ክኾን ከሎ ፅህዮም ገለታት እትዮም እዚአን ኢሎም ነተን ደርሁት ክኾናልካ ኢሎም እታ ክሻ እኽሊ ሂቦምኒ ማለት እዩ። ነተን ደርሁት ክኾና። ሕጂ እዚ ኩሉ ፍሪናየን ገርመካ እተን ደርሁት ኣብ መወዳእታ ተኸደት ከለና በቃ ኣብኣ ተሪፈን። ኣብኣ ተሪፈን። ሕጂ ንገሊኦም ግን መሕብኢ ኮይነንኦም እታ ቦታ። እስከ ሕጂ ወዲ ኣረጋይ ተሓቢእላ? ኣብቲ እንዳ ደርሆት? ወዲ ኣረጋይ ተሓቢእላ። ስቡ ወዲ ኣረጋይ ኣሎ። እታ እንዳ ደርሆት ዝሰራሕናያ ንሕና። ተሓቢኡላ? ጸሃየ በይን ዳርጋ ኣብቲ ነዊሕ ኣይገበርካን፣ ግን፣ ምልላይ ከጀሚርኩም ዶ? ምስታ መስርዕን ምስቲ ህዝብን ዕድል ተረኺቡ ድዩ? በላ፣ ምስቲ ህዝቢ እሞ ዳርጋ የለን ምባል ሓይሽ። ከም ዝበልኩ ናይ ክልተ ሰሙን ድዩ ናይ ሰለስተ ሰሙን ኢና ጌርና። እዞም ዝበልኩ ሓንቲ ሓሙሽተ ማለት እዩ፣ በዓል ኣማኑኤል፣ በዓል የማነ ኣረጋይ፣ መን ነይራ፣ ሓንቲ ጓል እውን ነይራትና መስለኒ። ሽዑ ኢና ሓደስቲ ኢና። ምስቶም ኣባላት ዋላ ቅድሚ ኣብቲ ትኹል እውን ኣብቲ ቤት ምሶሮ ብሓንሳብ ስለ ዝነበርና ንፋለጥ ኢና። ኣይንጋየሽ ኢና ምስኣቶም። ኣብታ ቦታ ኣብታ ትኹል ትበሃል ግን፣ ከምቲ ደቃ ዘለዉ ኮይንተን ግዜ ሓፀርቲ እየን። ጀሚርካ ዶ መምህርና? ኣይመስለንን። እንታይ ትብል? ብእውነት። እዚኣ እዚ ክልተ ሰሙን ከማን ዶ ንዋሕኮ ኮይኑ ይስምዓኒ ኣሎ። እዋ። እታ ሓፀር እያ፣ ሽዓ ምስ መፃና እዚ፣ ኣይደንጉየትን እታ ፍፃመ ከተጋጥም። ሕጂ ኣነ ነታ ዓዲ ብከምዚኣ ኢለ ክገልፃ ከማን ኣይክእልን እየ። ሰለስተ እተን ዓድታት ቁሩብ ዝክረን መስለን፣ በዓል ገዛ ሽረ፣ ውዲ ገዛ ሽረ፣ ምሻኑ፣ ዕርዲ። ዕርዲ፣ ሰለስቲአን። እዚአን ምዃነን ኣስማተን ገለ ገለ ካብታ ከባቢና ነበሩ ሰባት ተደይ ኮይና ኣይጀመርናን። ሓጋይሽ ኢና ነርና። ኣይተላለናያን እታ ዓዲ። ሕጂ ኣብቲ ኮርዚ ብጀካ እታ ሸዓ ነበረት ፍጻሜ እታ ሕማቕ ነገር ተዘይኮይና ሲ፣ ዝኾነ ዝኽሪ ኣለኒ ክብል ኣይክእልን እየ። ብኣ ጥራይ ክዝክራ ዝኽእል ነቲ ኩል እታ ፍጻመ እቲኣ። ካልእ ግን ከምዚ ናይ ባዕሉ ድዋፅዕ ተቐመጦ ዓመት ገለ ገለ ስለ ዘይተቐመጥናዮ፣ ገለ ሓንቲ ዝኽሪ ዝበሃል ሲ ክዝክራ ኣይክእልን እየ ነቲ ኩል። ክንኣቱ እታ ፍጻመ ከተጋጥም ሲ ሓንቲ እያ ኮይና። እዚ ኩሉ ሰብ ክቀያየር ወዲ ባፅዕ ኣይተቐየርኩን ኣነ፣ ኦ። እወ፣ ወዲ እቲ ዓዲ፣ ወዲ ትኹል እንዲ ኮይኑ ነይሩ። እወ። እወ። ወዲ ባፅዕ እወ። ዳ። እስከ በሉ ናብዛ ተካለይቲ ለይቲ ንመለስ እሞ። ለይቲ። ኣነ ዝዝከረኒ ንሕና ንመጽእ ከለና ካብ በዓል እንዳ ኣባ ስምኦን ዓዲ ኣንፈጾ ዘሎ ገለ ነዚ ትኹል እንድያ እታ መስርዕ፣ ማእከለይቲ፣ እወ። እወ። ኣብታ ናይ ወዲ ዘጎ ብርኽ ዝበለት፣ ደጎል እዩ ዝበሃል። እወ፣ እወ። ኣብኣ ነይራ እታ ተሽክል። እወ። እዛ ለይቲ እዚኣ ከመይ፣ እንታይ እዩ ኣጋጢሙ? ስለምንታይ እዩ ኸ ኣብ ሓደ ገዛ እምበር ኣብቲ ደጎል ነይሩ እንተዝኸውንሲ ዘዝከኣሎ ምገበረ፣ እታ ቦጦሎኒ ዋላ ትኹን እቲ ድርቅና ኣሎ፣ እቲ ትብዓት ኣሎ፣ እቲ ፈተነስ ኣይምተረፈን። ገለ እውን ክወፅእ ኢሉ ምኽኣለ። ስለምንታይ ከመይ ኢላ እያ እስከ ወዲ ባፅዕ ንኺድ? እወ፣ ሕጂ ኣብቲ ግዜ እቲ እንታይ ነይሩ? ክራማት እዩ ነይሩ። እወ። ክራማት ነይሩ፣ ማይ ነይሩ፣ ዛዕዛዕታ ነይሩ። ሕጂ ኣብ ኣጸጋሚ ቦታ እዩ ነይሩ። ካልኣይ ከኣኒ ዓመት ክንገብር ከለና ኣብቲ ቦታ እቲ ዋላ ሓንቲ ዝረኣናሉ ነገር ናይ ጸጥታ ነገር ኣይነበረን። ምኽንያቱ ኣለዉ ብልዒለና ኣለዉ ከምዚ ጀማሂር ነይሮም እና ምሽ? ጀማሂር ነይሮም። ጀማሂር ነይሮም እዮም። ገለ ህዝባዊ እዞም ዞባዊ ሰራዊት ከኣ ነይሮምና እዮም። ሕጂ ዝኾነ ይኹን ሓበሬታ ካብኣቶም ኢና ንረክብ ነይርና። ሕጂ ኣብቲ ግዜ እቲ ግን ተረኣኻዮ ማይ ሃርመካ። በርከ ጎልጎል እዩ፣ ዋላ ሓንቲ ክሳይ የብሉን። ላዕለ መሸፈኒ ገለታት ዝበሃል የብሉን። ጎልጎል እዩ። ማይ ካይሃርመካ ወይ ዛዕዛዕቲ ካይመጻካ ኢልና ንሕና ሕጂ ዝተወሰነት እንድዒ ሰሙን ከማን ኣይንገብርን ኢና ክገርመካ። ኣብታ ገዛ ከም ንጅምር። ኣብታ ገዛ ምስ ጀመርና ምናልባት እንታይ ይብል ኣነ ሕጂ ከምቲ ድሓር ዝሰማዕናዮ ሓሰውቲ ሓስዮም ከምዚ፣ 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 ከምዚ እዮም ዝገብሩ ዘለዉ እሞኒ ብቐሊሉስ ከተጥቅዖም ትኽእሉ ኢኹም ተባሂሎም እዮም መጺኦም። እወ። ንሳ ከዓኒ ገይሮማ። ምኽንያቱ ኣብ ገዛ ኮይንካ ዋላ ሓንቲ ክትከላኸል ኣይትኽእልን ኢኻ። እምበር ብዘለና ዓቕሚ ክገርመካ መጀመርያ እታ ኩነታት ክጅመር ኮላ እወ። ከልቢ ነይሩና እዩ። ከልቢ ኣሎ ኣብኡ ባዕልና ዘዕበናዮ እዩ፣ ገለ ዝመፅስ ኣሎ ከልቢ ልማድ ኣብኡ። ሕጂ እንታይ ይገብር? ውሕ፣ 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 ውሕ ክብል ሓድር። ሕጂ ንሕና እንታይ ኣለና? ቁርብ ከምዚ ሸፋቱ ይንቀሳቐሱ እዮም፣ ገለምታት ዝበሃል ነይሩ እዩ ሽዑ። እወ። ሕጂስ ወይ ከምኡታት ወይ ከዓ ሳክት ሪኦም እዮም ዝበሃል። ሕጂ ኣነ ንእስክንድርን ኣበይ ኢና ደቂስና ነርና? ኣብቲ ኣፍ ደገ። እወ። ኣብቲ ኣፍ ደገ ናይታ ማዕጾ ኣብኣ ደቂስና ኣለና። ኣማኑኤል እዚ ሕጂ ዓይኑ ተሃሪሙ ዘሎ ዝስውእ ንብለካ ዘለና፣ ንሱ ከዓኒ ኣብ ንእዲ ነይሩ። ባዕሊ ኣበይ ነይርኩም? ሓንሳብ ነይሩ። ሓንሳብ ነይሩ። ምስ ኣማኑኤል ነይርና። እወ። እተን ደቂ ኣንስትዮ ከዓኒ ኣብታ ሓንቲ ክላስ ከኣ ነይረን። እወ። ሕጂ መሽዑዳ ካብቲ ንወይቲ ክላስ ወፅያ ክትሽን ኢላ ትወፅእ። ማዕጾ ከፊታ ማለት እዩ። ሕጂ ንዓና ረጊጻትና እያ ትሓልፍ ደላ፣ ኣብ ማዕጾ ኣለና። ሕጂ ምስ ሓለፈት፣ ኣብ ሕጂ ናይ ማይ ኣለሃና ፊስቶ፣ ኣብታ ፊስቶ ከምዚኣ ኢሉ ተጸጊዑ ይረኽባ ማለት እዩ። ሓደ ካብቶም ህዝባዊ ሰራዊት ትስምድ እዛ ቆልዓ እዚኣ። ኡ ኢላ ክትኣቱ ክትብል፣ "ኣጆኺ፣ ኣጆኺ፣ ኣጆኺ" ብላ ትኣቱ ናባና። ሕጂ ንዓና ረጊጻትና እያ ትሓልፍ ዘላ። ሕጂ ንዓና ኣነን እስክንድርን ኢና ዘለና ኣብታ ኣፍ ደገ። ተሲአ ኣነ፣ እስክንድር ከኣ ትስእ። እስክንድር ምስ ተሰአ፣ ኣነ ምስ ተሳእኹ፣ ሕጂ ከምዚ ኢለ ክኸፍቶ ነቲ ማዕጾ፣ ማዕጾ ሕጂ ከምዚ ኢሉ ከሎስ፣ ናበይ እዩ ዝኽፈት ዘሎ? ካብ የማናይስ ናብ ጸጋማይ እዩ ዝዕጸፍ፣ ዝኽፈት ማዕጾ። እዋ። ሕጂ ኣነ ክኸፍታ ከምዚ ምስ ደለኹ፣ እስክንድር እንታይ ይገብረኒ? ጣል ኢሉ ከምዚ ገይሩ ይኸፍታ ማለት እዩ። እታ ማዕጾስ ከምዚኣ ጋህ ኣብላ። ጋህ ምስ ኣበላ ኣብኣ ከሎ መጅሙዕ ጥራሕ ሰዳ ማለት እዩ። ምኽንያቱ ብምሉእ እቲ ከባቢና ዝነበራ ዓሪደናሉ እየን ነይረን። ኣብኡስ ዳርጋ ሓደ ቦጦሎኒ ዝኸውን እዩ ነይሩ። ወታ ኩሉ፣ ካንቸሎሲ? ኩሉ ከቢቦሞ እዮም። እዋ። ኩሉ ኸኒ እቲ መሳርያ ናቶም ዝነበረ ኸኒ ናቶ M14 ሲማኖፍ ምሽ ኣለካ እዚ ናይ ነዊሕ ክሳይ ክኸይድ ዝኽእል ከምኡታት እዩ ነይሩ። ዳርጋ መብዛሕትኡ ኣብኡታት እዩ ሓይለን ነይረን። ነዛ ማዕጾ ዕምባባ ገብራ። እስክንድር ኣብ ቅድመይ ነይሩ። እስክንድር ኣብቲ ኣፍ ደገ ይህረም ማለት እዩ። ሕጂ ምስ ተሃርመ ኩልና ናበይ ንኣቱ? ናብታ ውሽጢ ገዛ ንኣቱ። እታ መደቀሲ ናይ ደቂ ኣንስትዮ ዝነበረት። ኣብኣ ኣቲና፣ ሕጂ ኣብኣ ዳርጋ 20 ሴንቲሜትር ትኸውን ምሽ ኣለካ፣ እዚ ናይ ሃገረሰብ ፊኒስትራ እዋ። ከምኣ ኣላ። ሕጂ እንታይ ይብል፣ ካብቶም ህዝባዊ ሰራዊት ናቶም ቆሓይን፣ እቶም ሚሊሻ ማለት እዩ፣ "ግደፉ፣ ንፈልጠኩም ኢና፣ ተምሃሮ ኢኹም፣ ካይጠፍኡ በዚኣ። ብሓንቲ ቦምባስ ክትጠፍኡ ትኽእሉ ኢኹም። ካይጠፍኡ። ንሕና ኩሉ ኣጽኒዕና ኢና መጺና ዘለና። ተምሃሮ ኢኹም፣ ዋላ ሓንቲ ዝገበርኩምዎ ነገር የብልኩም። በዚኣ ቦምባ ከይንእትወልኩም ሰላሕ ኢልኩም ውጹ" ብሉና። ሕጂ ኩልና ተሰማሚዕና፣ በቃ ዝገበሩ ግበሩና። ኣብዚኣ እንድሕር ኮይና፣ ሓንቲ እንድሕር ደርቢዮምልካ፣ እተን ናይ ቦምባ ደለዋ 32 ኣብኣ ኩለን ፋሕፋሕ ክብላ እየን። እዋ። ብትን ከብሎ ከይማ ሓንቲ ዘይጠቅም፣ ሰለስተ ብሰለስተ ክላስ ማለት እዩ። ንውፃእ ዕድልና ንርኢ ተባሂልና ንወፅእ። ሕጂ ክንወፅእ ከለና መን መጀመርያ መርሓና? መኮነን፣ መኮነን ኣስመላሽ። መኮነን ኣስመላሽ። እዎ። መኮነን ኣስመላሽ ምስ መርሓና፣ ሕጂ መኮነን ኣስመላሽ ኣበይ ኣበይ ከም ዘለዉ ኣይፈልጥን። እዎ። ወፂኡ ንጸጋም እንዳበ ኣዲኻ ሰበነ ይሃድም ማለት እዩ። ምስ ሃደመ ኣብኡ ከሎ ንዕኡ ኩሉ ቴንሽናሉ ስለ ዝጸንሓ እቲ ቦታ የዳግሞ ኣብኡ ከሎ ማለት እዩ፣ ሃርምኦ። ምስ ሃረምኦ ንሕና ንድሕሪት ንምለስ። ኣላ ውጹ ብላና፣ ወጺና፣ ተሰሪዕና፣ ንኢድ የማን ንኣቱ ማለት እዩ። ኣብቲ ንኢድ የማን ሲ ኣብቲ ጎልጎል ጠጠው ንብል። ድሕሪኡ እንት መን መጹና? ናህና ዘባዊ ሰራዊት መጹና። በዓል ተስፋይ። እዋ፣ ሰለስተ መጹ ሽዑ። ሰለስተ መጺኦም ተረጉረጉረጉረጉ ምስ በሉ፣ ድሓር መሊሶም ከኣኒ ከእትዉና ምስ ደለዩ፣ ሕጂ በዓል ፀሃይ ሽዑ ድሓር ዕድል ረኺብካ? ሽዑ ዕድል ረኺቡ ኣብታ ጥቓ ደላ ፊስቶ ጸጊዑ፣ የማነ ኣረጋይ ከኣኒ ኣብታ ናይ ደርሁት ናህና ዝበሃል ደላ፣ ኣብኣ ከኣ ንሱ ከኣ ተሓቢኡ ማለት እዩ። ድሓር ንዓና ናበይ ወስዱና? ኣላ እንዳ ንህቢ፣ ዝክራ ዶ? እንዳ ንህቢ እታ ንሕጸበላ ዝነበርና ቦታ። እንዳ ንህቢ ኣብኡ ተወሉና። ሕጂ እንታይ ይኸውን ኣሎ? እቶም ዘባዊ ሰራዊት እቲ ሓደ ተሰዊኡ፣ እቲ ሓደ ተወጊኡ፣ እቲ ሓደ ከኣ ነቲ ዝተወግአ ሒዝዎ ከይዱ። ከምቲ ድሓር ዝሰማዕናዮ ማለት እዩ። ከምኣ ድያ? እዋ፣ ደሓን፣ እዋ፣ ኖ፣ ኖ። እዋ፣ ፀሃይ ስለ ዝነበረ ማለት እዩ። ፀሃይ ማለት እዩ። ድሓር ክሳይ ክብል። ድሓር ስለ ዝበሉና ንሳቶም እንድዩ። እዋ። ከምኣ ጌርና ንሓና ሕጂ እንታይ ይገብሩና? ካብታ እንዳ ንህቢ ኣውፂኦም ያላ ተበገሱ። ምኽንያቱ ሕጂ ካይቀትሮም ጥራሕ ፈርሁ ኣለኹ። ካይበርህ ክሳይ እሞኒ በቃ ክመፁና እዮም እዚኣ ተጋደልቲ ኣይግድፉናን እዮም ጥራሕ እዮም ዝብሉ ኣለዉ። ያላ እንዲያውም ንበገስ፣ ንበገስ። ሕጂ ኣማኑኤል ህሩም እዩ ነይሩ ሽዑ ካባና። ኣማኑኤል ዓይኑ ታሪሙ ኣሎ። እዋ። ከመይ ገይሩ ይኸይድ? ደጊፍና ኢና ንኸይድ ዘለና። ኣነ ኢኻ ሒዘ ዘለኹ ደጊፈ። እዋ። ሕጂ ደጊፍካ ክትከይድ ከለኻ ጋና መጀመርያ ተደጋፋይ ስለ ዝኾነ እንዳፈርሀ እዩ ዝኸይድ ነው። እምኒ ከይቀርቦ ገለ ከይብሎ እንዳፈርሀ እዩ ዝኸይድ። ቀስ ኢሉ ከይድ ነይሩ። ዋላ ኣነ እውን ቀስ ኢልና ንኸይድ ነርና። ያላ ከምኡ ዝበሃል የለን። ከነዳግሞ ኢና ገለታት ትብሉና ማለት እዩ። ምኽንያቱ ካየርክቦም ፈርሁ ኣለዉ እቲኣቶም። ኣኖ ቀስ ኢልና ክንወስዶ ኢና ኢልና፣ ኣልሜኖ ዳህሪ ቀልጥፍ ጥራሕን ኢልና ክሳብቲ ናይ ዓዲ ሃንፈጾ ጽርግያ ኣብኡ ንበጽሕ። ኣብኡ ኣድጊ ንረክብ። ኣድጊ ምስ ረኸብና ኣብ ኣድጊ ጽዒኖም መገድና ናበይ ንኸይድ? እንዳባ ስምኦን ንኸይድ ናባኻትኩም። ሕጂ እንዳባ ስምኦን ቅድሚ ምብጻሕና ሓደ ህዝባዊ ሰራዊት ናህና ማለት እዩ። ካብ እንዳባ ስምኦን መጺስ ወጺ ማለት እዩ። ካብ እንዳባ ስምኦን ወጺስ ኣብቲ ጽርግያ ክመጽእ ጸንሕ። ምስ ረኣዮም ናበይ ኣቱ መሲልካ? ናብቲ ታሕቲ ደሎ ንኢድ ጸጋም ደሎ ጸድፍታት ኣሎ። ኣብኡ ደው በል፣ ደው በል ብሎ ማለት እዩ። በዓል ወዲ ተኽላይ ዝበሃሉ ነይሮም። ንሱ ከዓኒ ዋላ ሓንቲ እታ ደው ደው እያ። ከተዋጻጽኦ ኣይትኽእልን እያ። ሃዲሙ። በቲ ትኩስሉ፣ በቲ ትኩስሉ፣ ኣልሙሂም ሰናጭሮ ስለ ዝነበረ ብኣ ገይሩ ወጺኡ። ሕጂ ሓደ ከኣ ዝተሃርመ ነይሩ ናቶም ናይቶም። ኣጋጣሚ ከኣ ኣብኡ ክዓርፍ። እሱ እቲ ናቶም። ሸኪሞም ከዱ ነይሮም ኣብቲ መገዲ ካብ ዓዲ ሃንፈጾ እንዳባ ስምኦን እንዳኸድና ኮልና ኣብቲ መገዲ ይሞት። ሕጂ ናቱ ዓንጸርጽሮት ከኣ ንዓና ከኣኒ በቃ ንስኻትኩም ኣዴታትና ከምዚ ጌርኩም፣ ኣንስትና ከምዚ ጌርኩም። ሕጂ ብሕልፊ ንዓይ ሕጂ ኣነስ ካብ ትኹል ወፂአ ኣይፈልጥን እየ። እዚ ዝብለካ ዘለኹ ወዲ ተኽላይ ዝበሃል ሕጂ ወዲ ዓዲ ሃንፈፂ እዩ ንሱ። ኩሎም ዳርጋ እቶም ዓበይቲ ዓበይቲ መፂኦም ዝነበሩ ሲ ደቂ ትኹል ነይሮም፣ ደባ ስምኦን ነይሮም፣ ዓዲ ሃንፈፆ እውን ነይሮም እዮም። ካብቶም ሚሊሻ ስርናይ። ሕጂ እንታይ ይብል፣ ንስኻትኩም ኣንስትና ነዴታትና ትሸግርዎ ነይርኩም ይብለና። ዋ፣ እንታይ ኢና ክንሸገር? ንሕና ደኣ እሞኒ ክንምህር ኢልና ኢና እኳ መፂና፣ ምጥፋእ መሃይምነት ኢና መፂና። ገለታት ንብሎ መቸም ክርድኡኻ ኣይክእሉን። ልክዕ እተን ኣንስቶም ዝብልኦም የሸግሩና ኣለዉ፣ ከምዚ፣ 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 ከምዚ ስለ ዝብልኦም ናታቶም ሰሚዐን ንሳቶም ሕጂ እንታይ ይገብሩኻ ንዓኻ? ከም ሓደ በደለኛ ትብድሎም ከም ዘለኻ፣ ትብድለን ከም ዝነበርካ ገለታት ኣከባቢ ገይሮም ይርእይዎ እቲ ነገር ማለት እዩ። ብዝኾነ ዓዲ እንታይ ንኣቱ ንሕና? እንዳባ ስምኦን ንኣቱ። ካብኡ ካብ ዓዲ ሃንፈጾ ነማንኤል ሒዝና እንዳባ ስምኦን ንኣቱ። ሕጂ ናይ ዓዲ ሃንፈጾ። ዓዲ ሃንፈጾ በላይነሽን ጆንን እዮም ነይሮም። ወዲ መንክር። ወዲ መንክር ማለት እዩ። ኣብዚ መወዳእታ ተታሒዞም ምሳና ዝመጹ። እንተዘየለ መጀመርያ ዝነበረ ግን ዓብዱ ነይሩ፣ ንግስቲ ዒው ነይራ። ክልቲኦም ነይሮም። ሕጂ እዚኦም ነዊሕ ግዜ ገይሮም እዮም ምሳና ምስ ከዱ እዮም መጀመርያ ዝኣትውዎ እዮም ንዓዲ ሃንፈጾ። ድሓር ዓብዱ ዳርጋ ንዓይ ዝመስል ጸሊም ለምሽ ጨጉሪ ርእሱ ገለታ ኣከባቢ እዩ ነይሩ። ሕጂ ድሓር ኣብ መወዳእታ ንሱ ናበይ የብል፣ ናብ ይተዓብር ዝበሃል ቦታ ናብኡ ይቕየር። ናብኡ ምስ ተቐየረ መን እዩ ዝመጾ? ጆን መጾ ማለት እዩ። ቅያሩ። ጆን ቅያር መጺኡ። ጆን ቅያር መጺኡ። ጆን ካብቶም ዝተትሓዙ ምሳና ተሓዝ። ሕጂ ንዓይ ወድ ተኽላይ ዝበሃል ዝነበረ ሚሊሻ ስርናይ ማለት እዩ። ይጥምተኒ እሞኒ ምስ ረኣየኒ፣ "ንስኻ ኣንስትና ተዋርደን ነይርካ" ብለኒ። ዋ፣ እንታይ ኢለ ከዋርደን እሞ እብሎ ኣነ። ተምሃራ ዶ? ኣብኪርክን ዶ? መቕጻዕቲ ዶ? እንዳበልካስ ከምዚ ትብለን ነይርካ፣ ተሸግረን ነይርካ ብለኒ። ኣነ ተጋጊኻ ኢለዮ። ኣነ መጀመርያ ካብ ጅምር ትኹል ኣትየ፣ ካብ ትኹል ከዓ ወፂኣ ኣይፈልጥን እየ። ኖ፣ ንስኻ ኢኻ። ምኽንያቱ ሓቢረናን እየን። ጸሊም፣ ለሚሽ ጨጉሪ ርእሱ ኢለናን እየን። ወሞ ሕተተን ኖኒ። ኣለዉ እንዲ እዞም ምሳና ደለዉ በዓል ምጽላል ነይረን። ዋላ በዓል በላይንሽ ነይራ ኣብኡ። ንዓተን ሕተተን እሞኒ ኣረጋጊጽካ ኸዓ ትዛረብ እብሎ። ኖ፣ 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 ንስኻትኩም ጸጊብኩም እንዲያውም ንሕና ገዲፍናኩም ኬድና ኣንስትና ተዋርዱ፣ ኣዴታትና ተዋርዱ፣ ገለታት እንዳበለ መቸም ከምኣ እንዳገበርና ናበይ ንኸይድ? እቲ ሕጂ እዚ መገዲ ናይ ዓዲ ዳባ ስምኦን ኢና ንኸይድ ዘለና። ዳባ ስምኦን ንኣቱ ማለት እዩ። ሕጂ እንዳባ ስምኦን ምስ ኣተና ድሓር ናይ ናትካ ክቐጽላታ እንታይ ሽሙ? ኣብ መገዲ እስከ ወዲ በይን ካብ ትኹል ወፂኦም እዮም ሕጂ። እቲ ክዕወት ዘለዎ ተዓዊቶም እዮም፣ ዝወደቐ ወዲቑ እዩ። እስከ ካብታ ፍጻመታት ኣትሒዝካ ከመይ ትዝክራ? ኩሉ ግዜ ኸ ትዝክሮ ዶ? ዝዝክሮ ናይ ብሓቂ ማለት ካብ ሓንጎልካ ድሃስስ ኣይኮነን እቲ ፍጻሜ። ኣብቲ መጀመርያ ከም ዝበልኩኻ ግን ንሕና ኣጋይሽ ኢና ነቲ ዓዲ ነርና። ሕጂ ናይ ብሓቂ እቲ ስርሒት ብሃሰሰ ለባም ዝተገብረ ኣይኮነን። ናይ ብሓቂ መጽናዕቲ ዝተገብረ እዩ። እንታይ እዩ መጽናዕቲ ዝተገብረ ማለት እየ? እቶም ኣብታ ከባቢ ድንቀሳቐሱ ነይሮም ሓንቲ ጋንታ ኣቢሎም ምኾን እዮም እንተዘይተጋግየ ናይ ዞባዊ ሰራዊት ነይሮም። ሕጂ ንሳቶም ዳርጋ ዝበዝሕ ስራሕ ናይ ስለያ ስራሕ ንውሽጢ ገጾም ንቋሓይን ገጾም እዮም ዝኣትዉ ነይሮም። ኣብታ እዋን እቲኣ ግን ኣይነበሩን። ብምሉኦም ታሕቲ ሞልቂ እዮም ወሪዶም ነይሮም። ምናልባት ካልእ ስራሕ ነይርዎም ክኸውን ይኽእል። ኣርባዕተ ኣባላቶም ግን ነይሮም ብኡ ወፊሮም ዝቐነዩ። እዚ ናይ ሸነኽ ቋሓይን ማለት እዩ። መቸም ከባቢ ሰዓት ክንደይ ይኸውን መሲልካ? ኣብቲ እዋን ድራር ከባቢ ይመስለኒ፣ ከባቢ ሰዓት 6 ድዩ ገለ ይኸውን። መቸም ኣብ ምሳና ክዕልሉ ምስዮም። እሶም እቶም ኣርባዕቲኦም ማለት እዩ፣ እቶም ናይ ዞባዊ ሰራዊት። ኣብ ኣርባዕቲኦም ነይሮም፣ ምሳና ዕሊሎም ዕሊሎም ከባቢ ሰዓት 8 ይኸውን። ተዘይተጋግየ እቲ ሓደ ክራር ከማን ሃርም እዩ፣ ክራር ሃርም ነይሩ። ከባቢ ሰዓት 8 ይኸውን መደቀሲኦም ይኸዱ። ካባናስ ናይ ክንደይ ክብለካ እቲ ፍልልይ እዩ። ካብዚ ናብ ባሕቲ መስከረም ኣቢሉ ክኸውን እዩ። ተዘይተጋግየ እቲ ፍልልይ ናይቲ ቦታናን ቦትኦምን። ናብኡ ከዱ፣ እቲ መዓስከሮም። ብድሕሪ ንሕና ንእሲ እዋን ድቃስ ዝኸውን ንድቅስ። ሕጂ 4 ገለ ከባቢ ኸውን፣ 3 ገለን እውን ደሓን ንበሎ፣ ልክዕ እቲ ሰዓት ሕጂ ክንሕዞ ኣይንኽእልን። እቲ ዕለት ግን ከምዚ ዝበልናዮ ዕለት 1 ናብ ሓድሽ ዓመት እዩ ዝኣቱ ዘሎ ማለት እዩ፣ ናይ 84። ለይቲ ከምዛ ወዲ ባጽዕ ክብላ ዝጸንሐ መስዑዳ እያ ትወጽእ። መስዑዳ ትወጽእ፣ ኣብኡ ይጎያ እቲ ሓደ ወተሃደር ማለት እዩ፣ ደገ ዘሎ። ኡይ እንዳበለት ትምለስ። ሕጂ ንሕና እዚኣ ሰሚዕና ኢና ንትስእ ዘለና ማለት እዩ። ብድድ ክንብል ከለና መሪሽ እስክንድር ኣብቲ ኣፍ ደገ ደቂሱ ስለ ዝነበረ እትስኡ። እሱ ነታ ማዕጾ ከፍታን ኣድራጋ ጥያይት ክትኮስን ሓንቲ ትኸውን። ኣይተመልሰን፣ ኣብ ከሎ ንቕድሚት ገጹ ተሰጢሑ ወዲቑ። ኣነ ምስ ኣማኑኤል ቀይቀይ ኣብታ ንእዲና ደቂስና ነርና። እታ ማዕጾ ፊት እዚኣ ተላ ናብዚ ሸነኽ እዚ ማለት እያ። በቃ ብኸምዚኣ ሪኣ እዚኣ እታ ማዕጾ ኣብ ከምዚኣ ደቂስና ኣለና ንሕና ከዓ ማለት እዩ። እታ ውሽጢ ገዛ ኣብታ ፊትና ከዓ ናይ ደቂ ኣንስትዮ ኣላ ሓንቲ ክላስ። ክንደይ ኮነታ? ሸሞንተ ዶ ኮነታ? ሸሞንተ ትሽዓተ ገለ ገለ ዳርጋ ጠቕላላ ከባቢ 17። ሸውዓተ መስለን ደቂ ኣንስትዮ። ሸውዓተ ድየን ነይረን? ጠቕላላ ከባቢ 17 ኢና ነርና። ዝጋኣመን በላይነሽ። ዝጋኣመን፣ ገነት፣ በላይነሽ ሃይለ፣ ዘውዲ፣ ዘውዲ፣ መሽዑዳ፣ ገነት ብርሃነ። ብርሃነ፣ ኖ፣ ኖ፣ እዋ። ገነትን ዝጋኣመን ክልተ ገነት። ኣሜሪካ ዘለዋ። እዋ። ዘውዲ፣ በላይነሽ፣ መሽዑዳ፣ ገነት እዛ ኣብ ትምህርቲ ሚኒስትር ዘላ። ገነት በርሀ። ኦኬ፣ ገነት በርሀ፣ ምጽላል። ምጽላል። ሸውዓተ እየን። ሸውዓተ ድየን? ከምኡታት እዩ ነይሩ። ዝኾነ ንሳተን ካብቲ ሓደ ክላስ እየን ደቂሰን ነይረን። እዋ። ሕጂ ንሳ ምስ ተኹሲ ምስ ኮነት ማለት እዩ። ካብኡ ምናልባት ኣነ ብናተይ ግምት ሽዑ ጸልማት ስለ ዝኾነ ይረኣንየን፣ ግን ተጋጭዩ ድመጸ ድኸውን ነማንኤል ድሃረሞ ጥይት። በቲ መንደቕ ሃሪሙ እዩ፣ ሃሪሙ ክኸውን ዝኽእል። ዓይኒ ዓይኒ ይብላ ሕጂ። ኩሹኽ ነይራትና ኣነ ምሳይ ሕጂ ይህወታ ኩሹኽ ማለት እዩ። እሱ ጌርና እዚኣቱ ጀኒንና ኣሎ። ተኹሲ የቋርጸ ንቕጽል። ሕጂ ንሕና ካብታ ማዕጾ ግልል ኢልና ኢና ዘለና። እቲአን ኣዋልድ ኣብታ ሸነኽ ነበራ፣ እተ ንሕና ዘለና ካብዚኣ ታህ ኢሉ ከምዚ ኢሉ። ውጹ፣ ውጹ ገለ ዝብል ዘረባ በለ። ሕጂ መኮንን ይመስለካ ንሕና ቀይና ወጻልና ዝበለ? እዎ። ኣብ ውሽጢ ኮይና ግን ንትኩስ ነይርና ኢና፣ ክገርመካ። እምባእ። ኣብ ውሽጢ ኮይና ንትኩስ ነይርና። ምኽንያቱ እተው ምስ በሉና ንዓና ኣቲና ኣብቲ መደቀሲ ናይ ደቂ ኣንስትዮ። ኣብኣ ምስ ኣተና ፊስቶላ ኣብታ ውሽጢ፣ ኣብኣ ኮይና በቲ ማዕጾ ገለ ነገራት እንድሕር ርኢኻ ናይ ምትኳስ ክስታይ ነይሩና። ኣልሙሂም ክትውዳእ ኣይትኽእልን ኢኻ። ብውሽጢ ኮይንካ ተታኺስካስ ክትውዳእ ኣይትኽእልን ኢኻ። ውጹ ውጹ መጽእ ማለት እዩ። ሕጂ ናብኡ ትኸይድ። ሕጂ ኣብታ ልዕሊ እታ ደቂስናላ ዘለና ንእዲ መስኮት ኣላ። ንእሽተይ መስኮት ኣይትብላን ኢኻ። ዳርጋ ነዛ ስእሊ ናይዛ ህድሞን እያ ትኸውን። ሕጂ ርኣ መእተዊ የብላ፣ መውፅኢ የብላ እታ ገዛ፣ ሓንቲ እያ እታ ኣፍ ደገ። እታ መእተዊ ሽማ እታ ትርኣሰያ እታ ልዕለይ ናይ እያ ዘላ። ኣይተርክባን ኢኻ እውን ከምዚ ዘድየ ኮይኑ። ሕጂ ክሳይ ክነፀባበቕ ዘረባ ኢልካ ዘይኮንካ፣ እታ ዓንተይ ወዲ ባፅዕ ዝበላ ቡምባ በዚኣ ክነእትወልኩም ኢና ገለ ትብል ዘረባ ኣላ። ሓደ ካልኣይ ከዓ ምናልባት ኮን ዶ ኾን እቶም ዞባዊ ሰራዊትና ሕጂ ተኹሲ ኦሬዲ ይስማዕ ኣሎ። ምምላስ ዘሎ ተኹስን ናይ ሓደ ወገን ተኹስን በበይኑ እዩ። ሕጂ ምናልባት እናተመፀና ሕጂ ብሓደ ሽዱሽተ ሸውዓተ ጥይት ዝኾና ትኩስ ጸረ ማለት እዩ። ናብ እቲኣ ሕጂ እታ ቀንዲ ተብለና ዘላ ግን እታ ቡምባ፣ እታ ትብል ዘላ። ወተደርብዮማሲ ከይጥቀሙላ እታ መስኮት ማለት እዩ። እታ መስኮት ከይጥቀሙላ ሲ ብኣ ጥይት ንትኩስ ማለት እዩ። እቲ ጥይት ይፅዕቕ ማለት እዩ። ሕጂ ሓንቲ ካይ ትገብሮ ኢና ላዕሊ እዩ። ተንሽንካ እውን ተብሎ ኣይኮነን። ነቋርፅ ጠጠው ነብል ሓር ምውፃእ ይኸውን ማለት እዩ። ብረትና ፀጊዕና ንወፅእ ኣብቲ ከምዛ ንእሽተይ ጎልጎል ኣላ እንደዚኣ ትኸውን እያ። ኣብኣ ይእኩቡና። እስከ ንመለሶ ኣብ ሓንቲ ፀባብ ገዛ ዝፀበበ ፀበባ እቲ ተጋዳላይ ዘጋጥሞ እንድዩ ኣጋጢሙ። ሕጂ እስክንድር ሃብተማርያም ድሮ ኣብ ቅድሚኹም ተሰጢሑ ኣሎ። እስክንድር እዩ ኣላይ፣ እስክንድር እዩ መራሕ መስርዕ። በዚ ቡምባ ክንድርቢ ኢና ብሉ፣ በዚ ከዓኒ ገበታ ጥይት ከዓ ይንስነስ። እንታይ ትበሃሃሉ ነርኩም? እንታይ ትረዳድኡ? ኣብ ወሳኢ ይብለና ሕጂ ኣብቶም ንክትረዳድኣ እውን ዕድል ትህብ ኣይኮነን። እዋ። ምክንያቱ እቲ ጥይት ብፍቕዱ ዝመፀካ ተኾኑ እኮ ሓደ ነገር ኣሎ። እዛ ሓንቲ እያ፣ እዛ ኣፍ ደጊኣ መውፅኢት ንሳ እያ። እዋ። እታ ዓፅያ ዘላ ንሳ እያ። ሕጂ ኣነ ሓንቲ ዝክር መስለኒ መኮንን ሃረይ ንወፃእ ኣልና ክብል እዋ። እታ ተኹሲ ዝግ ትብል ማለት እዩ። ሽዑ ዝግ ትብል መቸም ሰብ ዕረ እናጠዓመ ወፅእ። እዋ። መፂና ንእሽተይ ጎልጎል እያ እምቢኣ ካብታ ገዛ ሲ ኢድ የማን ኣካባቢ። ኢድ የማን ሸነኽ እያ። ኣብኣ ኮፍ ንብል ንእከብ ማለት እዩ። እንጂ ኣበይ ኣሎ በዛ መስኮት ትኩስ ነበረ ገለ ብሉ። እንጂ ኣነ ምባል ዕሽነት ጥራይ እያ። እዋ። ስቕስቕ እያ፣ መልሲ የብላን ነው። ኣበይ ኣሎ፣ ኣበይ ኣሎ፣ እዚኣ ክብሉ እዞም ዞባዊ ሰራዊት መፂኦም ሓዊ ክገብሮን ሓንቲ ትኸውን ማለት እዩ። ሕጂ መፂኦም ዞባዊ ሰራዊት መፂኦም ምስ ተታኾሱ ገለ ሕጂ ከም ዝብለካ ዘለኹ እንዲ ኮንፊደንስ ነይርዎም ኢኻ ትብሎም እቶም እቲ ብዝሖም ህዝባዊ ሰራዊት። እቲ ብዝሖም እዋ። ወላ እቲ መፅናዕቶም እውን ኩሉ። ንዕኦም እውን ፈሊጦሞም ኣሎ ኢኻ ትብል። ተረጋጊኦም እዮም እተው ተመለሱ ናብዚ ገዛ ዝብሉ ዘለዉ። እቶም ካልኦት ተታኾሱ ኣለዉ ምስኦም፣ እቶም ምሳና ዝነበሩ ከዓ እተው ናብዚ ገዛ ዝብሉና። ሕጂ ኣብዚኣ እታ ዕድል ንጥቀመላ ማለት እዩ። እዋ። መፅእ ከለና ሕጂ እዚኣ ኣላ እታ ፊስቶ ምሳ ገዛ ልግብ ኢላ ዘላ ማለት እዩ። እቲ ላዕሊ ከሎ እዚኣ ፅግዕ ይብል ኣብታ ድነ ናታ ረታ። እዋ። በዚ እታ ከሎ ፅግዕ ይብል ኣይትረአን እያ። ነዚኣ ሓሊፍካ ከታ ገዛ ትረኽባ። እዋ። ነዚኣ መፂኦም ክኣትዉ ከለዉ ሕጂ የማናኻ ሕልፍ ብላ እታ ገዛ ናብዛ ናይ ወዲ ባፅዕ ገዛ ማለት ናብታ ናይ እንዳ ደረወቱ። እዋ። እሱ ከዓ እዛ ገዛ ሕልፍ ኢሉ ናብታ እንዳ ደረወ ገፁ ሰጊሩ ኸይድ። እቶም ካልኦት እዮም ኣብታ ገዛ። ኣብታ እንዳ ደርሁት ሽግሹግ። ሽግሹግ ኣትዩ ማለት። ኣብ መንጎ ገዛናን ኣብ መንጎ እንዳ ኣዴኻ ስበንን እዋ። ጥብብ ዝበለ ዳርጋ ናይ ሜትሮን ፈረቓን ኣካባቢ ሽግሹግ ኣሎ ኣብኣ። ስዉእ የማነ ኣረጋይ። እሱ እዩ ናብኣ ድኣቱ ሕጂ። እዋ። እሱ ናብኣ ኣቱ፣ ኣነ ከዓ ከለኹ ምስኣ ልግብ ኢላ ምስኣ ጠጠው ኮፍ ኢልና ነበርና ሲ። እዋ። እታ ፊስቶ ብታ ጥቓና ስለ ነበረት ብግስ ክብሉ ከለዉ ኣነ ከለኹ ፅግዕ ኢለ ብታ ፊስቶ። ፊስቶ እታ ድነ ኣለዎ። እዋ። ኣይወግሐን ከዓ እንዲ። ክብሉ ከለዉ ታኾሱ ከለዉ ሳኡ ኣለኹ። የማነ ካብቲ ኣሎ ማለት እዩ። እቶም ካልኦት ኣብታ ገዛ ኣትዮም ነይሮም። ኣነ ፀጊዕና ስቕ ኢልና። ተኹሲ ተወዲኡ መቸም ዝቕተል መይቱ፣ እቲ ኣትዩ ነበረ ከዓ ንዑናይ ውፁ ምባል መፅእ ሽዑ። ንዑናይ ተበገሱ ተበገሱ ሃታሃታይ ሕጂ ወግሕ ስለ ዘሎ እዋ። ይብሉ ኣለዉ ሕጂ ይህወፁ ኣለዉ ንሳቶም ከዓ ተሃዊኾም። ውፁ፣ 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 ቆልጡ፣ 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 ቆልጡ ብሉ። ትርእይዎም ኣለኹም ንስኹም ኣብኣ ኮንኩም? ዘሎ የማነ ምናልባት ኣብታ ገዛ ኣትዩ ስለ ዘሎ ይሪኦም ዝኸውን እምበር፣ ኣነ እሞ እዚኣ ስለ ዘለኹ ኩሉ እየ ዝሪኦ ዘለኹ እቲ ምንቅስቃሳቶም። ንሳቶም ሕጂ ሻቁር ዘለዎም ሓደ ኣይበርሀን ከኣ ኣለኹ እቲ መሬት ከኣ። እዋ። ክርእዩንስ ኣይክእሉን እዮም። እንደገና ወርሒ ነይራ መስለኒ፣ ቦታ ፀልምት ኢላ ነይራ እታ ነበርኳ ቦታ። እዋ። ኩሉ ይሪኦ ኣለኹ ኣነ እቶም ክልተ ኣብቲ ጥቓ እዮም ወዲቖም ዘለዉ እቶም ናይ ህዝባዊ ሰራዊት፣ ናይዞም ህዝባዊ ሰራዊት ማለት እዩ። ኣነ ተብተብ ተብተብ ኮይኖም ከዱ ንሪኦም ተኣኻኺቦም ከይዶም። ድሓር ርሒቖም ኣለዉ ኢልና ወፅእ ክንብል ከለና እቲ ህዝቢ ሽዑ ክወፅእ ይጅምር ማለት እዩ። እቲ ከባቢ ዝነበሩ እዋ። ጥሪ ምስ ኣበሉና ሕጂ ንዓይን የማንን በዛ ጣሽምና ሒዞም ንዑ ኣልጉስ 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 ኣለዉ ዝብሉና። ዋ፣ ኣብዚ እኳ ሰብ እዮም ዘለዉ። ግዲፍና ግደፎ ግደፎ ባዕልና እዮም እዚኣቶም። ንዑ ጥራይ ሰባት በዚኣ ኢልኩም ክውል በሉ ርሕቕ በሉ ይብሉና። እቶም ስዋኣት ማለት እዩ። እዋ። ኣነ እንተኾን ዘሎ ሕጂ መኮነን ኣሎ፣ መኮነን ኣስመላሽ፣ መኮነን፣ እስክንድር ኣሎ፣ እቲኦም ከ ክልተ ናይ ህዝባዊ ሰራዊት ኣለዉ ማለት እዩ። በዓል ተስፋይ ኣርባዕተ እዮም ዝኾኑ ዘለዉ እቶም ስዉኣት ማለት እዩ። ክልተ እቶም ናትና ነበሩ፣ ክልተ ናይ እዞም ዞባዊ ሰራዊት ማለት እዩ። በዚኣ ጥራይ ትኽልኩም ክይዱ ኣልግሱ ብሉና ነይሮም ዓበይቲ ሰብኡት ብኡ። ድሮ ህዝብሲ ተኣኪቡ እዩ። ድሮ ጀማምር ኣለዉ፣ ወፅ ኣለዉ ሽዑ። ብፍላይ ዝክሮ ሓደ ዕብይ ዝበለ ሰብኣይ ነይሩ። ዳርጋ በዚ ክዳንና ሒዝና እዩ። ንዑ ልግሱ ሕማቅ ከይተርእዩና በጃኹም ከይተለኩሙና፣ ንዓኹም ከይለኩሙኹም ገለ ይብለና። በጃኩም ጥራይ ትኽልኩም ኪድኹም ገለ ይብለና። ንኸይድ ኣብ መንገዲ ሕጂ ንመን ንረኽቦ? ሓደ ካብቶም ህዝባዊ ሰራዊት፣ ካብቶም ህዝባዊ ሰራዊት። እቶም ክልተ ተሰዊኦም እዮም። እቲ ሓደ ተሃሪሙ እዩ። እቲ ራብዓይ ከኣ ነቲ ተሃርመ ጸይሩ እዩ። ከይዱ። ነቲ ኣሽሙ ሃዲሙ ከይዱ ዘሎ። ኣብቲ መንገዲ ንመልቁ ገጹ። ሓደ ኣብኡ ንረኽቦ ታሕቲ ኮይኑ ዳህየና። መጺኡ የርክበና። ከምዚ ኣሎ፣ እዚ ኣሎ፣ እሞ ክንሕግዘካ። ከበላ ኣይደሊ ጥራይ ቀልጢፍኩም ከይድኩም ንገርዎም፣ ኣብዚኣ ኣለና ጥራይ በልዎም ብለና ካስዋ። እሞ ክንሕግዘካ ባውራ ናብቲ ከነባጽሓካ ዘበን ያላ ኪዱ ጥራይ ጉዩ ይብለና ካሱ። ናብ ዝኾነ ቁሩብ ካብኣቶም ካብ ብዙሕ ኣየበልናን ኪድ ምሰልና ቁሩብ ፉፍፉፍ እንዳበሉ ጎዩ ሽዑ መጽሉ ይብሉ ማለት እዩ። እቶም ሓይልታት። እቶም ሓይልታት ካብ መልቁ ጋንትኦም እያ ማለት እዩ። መጨመረ ሒዞሞም ናይ ቤት ቢኖሞም ይፈልጣ ንሕና ኪዱ ጥራይ ቦታኹም መልቁኹም ሮዚ ኢሎምና። ምስ የማነ ተተሓሒዝና ንመልቁ ንኸይድ። ንሳቶም ከኣ ንላዕሊ ገጾም ደይቦም ናይ ስዋኣቶም ገለ ባዕሎም ኣቢሎም መስለን ኣይተመለስናን ብድሕሪ እቲ ሽዑ እቲ ግዜ እቲ ማለት እየ። እዋ። መዓስ ኢና ንምለሶ ዘለና ሕጂ ኣብ ሳልስቱ ግን ጽባሒቱ ኣብ ሳልስቱ መስለኒ። ሽዑ ኩሉ ተወዲኡ ደሓር ከም ብሓድሽ ተመዲብና ቦታና እዩ ዘሎ ድሮ። እዋ። ካልኦት ሰባት ተተኻኺኦም ገለ መታት ኮይና ሽዑ እንደገና ኣብኣ ተመዲብና ማለት እዩ። ኣብኣ ሽዑ እቲ ኣመዳድባ ነበረ ተዘይተጋገ ጓል ኣንስተይቲ እውን ኣይነበረትናን መስለኒ። ደቂ ተባዕትዮ ጥራይ ነርና ሽዑ ምስቲ ደጋጠመ ፍጻሜ። ኣብኣ ተመዲብና ከባቢ ሸሞንተ ኢና ትሽዓተ ንኸውን ኢና ተመዲብና። ካብኡ እንታይ እሞ ካልኣይ ግዜ መምሃሪ ይደልን ኢኻ። ኣብ ገዛ ምድቃስ ዝበሃል የለን ሽዑ። ሰዓት 7 እንድሕር ደኣ ኮይና ተደሪርካ ተደራሪርካ ተሽኪልካ ምኻድ እያ። ድፋዕ። እዋ፣ ኣብቲ ደንደስ ናብ ሞልቂ ገጹ ዘብል ኣሎ፣ ጽቡቕ ኣጻድፍ ዘለዎ። ኣብኣ ኢኻ ትሓድር፣ ንግሆ ኸኣ ኣብ ስራሕ ኢኻ ትምለስ ማለት እዩ። እቲ ህዝቢ ከመይ፣ እንታይ ኮነ፣ እንታይ ስምዒት ተፈጥረ? እቶም ክምህርዎ ከንቅሕዎ ኢሎም ዝመፁ ደቁ እዩ ተዘሚቱ። ጸበይን ሕጂ ነቲ ብኣካል ክትሳተፎ ኩሉ ነገር ክትከታተሎ ጸኒሕካስ ተመሊስካ እውን ኣብኡ ኢኻ መጺኻ። እስከ እቲ ከመይ ኮነ ኩነታት ህዝቢ፣ እቲ ስምዒት ከ ንዓኹም ከ? ሃብተ ማርያም በዓል መኮንን ኣስመላሽ ዝኣኽሉ ከፊልኩም ኣሎ። ከቢድ እዩ ሃብቶም። ብፍላይ እቲ ካልኣይ ግዜ ምስ ተመለስና ድሕሪ እቲ ፍጻመ ማለት እዩ። ናይ ነገር ተጋዳላይ ኣይተርፍን፣ ግን ይኸብደካ ምሽ ኣለካ እቲ ተዘክሮታት ኣሎ ኩሉ ሳዕ። ግዜ ዝወሰደ እውን ኣይኮነን፣ ናይ ሽዑ ሓድሽ ፍጻመ እዩ። እቲ ህዝቢ ከዕልለካ ከሎ ከምኡ እቲ ስምዒታት ሓቂ እዩ ከኣኒ። ምናልባት ገለ ገለ ነይሮም ክኾኑ ይኽእሉ እዮም፣ ከዳዓት ንበሎም ወይ ዕሱባት ናቶም። 100 ካብ 100 እውን ክትብል ኣይትኽእልን እምበር፣ ብደይ ናቶም መጽናዕቲ ክኸውን ኣይክእልን እዩ። ኦፍኮርስ ተሳተፍትስ ኣለውዎ። ዝኾነ መቸም ኣጋጢሙ እቲ በዝሒ ህዝቢ ግን ምሻለካ ናይ ጓሂ ናይ ሓዘን ሳይስ ኣለዎ። እቲ ጽቡቕ ግን ከም ዝበልኩኻ ደሓር እቲ ኣብኡ ተመደበ ሰብ ቁሩብ እቲ ዕድሜና ሓደ እኳ ተኾነ ሓደ ካብ ሓደ ቁሩብ ነናይ ዓመት ነናይ 2 ዓመት ፍልልይ ገለ ኣለካ ማለት ኣብቲ ነበረስ ቁሩብ ሕጅ ዝበለ ናይ ዕድመ ዘለዎ ሰብ እዩ እውን። ብዝኾነ መቸም ተጸናኒዕና እቲ ግዜ እውን ኣብኡ ዳርጋ ክሳብ 5 ወርሒ ገለ ጸኒሕና ንኸውን ናብ ድሕሪኡ። ክሳብ መዓስ እዩ ነበረ እቲ ሰመር ኮርስ ዝነበረሉ? ክሳብ መተመት። በቃ እታ ናይ መተመት ንኸ ክሳብ ሸዓ ክሳብ ሽዑ ብውዑይ ኸ ደሃዮም ኣበይ በጺሖም? እንታይ ኮኑ? እንታይ ደሃይ ነይርኩም? ናቱ ናይ በዓል ወዲ ናይ በዓል ወዲ ባጽዕ። ኣነ ማይ ምነ ኣትዮም ዳ ሰሚዕና እንዲና። ማይ ምነስ ኣትዮም እኳ ተባሂሉስ፣ እቶም ምልሻ ስርናይ እንደበሩ ናቶም እውን ናይቲ ከባቢ ስለ ዝኾኑ ሲ ማይ ምነ ኣትዮም ሰሚዕና። ሕጂ ብዘርኢ ግን ከምዚ ናይ ሕጂ ኣይኮነን፣ ወረ ካበይ ናበይ ከተቆላመጽ ገለ ኣይተብልን ኢኻ። ሽዑ ኣብቲ እዋን እቲ ነገር ተወዲኡ፣ እቲ ብደገ ደገ ንእሽተይ ንእሽተይ ዝሰምዖ ዕላል ተደይ ኮይኑ፣ እንታይ እንታይ ኢልካ ኣዳቒቕካ ኣይትሓትትን ኢኻ። ጥራይ እቲ ፍጻመ ተወዲኡ፣ ማይ ምነ ከም ዝኣተዉ ጥራይ ሰሚዕና። ካልእ ግን ምሻለካ ዲቴይል ክሳይ ክትረክብ ኣይትኽእልን ኢኻ። እወ። ካብ መን ኢኻ ከተምፅኦ ኸ? ወላ ድፈልጥ ተጋዳላይ ተሃለዉ ማለት እቶም ዞባዊ ሰውራ ይትፈልጡ ነይሮም ክኾኑ ይኽእሉ እዮም። ምክንያቱ እወ፣ እሱ እዩ ስርሖም ንሳቶም። ስለያ ነይሮሞም። እንጂ ደቂ ወላ ከባቢ እዮም። ንሶም ባዕሊ ባዕሊ እዮም። እታ ጋንታ ንምልእታ እዚ ናይ ስለያ ጋንታ እያ። ቀጻሊ እያ ወፍሪ ብኡ ትገብር። ሕጂ ወላ ንሳቶም ዝፈለጥዎ ተሃለዉ እውን ክነግሩኻ ኢልካ ንስኻ ኣይጥውቖም ዲኻ? ንሶም ክነግሩኻ እውን ኣይደሃውኽ ነገር የብሎምን። ብዝኾነ መቸም ብኸምኡ ተሓሊፉ እቲ ግዜ፣ ብድሕሪኡ ምስ ተመለስና ኣብቲ ቦታ እቲ ንቡር ስራሕና ኢና ቀጺልና ማለት እዩ። ክሳብ ወርሒ 6 ኣቢሉ ጸኒሕና ንኸውን ኢና ኣብኡ። ናይ 2000፣ ናይ 90፣ ናይ 84። 84። ክሳብ ወርሒ 6 ገለ ኣቢልና ጸኒሕና ንኾይንና። እዚ ከወዲ ባጽዕ፣ ጸሃየ ተኽለን፣ ጸሃየ በይንን ጸሃየ በይን። የማነ የማነ ኣረጋይ። ኣረጋይን እዋ። ብህይወት ከም ዝተረፉ ትፈልጡ ነይርኩም? እዋ። ንፈልጥ ነይርና። ምኽንያቱ፣ እስክንድር ከም ዝተሰወ ኣብ ቅድመና ርኢናዮ። ወርዶ፣ መኮነን ከኣኒ ንኢድ ጸጋም ካባና ብኡ ተሰዊኡ ከኣኒ ርኢናዮ ማለት እዩ። ኣማዕዲና ማለት እዩ። ሕጂ የማነ ምስ ጸሃየ ፍሉጥ ተሓቢኦም ተሪፎም ኣለዉ ኢልና። ምክንያቱ እቲ ዋላ ሓንቲ ናታቶም ክሳይ ሲ ምሳና ስለ ዝነበሩ እወ፣ እቶም ስውኣት የለውን። እወ፣ የለውን። ሕጂ ካብኣ ተሓቢኦም እዮም ተሪፎም ዝኾኑ እምበረ ኣብ ዝኾነ ይኹን የለውን። እቶም ህዝባዊ ሰራዊት ከዓ ርኢኖም ኣለዉ እቶም ስውኣት። እወ፣ እዚኣቶም ዕድል ገይሮም ንብል ነርና ሽዑ፣ ዕድል ገይሮም፣ ዋ፣ እዚኦም ኒቶም ኣይና ቢልና እዮም ናታቶም ተደምዲማ እያ። እስከ በል፣ ኣበይ ኢና በፂሕና? ካብ ዓዲ ሃንፎፆ ንእንዳባ ስምኦን ጉዕዞ ኢኹም ዘለኹም። እስከ እዋ። ንኺድ እስከ። እንዳባ ስምኦን፣ ካብ ዓዲ ሃንፈፆ ንዳባ ስምኦን ንኣቱ። ሕጂ ኩሉ እዚ መገዲ እዚ ክኸዱ ከለዉ ተብተብ እንዳበሉ እዩ ዝኸዱ ዘለዉ፣ ፈሪሆም። ምክንያቱ ብድሕረና ካይርክቡና ሓይልታት እዮም ዝብሉ ዘለዉ። እዋ። ሕጂ ኣብ ሓንቲ ገዛ እትውና ማለት እዩ። ዳባ ስምኦን። ዳባ ስምኦን ኣብቲ ጫፍ ኣለዋ ንታሕቲ ናብቲ ስፍራ ገነት ዝበሃል ምሽ ኣለካ? ዋ። ናብኡ ዘፅድፍ ኣከባቢ ናብኡ ኮፍ ኣበሉና። ኮፍ ኣቢሎምና ገለ ሻሂ ገለምታት ሂባናና ማለት እተን ኣንስቲ ብኡ ዝነበራ። እተን ዓድኹም። ዋ። ሰቲና ሻሂ ካብኣ ተብተብ እንዳበልና ሩባ መረብ ቆሪፅና ናበይ ንኣቱ? ስፍራ ገነት ንኣቱ። ሕጂ እቲ ከባቢ ሓቂ ሓይሽ ናይ ትምህርቲ ድሌት ኣይነበሮን። እዋ። ንሕና ኢና ድሌት ነይሩና ክንምህር ንብል ነይርና እምበረ፣ ሕጂ ዋላ እቲ ምሓዝና ገሊኦን ሲ ንሕና ብምሓዝና ከም ኣድየ መጠን ምሽ ኣዴታት ሕጂ ኣዴታትና ሲ ለዋሃት እየን ናይ ብሓቂ ብዘይ ቀልዓለም። ሓደ ሰብ ሕማቕ ረኺቡ በታ ሕማቕ ናቱ ክሕጎሳ ኣይትርኢን እያ። እዋ፣ ወይ ደቀይ እየን ዝብላ። እዋ፣ ናይ ብሓቂ። ኣነ ግን ካብታ ስፍራ ገነት ከምዚኣ ኢልና ምስ ትየምና፣ ከምዚ መኻርም እንድያ። መኻርም እትዮም ናብኣ። ሕጂ ሓንቲ ዕብይ ዝበለት ሰበይቲ ጓል፣ ኣብቲ ግዜ እቲ ሲ ጓል 60 ገለ ኣከባቢ እያ ትኸውን ይብላ ብግምት ናተይ። ኢላ ብጥበ። ሰብኡት ከዓ ትመስሉ ብረት ዓጢኩም ትብለና ማለት እዩ። እንታይ ኢልካ ክትዛረባ ጽቅጥ? ጽቡቕ ገብሮም ደኣ። ኣሸጊርኩምና ነይርኩም እንዲኹም፣ ጽቡቕ ገብሮም። ሄዳትና መቸም ትብሎ ነገር ይብልካን። እዋ። ከምኣ ጌርና ኣብኣ ዳርጋ 2 ሰዓት፣ 3 ሰዓት ጌርና ናበይ ንዲብ? ነቋሒን ዲብ። ነቋሒን ከኣኒ ዲብ። በዓል ዘውዲ ትፈልጠን ኢኻ? ዘውዲ፣ ዘውዲ። ዘውዲ ክብረኣብ። ዝገለ እያ ነይራ። በቃ ከምዚ ኣፍራስ እየን እተን ዝነበራ። በዓል ክብራ፣ ዋላ ምጽላል ንገዛ እርሳ። ምጽላል ገጃፍ እያ። ምጽላል ገጃፍ እያ። ዘውዲ ገጃፍ እያ። በዓል በላይነሽ እኳ ደሓን እየን፣ ማእኸላይ ክሳይ እየን ነይረን። እታ መሽዑዳ ዋላ ንእሽተይ ትኾን ገዛፍ እያ ነይራ። ሕጂ ደቂ ዓዲ እንድየን እተን ኣንስቲ ካብቲ ታሕቲ ማይ ንላዕሊ እየን ዝወርዳ። እቲ ዓድታተን ጎቦታት እዩ። ካብ ሩባታ ወዲ ገለ ብልኦ ማለት እዩ። ኣነ ኣይዝክሮን እየ ሽዑ። ደቂ ዓደን እዮም ምስኣቶም እዮም ዝነብሩ። ኣታ ንዓንዶ ተኽ ኢልና ደልና ማይ ምውራድ ካብዚኣ ዝተገዳ ሓንቲ ዘይትገድፈልና ብልኦ ማለት እዩ። ክወርዳለን። ክወርዳለን። ሕጂ መቸም ኩሉ ግዜ ንሕና ከኣኒ ልክዕ ከምዚ መጀመርያ ምሩኻት፣ ምሩኽ ሲ ኣለዎ ህዝባዊ ግንባር ምሩኽ ኢልና ሰሚዕና ይንፈልጥና ንሕና። ብቤት ምሰረ ካብ መጀመርያ ተጋዳላይ ዝማረኽ ኮይኑ ኣይስምዓናን እዩ። ሕጂ ንሕና ነብስና ንቐፅራ ከምዚ መጀመርያ ምሩኻት ከምኡ ኮይኑ ይስምዓካ። እንታይ ኢኻ ትዛረብ? ድሓር ንኸይድ። ሕጂ ገሊኡ ይድንግፅ። ዋ፣ መሳኪን፣ ዋ፣ ንኣሽቱ እዮም እዚኣቶም ሲ፣ ዋ፣ ገለምታት ኢሎም እስኪ ክስታይ ይገብሮ ማለት እዩ። ብዙሓት ሓደ ሓደ እዮም ከምዚ ዝብለካ ዘለኹ። ካብኡ ንኸይድ። ሕጂ እተን ዓድታት ብዙሓት እየን ግርመካ። ካብቲ ስፍራ ገነት ሩባ ሰጊርካ ክሳብቲ ናይ ቆሓይን ዓድታት እዛ ክሳብ ማይ ምነ ዘሎ። ማይ ምነ ኣከባቢ ትኸደላ መዓት ዓድታት እየን ዘለዋ። ኣብኡ ክንከይድ ከለና መቸም ሰብ እከብ እዩ፣ ገሊኡ ይድንግፅ። እዚኣቶም ቆልዑት እንታይ ገበርኹም ዓይነት ግብረ መልሲ ህቦም። መቸም ንኸይድ ንኸይድ ማይ ምነ ንኣቱ። ማይ ምነ ምስ ኣተና ኣብቲ መገዲ መን ንቕበሉና? ሰራዊት ተቐበለና ማለት እዩ፣ ናይ ደርጊ። ጦር ሰራዊት፣ እቶም ዋ፣ ውድባት። ውድባት። ሚሊሻ ስርናይ ከዓኒ ክኣትዉ ከለዉ ተኹስታት ከምዚ ናይ ዓወት ምልክት ዋ። ተረግረግ፣ ረግ፣ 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 ረግ እናበሉ ኣትዉ ማለት እዩ። ሕጂ ኩሉ ሰብ ኣቱ ይቕልቀል፣ ይቕልቀል። ዋላ እቶም ናይ ደርግ ሰራዊት ዝነበሩ ይርኢና። ለነኘሽ ጭጮ ይዞ ነው ሻዕቢያ ማረከን ገለታት ዝብሉ ዘለዉ ገለታት ኢሎም ከዓ ንዓቶም ከዓ ዝተገብሩ። ማለት ጭጬ ወንበዴ። እዋ። ንኣሽቱ ወንበዴታት ኢሎም እዮም ክሳይ ዝገብሩና። መቸም ከምኡ ጌርና ኣቲና። ማይ ምነ ኣቲና ምግቢ ኣዳልዮምልና ጸኒሖም ተመሲሕና። ካብኡ ኣብ ሓንቲ ቦታ ከምዚ ሓንቲ ህድሞ እያ ትመስል ናብኣ ኣትዮምና። ከምዚ እስር ቤት እያ። ሕጂ ኣብኡ ንዓና እንታይ ኣብ ባካ ሓንቲ ዘቋረጽክዋ ኣብተን ቅድሚ ማይ ምነ ምእታውና ሕጂ በዓል እዚ ወዲ ተኽላይ ዝብለካ ዘለኹ ደቂ ዓዲ ሃንፈጾ። ሕጂ መቸም በቲ በቲ ኢሎም ሲ እቲ ኤርትራውነት ናቶም ኣይገድፎን እዮም። ይስምዖም እዩ። ንሕና ተታሒዝና ናበይ ንኸይድ ኣለና ይፈልጡ እዮም። ሕጂ እንታይ ይብለና? ሕጂ ወዲ ተኽላይ ባዕሉ ዋላ ካልኦት ነይሮም፣ ንስኻትኩም ክንደይ ጌርኩም ይብለና ማለት እዩ። ኣብ ቤት ትምህርቲ ሰውራስ ክንደይ ጌርኩም? ዳርጋ 5 ዓመት ገለ ገለ ኣከባቢ ኢና ጌርና መብዛሕትና። ሕጂ እዛ ቃል እዚኣ ካይተውፅዋ ይብለና። ንሕና 5 ወርሒ፣ 6 ወርሒ፣ 4 ወርሒ ጌርና ኢና ክትብሎም። ካልኣይ ከዓኒ ተገፊፍና ኢና መፂና በልዎም። ንሕና ንፈልጦ ነገር የብልናን። ዋላ ሕጂ ነቶም ሓለፍትኩም ክሓትኹም እንድዮም። ሕጂ ኣክንዲ ብተናጸል ኩሉ ዓይነት ትገልጽሎም ተሰማሚዕኹም እቶም ክትገልጽሎም ትደልዩ ሓለፍትኹም ንዓኣቶም ትገልጽሎም ይብለና ማለት እዩ። ሕጂ እዚኣ ንዓና እንታይ ኮይናትና? ዓባይ ሓበሬታ ኮይናትና። እዋ። ማይ ምነ ምስ ኣተና ከዓኒ ሕጂ ኣማኑኤል ተሃሪሙ ነይሩ ኢለካ ምሽ? እዋ። ገሊኣ ከዓ ዝኾነ ይኹን ምልሕጻጽ ገለታት ዝነበራ ከዓ ነይራ። ሕጂ ሓካይም ይመጹና ነይሮም ናብኡ ክሓኩምና። እቶም ሓካይም ከዓ ልክዕ እዛ ዝብለካ ዘለኹ ንዓና ናይ ብሓቂ ክሳይ ከዓ ገይሮምና። ማለት ሲ ክትከዱ ኢኹም ክሓትኹም እዮም። ክሓትኹም ከለዉ ሓደ ዓይነት መልሲ መልስሎም። ሕጂ ክሓትኹም ዝኽእሉ መን እዮም ሓለፍትኹም ነይሮም? ክንደይ ዓመታት ጌርኩም? እንታይ ትገብሩ ነይርኩም? ገለታት እንድዮም ክሓትኹም። እተን ዝሓትኹም ውስናት ስለ ዝኾና ሓደ ዓይነት መልሲ ክትምልሰሎም ኣለኩም ኢሎምና። ጽቡቕ ተባሂልና። ወርዶም መጺኦም ሓቲቶምና እተን ሕቶታት መሊስናሎም ማለት እዩ። ክሳብ ሽዑ ብሓንሳብ ኢኹም ዘለኹም? ብሓንሳብ ኣለና። ካብኣ ናበይ ወስዱና? ዓዲ ዃላ ወስዱና። ዓዲ ዃላ 2 ሰሙን ንገብር። ሕጂ ዓዲ ዃላ ከዓ ልክዕ እቲ ዝሓቱ ከዓ ሓቱና ማለት እዩ። ንሕና ከዓ መሊስናሎም። ኣይጸናሕናን። ካብ ዓዲ ዃላ ይሰዱና መንደፈራ ማለት እዩ። መንደፈራ ከዓ ልክዕ ከምኡ 2 ሰሙን ጌርና ነስመራ ወስዱና። ኣብ ምንታይ ኣእትውኹም? እስር ቤት ኣሎ። ኣብቲ እስር ቤት። እ? ኣብቲ እስር ቤት ናቶም ናይ ኖርማል እስር ቤት እዩ። ሕጂ ሓቂ ሓሽ እቲ ኩነታት ናህና ሪኦም ግዲ ኮይኖም ኣብቲ ሓለዋ ብዙሕ ክሳይ ኣይኮኑን። ከምዚ ሓደ ከፍርሃካ ዝኽእል ዓይነት ሰብ ከምኡ ገይሮም ኣይኮኑን ሒዞምና ንዓና። እዚኣቶም ቆልዑት እዮም። ዋላ ሓንቲ ዝፈልጥዎ ነገር የብሎምን ኢሎም ሲ ብዙሕ ሓለዋታት ክሳይ ኣይገበሩልናን። ሓቂ ሓይሽ ከምዚ ፀቕጢ ዘለዎ ሓለዋ ኣይገበሩልናን። የእትዉኻ፣ እቲ ኣፍ ደገ ከዓ ከፍትዋ ዋርድያ ገይሮምልካ ማለት እዩ። ምናልባት እተን ገዛውቲ ፅብብ ስለ ዝበላ ንፋስ ከይሓፅረና ኢሎም ይኸፍትዎ እቲ ኣፍ ደገ። ብኣ ትኺልና ናበይ ንኸይድ? ካብ ማይ ምነ ኢለካ፣ ማይ ምነ ዓዲ ዃላ፣ ካብ ዓዲ ዃላ መንደፈራ፣ ካብ መንደፈራ ከዓኒ ኣስመራ ንኣቱ። ኣስመራ መጀመርያ ምስ ኣተና ሕጂ ናበይ ወስድና? ማርያም ግቢ ወስድና። ማርያም ግቢ ንሕተት ከምኡ። ሓቲትና ሕቶና ምስ ወዳእና፣ ካብኣ ንሰንበል ወስድ ነባ ብትግርኛ ቃኘው። ዝሓትት ኣሎ ድዩ? እዎ። ምክንያቱ ኣምሓርኛ እዎ፣ ዝኽእል እዎ፣ የለን። ብትግርኛ እዮም ዝሓቱና። ትግርኛ። ኣለዉ ተርጓሚ። ንቃኘው ንኣቱ። ቃኘው ከዓ ልክዕ ከምኡ። ተኽለ ዓደን ነይሩ ሽዑ። እሱ እዩ ዝሓተና ተኽለ ነይሩ። ዓደን እዩ ተቐቢልኩም እዎ። ኣብ ቃኘው? እዎ። ይሓተና ኩሉ። ሓቲቶምና፣ እንታይ ሕቶታት ሕጂ? ተኽለ ዓደን ዝጠፍኦ የለን። ዝጠፍኦ የለን እንድዩ ግን። ከተደናግርዎ ይትኽእሉን። እዎ። እዎ፣ ግን እቲ ክሳይ ሓተካ ቤት ምሰራ ምዃንካ ትገልጸሉ፣ ንጥፋ መሃይምነት ወፂኻ ከም ዝኾነካ ትፈልጠሉ፣ ዝገልጸሉ። ማለት ግድን ክሓተካ እንዲ እተን ዝሕተታት ዝምልሰሉ። ካብኣ ሕጂ እንታይ ንገብር? ካብኣ ፋሕ ምስ ኣበልና ሕጂ እተን ደቂ ኣንስትዮ ናበይ ይኸዳ? ንሓስሓስ። ንዓና ከዓኒ ንሰንበል ዝሰዱና ማለት እዩ። ክሳብ ኣብዚኣ እዚ ብሓንሳብ ኢኹም ትጓዓዙ ዘለኹም? እዎ፣ ተዕልሉ ዶ? እዎ፣ ግድን፣ እዎ። እንታይ እስከ ትዕላል ወዲ ባፅዕ? እንታይ ትዕልሉ? ምክንያቱ፣ ናይ መጀመርያ ፍጻመ እሞ ክንድምባ ኸውን ሓደጋ እዩ። መስዋእቲ ርኢኹም። ገና ክሳብ ሽዑ ተኹሲ ንፈልጥ ገለ ኢና። መስዋእቲ መተዓብይትኹም ኣሕዋትኩም ኣብኡ ወዲቖም ከም ዘለዎ ገዲፍኩሞ። በታ ስቅያት ከዓ ናይ ኣማኑኤል ተኪኤ ወዲ ዓንሰባ። ናይ ኣማኑኤል ከዓ ኣሎ ከዓ ስቅያት እዎ። ከዓ ትሳቐዩ። እንታይ ትብሉ? እንታይ ተዕልሉ? ንሕና ሓቂ ሓይሽ ነብስና ምሸለካ ቀቢፅና ኢና። ሕጂ መወዳእታ ኣበይ ቀሲና መሲልካ? ሰንበል ምስ ኣተውና፣ ሰንበል ክንኣቱ ከለና ኣቲና ርእስና ላፅዮምና ማለት እዩ። ቀቂን ምሕዋስና ምስቶም ካሜራ 12ን 10ን ዲና ፋሕፋሕ ኢልና ርእስና ላፅዮምና። ሕጂ ንሕዋስ ናብቶም ምሩኻት፣ ምሩኻት ፀንሑና ማለት እዩ። ምሩኻት፣ እዋ፣ ናይ ህዝባዊ ግንባር ፀንሑና ባ። መን ነጊርኩም? ምሩኻት ምዃኑ? እዋ፣ ከመይ ተቐቢሎምኹም ንሶም ከ? ብጣዕሚ፣ እዋ፣ ሽዑ ደኣ ንሳቶም ደኣ ፈሊጦም ዶ ኾኑ? እዋ፣ ነጊሮም። ሓቱኻ እንዲዮም። ሓቱኻ ትነግሮም፣ ተኣኪቦም በቃ ሕክያታት ትደልዩ ንሳቶም። እቲ ናይ ሜዳ ብኸመይ መፂኹም፣ ኣበይ ሒዞምኹም፣ እንታይ ኣጋጢሙኩም፣ ሽግራት ገለታት ኢሎም ሲ ሓቱኻ እዮም ኩሉ። ሕጂ ብዝከኣሎም መጠን ከዓኒ ንሕና መጀመርያ ክንኣቱ ከለና ዋላ ሓንቲ ኮቦርታ ገለታት ኣይህቡኻን እዮም እቶም እስር ቤት ሲ ኣይህቡኻን እዮም። ምስኦም ምስ ሓወሱኻ ምስኦም ኢኻ ትኸይድ። ሕጂ እቲኣቶም እንታይ ይገብሩልካ? እቲ ሓደ ካብቲ ኮቦርታ ውፅኢ፣ እቲ ሓደ ኣንሶላ ውፅኢ፣ እቲ ሓደ መተርኣሳ ውፅኦም ልክዕ ከምኣቶም ከም ትኸውን ዝገብሩኻ። እወ። ቀቂን መኣ ግን፣ ቀቂን ምዛ ሰንበል ምእታውና፣ እዚ ወዲ ተኽላይ ዝብለካ ዘለኹ፣ እቲ ወዲ ዓዲ ሃንፈጾ። እወ። እዚ ሕጂ መጀመርያ እንታይ ይብለና ነይሩ ንሕና? ኣጆኹም ደሓን። ምሩኻት ኢልና ኣይነእትወኩም ኢና ንዓኻትኩም። ወደ ገባ ኢልና ክነእትወኩም ኢና። ኣብ ዝተወሰነ ግዜ፣ ኣብ ክልተ ወርሒ፣ ኣብ ሰለስተ ወርሒ ተሃድሶ ወሲድኩም ናብ ስድራኹም ክትሕወሱ ኢኹም ይብለና ማለት እዩ። ኣጆኹም። ሕጂ እዚ መን እዩ ዝብለካ? እቲ ወዲ ዓዲ ሃንፈጾ፣ ወዲ ተኽላይ። ሕጂ እዚ እንታይ ይስምዖ ማለት እዩ ኣለካ ምሽ? ንሕና ምትሓዝና ሲ ናይ ብሓቂ ክሳይ ዋላ ነቲ ካልእ ካልእ ደልዮም ይሓዙና፣ እቲ መሓዝና ግን ፍጹም ውሕጥ ኣብዮም። እወ፣ በቲ እቲ እወ። ተካል ውዕሎ ኣሎ፣ እወ። ናይ ከዳዓት፣ በቲ እቲ ከኣ ሃገራውነት። ሃገራውነት ኣሎ። ሃገራውነት። ድሓር ከ እንታይ ክንከውን ኢና? ነዞም ሕጂ ኦሮማይ ካብሎም ነይሮም። ነዚኦም ተንኪፍኩም ኦሮማይ ሰፈርኩም ተባላሽያ ማለት እዩ ብሎም ነይሮም ከዓ ካልኦት። ሕጂ ንኣቱ ማለት እዩ። ሰንበል ክንኣቱ ከለና ይሪኦ፣ ካላሽን ተዓጻፊት ነይራቶ። እወ። ሕጂ ንሕና ኣብ ኦራል ከምዚ ቴንዳ ሽፍንቲ ኢና ንኸይድ ነይርና። በቃ ይጎይ ደዲሕረና። እወ። ይጎይ። ንሕና እታ ጌት ኣቲና። ሰንበል እትዮምና። ሕጂ እንታይ ከምዚ ኢለካ ምሽ ኣይትእትዎምን እዮም ዓይነት። እቲ ጣዕሳስ። ዋ። መቸም ንኣቱ ንሕና ኣቲና ኣብኣ ርእስና ላፅዮም ከም ምሩኽ ኮይና ኣብኣ ተፈሊጥና ማለት እዩ። ሕጂ ኣብኡ ምስ ኣተና ንረኽቦም እዞም ዝብለካ ዘለኹ ብዙሓት ሰባት ምስ ረኸብና ምሩኻት ሓንቲ በዓል ሕጂ ደኣ ባዕሉ ፍለጥ ኢልና በቃ። በዓል መን ይበሃሉ ገለ? ናይ መዓስ፣ ሕጂ ናይ መዓስ ከ ምሩኻት? ኦኬ፣ ተጋደልቲ እንዲዮም ነይሮም፣ ዋ። ሚሊሻ ነይሮም፣ ተጋደልቲ ነይሮም። ሽዑ ኣብኡ ዝተፋለጥናዮም ኢና ማለት እዩ። ዋ። ብሕልፊ በዚ ሰሜናዊ ሳሕል በዚ ናይ በዓል ናደው እዝ ዝነበረ ኩነታት ነይራ ምሽ ኣብኣ ናይ ውቃው። ናይ ውቃው እዝ። ዋ። ኣብኣ ነይሮም ዝተማረኹ ዳርጋ ሓሙሽተ ገለታት ኣከባቢ ዝተሃርሙን ዝተማረኹን ነይሮም። ሕጂ ንዓኣቶም ሓቂ ሓሽ ኣይጽንሕዎምን። ሕቶ ወስዶም፣ ይመልስዎም፣ ወስዶም ኣብ ኣኽሎ ሓቐቕ። ድሕሪኹም ዳርጋ ትመጹ ማለት እዩ። እ? ድሕሪኹም ትመጹ እዮም ማለት እዞም ናይ ውቃው ተኾይኖም ሲ? ኣብኡ ከለና ኣቲና ከለና ኣብኡ። ኣብኡ ከለኹም ትመጹ እዮም። ኣቲና ከለና እዮም መጺኦም። ኣብ ድሕሪኹም። ሕጂ፣ እዎ። ኣብ ልዕሊኦም ተወሰኹ እዮም። ሕጂ ንዓኣቶም ዳርጋ ረሺኖም። መብዛሕትኦም፣ እዎ። ሎሚ እንድሕር ወጺኡ ክሕተት ገለመታት ካልኣይ ግዜ ሳልሳይ ግዜ ኣይጸንሕን እዩ። ኣብኡ ከለዉ ኣይመጸካ። ሕጂ ከም ዝተረሸነ ትፈልጥ። ዳርጋ እቲ ድሓን እዩ መንእሰይ ዝበልካዮ ዳርጋ ኣፋሪቖም እዮም ብምብሎም። ረሺኖሞም። ተረሺኖሞም። ሕጂ ንሕና እንታይ ዕድል ረኺብና? ትሕቲ ዕድመ ኮይና። እዚኣቶም ምኽንያቱ እታ ፋይል ካብ ኒው እንዳትመጸካ እዋ። እዚኦም ከምዚ እዮም፣ እዚኦም ከምዚ እዮም፣ እዚኦም ከምዚ እዮም። ሓደ ካልኣይ ከዓኒ ትሕቲ ዕድመ ከኣ ኣለዎ። በዚ ከኣ መን ይቃለሰልና ነይሩ መሲልካ? ሓደ ሓፋሽ ፍድዋት ይቃለሱልና ነይሩ። ቤተሰብ እውን ብወገኑ ከኣ ከምኡ ኣቃለሰልና ነይሩ። እወ፣ እቲ ውድብ ሲ ብኸርክቦ እዋ፣ ብኩሉ። ዝኽእል ገይሩስ እዋ፣ እዚኣቶም ይማወት ኣሎ። እዚኣቶም ሲ ዝፈልጥዎ ነገር የብሎምን። ተምሃሮ እዮም። ወታደራት ኣይኮኑን። ትሕቲ ዕድመ እዮም። ስለዚ እዚኣቶም ሲ እንታይ ክገብሩልኩም እዮም? ሒዝኩሞም ገለታት ብዙሕ ክሳይ ነይርዎም። ሕጂ ይዝከረኒ እዚ ሕጂ ብዚ መወዳእታ መኒ ናይ ካልኣይ ኣብዮታዊ ሰራዊት ገለ ዝነበረ ተስፋ ተስፋዬ ገብረ ተስፋ ገብረ ጊዮርጊስ ንሱ መጺኡ። መጺኡ እንታይ ይብለና? ክትወጹ ኢኹም ኣለና ማለት ብሓፈሹ ማለት እዩ። ብኣካል ክትወጹ ኢኹም መጺኡ፣ ብኣካል መጺኡ። እዚ እስር ቤት እዚ ከምኡ ኢሉ ኣይቅጽልን እዩ። ቤት ትምህርቲ ክኸውን። እቲ ክወጽእ ዝኽእል ከኣኒ ከነውጽኦ ኢና። ኩልኹም ሒዝናኩም ኮፍ ኣይንብልና ኢሉ መግለጺ ሂቡ። ኣባና ኣብ ካሜራ 12፣ ክልተ ካሜራታት ኢና ነርና ንሕና ምሩኻት። ካሜራ 12ን ካሜራ 10ን ኢና ነርና። ኣብ ክልቴና መጺኡ ከምኡ መግለጺ ሂቡ ይኸይድ ማለት እዩ። ዳርጋ ሰብ ብዙሕ ተስፋ ገይራ። ሕጂ ንሕና ኣብቲ እዋን እቲ ሲ ደቂ 14 ኢና ነርና። እዋ። 14 ኣነ ዕድመይ ነይራ፣ ብኸምኣ እያ ተመዝጊባ። ጆን፣ ሕጂ ጆን ዮሃንስ ወዲ መንክር 15 ነይሩ እዋ። ዕድሚኡ። ሕጂ ንሱ ካባና ርአ ገልመታት እዩ ነይሩ። ሕጂ ካብ 14 ንታሕቲ፣ ኣብዮታዊ ሰራዊት፣ እቕረ ሂበኩም ኣሎ ዶ ገለታት ኢሎም ንዓና ወረቐት ኣምጺኦምና ማለት እዩ። ሕጂ እዚ ከውጽና ከለዎ ግን ብኸቢድ ውሕስነት ዋሕስ ክትረክብ ኣለካ ግድን። ክትወጽእ እንድሕር ኮንካ እዋ። ዋሕስ ይመጻካ፣ ዋሕስ እስከ ከኣ ቅድሚ ዋሕስ፣ ወዲ ባጽዕ ኣቲኹም፣ ቦታኹም ሒዝኩም ኢኹም። እዋ። ቀለብ ስድራ ገና ኣይፈለጡን ዘለዉ። እሱርሲ ደገፍ ይደሊ። ምስ ስድራ መዓስ ደሃይ ተረኽበ ቅድሚ ምውጻእሲ? ምስ ስድራ፣ ክዳንኩም ዝምልከት ከመይ እቲ እሱር፣ ካሜራ 12ን እተን ናይ ምሩኻት ኮታ ካብቲ ህዝቢ ካብቶም እሱራት እንታይ ተስፋታት፣ እቲ ንባዕሉ እቲ ተጋደልቲ ምዃንኩም ፈልጥ እዩ እቲ ህዝቢ። እዎ። እስከ ብዛዕባኡ ኸ ገለ ንበል። እዎ፣ ሕጂ ምግቢ ኣሎ እንዲቡ ናቶም ኣሎ፣ ናይቲ እስር ቤት ኣሎ ምግቢ። እዋ። እቲ ሕማቕ ጸበቕ ኣላ። ሕጂ ቁሩብ እንታይ ዕድል ትረክብ ኣብ ከምኡ ይሓተካ እቶም ከባቢ ኖ፣ እቶም ምሳኻ ዘለዉ ሓቱኻ። ንዓይስ ሓተኒ። ተስፋልደስ ወዲ ምንታይ እዩ ይብል ማለት እዩ። ወዲ ክስቶ ኢለ ምሽ ጠቕሰሎም፣ ዋላ በቲ ከባቢ ዋላ ብዓደይ ምሽ ይቕጥር፣ ኦ፣ ክስቶ ኣሎ፣ ክስቶ፣ ንዓ፣ ንዓ ኢሎም ይፅውዕዎ ንዑ። ሕጂ በጋጣሚ ነይሩ ወዲ ዓድና ሓደ ዝተማረኸ ነይሩ። ወዲ ጉራዕ። ወዲ ጉራዕ ነይሩ። ሕጂ ዝተማረኸ ነይሩ፣ ኣብኡ ውስጥ ዳርጋ ክንደይ ነዊሕ ገይሩ። ኣታ ንዓ መፂኡ ኢሉ ሓደ ወዲ ጉራዕ እስኪ ንዓ ርኸቦ ብልዎ፣ መፂኡ ይረኽበኒ። ዋ፣ ወዲ ጉራዕ፣ እወ። ወዲ መን ደኣ? ወዲ ክስቶ፣ ክስቶ። ዋ ይብል። በጋጣሚ ከዓኒ ዝፋለጡ። እዋ። ንዓ በል ሕጂ ካሜራ 12 ክልተ ገዛውቲ እየን ዘለዋ። እዋ። ሓንቲ ከምዚ ናይ ሕሙማትን ናይ ህሩማትን ገለታት ዓበይቲ ከኣ ቁሩብ። ሕጂ ንሳ ፍኹስ ዝበለት ገዛ እያ። ሻለካ ጨቃጨቃ ገዛውቲ፣ ሰብ የብላን። ሕጂ ንዓ በል ኢሉ፣ ሕጂ ፍርናሽ ኢኻ ውድል፣ ምኽንያቱ ሲሚንቶ እዩ እዚ። እዛ ሲሚንቶ እዚኣ ሲ፣ ተን ማቶኔላ ምሻላ፣ ተን ማቶኔላ ክልተ ማቶኔላ ንሓደ ሰብ እየን ዝፍቀዳ። እዋ። ተፈቒደን ማለት እዩ። ክልተ ማቶኔላ ንሓደ። ሕጂ ንሕና መጀመርያ ምስ ኣተና ኣበይ በጽሓና? መወዳእታ ስለ ዝኣተና ኣብቲ ሸቓቕ። እዋ። ተንደስ እዚ ምስ ሸቓቕ ኣሎ መንደቕ ናይ ሸቓቕ? እዋ። ኣብዚ፣ ኣብ ደገ ኣብዚ ኣላ። ሕጂ ማይ ከፍሱ ገለታት ኣብዚ ኩሉ ግዜ ኣብዚ ኣለና ማይ። ማይ የፍስሱልካ ማለት እዩ። ምኽንያቱ መወዳእታ እንድሕር ኣቲኻ፣ እታ መወዳእታ ቦታ እያ ትወሃበካ፣ እታ ዝኸፍአት ቦታ። ንሳ ተዋሂባትና፣ በጋጣሚ እዚ ዝብለካ ዘለኹ ሓወቦይ ዳርጋ፣ ዋ፣ ንዓበሉ ተስፋ ገብር ኣብዚኣ ኣላ እሞኒ፣ ዋላ ምሳይ ትድቅስ ብለኒ። ሕጂ ኣብኡ እንታይ ጸገም ኣለዎ? ከም ዝብለካ ዘለኹ ዛሕሊ እዩ። ሰንበል ሰንበል እዩ። እዋ። ኣብ ቸሜንቶ ክትድቅስ ከዓኒ ዝገደደ ዛሕሊ እዩ። ሕጂ ንዓና ኣብዚኣ ኣላ ፍርናሽ፣ ዋላ ምሳይ ተጻቢብና ንሓድር ብለኒ። ኣብኣ ኸይድ ማለት እዩ። ካብተን ካሜራ 12 እዚ ክልተ ክላሳት ኣለዋ ምሽ? እዋ። ሕጂ ኣነ ኸዓ ካብኣቶም ናብኡ ኸይድ ማለት እዩ። ኣብዚ ሓወቦይ ዝኸውን ዘሎ ጆንን ኣማኑኤልን ከዓኒ ኣብኣ ኾኑ፣ ኣብታ ሓንቲ ክላስ። ኖ፣ ኖ፣ ጆንን ኣማኑኤልን ከ ኢለካ። ኣማኑኤል ኣብቲ ሕክምና ምሳይ እዩ ደሎ። እዋ። ጆንን ግርማይ። ግርማይ። ግርማይ ጉሎብ። ግርማይ ጉሎብ። ኣብኣ ኾኑ፣ ሰለስቴና ኢና ነርና። ኣብኣ ኾን፣ ሕጂ ንሱ ቤተሰብ ስለ ዝኾነ፣ ኣብኣ ከሎ ኮሎኬ ኣብ ሰሙን ሰለስተ ግዜ ኣላ። እዋ። ኣብኣ ከሎ ንስድራ ነግር። ስድራ ከዓኒ ኣይጸንሑን፣ ኣብታ ካልኣይቲ ኮሎኬ መጹኒ፣ እንታይ የድልየካ፣ እቲ ዘድሊ ፍርናሽ ዶ፣ ኣንሶላ ዶ፣ ክዳን ዶ፣ ገለታት። ምርኣይ ይፍቀድ ድዩ? መጺኡ። ጽናሕ እንዶ። መጺኡ። ሕጂ መጺኡ፣ በቃ፣ ሕጂ እንታይ ኮይና፣ ልክዕ ከምቶም እሱራት፣ ሕጂ እቲ ፍርናሽ ዓቢ እዩ ዝመጽእ ምሽ? ናይ 90 ዋላ በላ። ሕጂ ንዓኻ ትፍቀደካ ደላ፣ ዳርጋ ክንደይ ሴንቲሜትር እያ ትኾን ደላ? ክልተ ማቶኔላ ሲ? 40። ዳርጋ 40 እያ ትኾን ደላ። ንዓ ከም ብሓድሽ ቀዲድካ ኢኻ ተበርኻ። ምኽንያቱ ክትከውን ኣይትኽእልን እያ። እቲ ናቱ ኣለዎ፣ እቲ ኸኣ ናቱ ኣለዎ። ኣበይ ከተእትዋ ትኽእል? ተጽብባ ኢኻ ንዓ። እዋ። ኣጽቢብካ ኣብኣ ትጥቅስ። ሕጂ ኣነ እዛ ትብላ ዘለኻ ምርኣይ ዝበሃል የለን። ዋላ ሓደ ዝርእዮ የለን። ኣነ ሓንቲ ዕድል ዝረኸብኩዋ፣ ኣነ ዳርጋ ኣብ ሰንበል ቤተሰብ መጺኦም ርእዮምኒ። እዛ ዕድል እዚኣ ዝረኸብኩዋ ከዓኒ ኣብዚ ወዲ ሞያ ኣሎ፣ መስፍን ዮሃንስ ዝበሃል፣ ሮያል ጋራጅ ማለት እዩ። ሕጂ ኣብቲ ሮያል ጋራጅ ነዞም ኮሎኔላት፣ ሻምበል ባሻይ፣ ገለ፣ ገለ፣ ገለ ዝበሃሉ፣ እዞም ናይ ቃኘው፣ ኣብኡ እየን ዝዕረያ ነይረን፣ እተን መካይን። ሕጂ ኣብኡ ክዕረያ ከለዋ፣ ሕጂ ምስኡ ብጣዕሚ ጽቡቕ ፍልጠት እዩ ነይሩ። ሕጂ ኣነ ምስ ኣተኹ ይነግሮ፣ ሓንቲ ነገር ክሓተካ እየ፣ እዚኣ ከዓኒ ክትገብረለይ ኣለካ ብሎ ማለት እዩ፣ ወዲ ሞይ። ችግር የለም፣ ክገብረልካ እየ፣ ገለ ገለ ኢልዎ። እሞ ከምዚኣ ወዲ ሓወይ ተኣሲሩ ኣሎ፣ ኣረኣየኒ ጥራሕ፣ ካልእ ኣይደልየልካን እየ። ከመይ ዝበለ ከምዚ ወንበዴ እዩ። ዋ፣ ወንበዴ ኣይታይም እብሎ። እዋ ኣይታይም፣ ግን ንዓይ ክትብል ኣርእየኒ በጃኻ ይብሎ። በቃ ድሓን ሓቲተ ክወስደካ ይብሎ ማለት እዩ። ድሕሪ ክልተ ሰሙን ድዩ ገለ ኣከባቢ መጺኡ ንመጀመርያ ግዜ ይርእየኒ ማለት እዩ። እቲ ወዲ ሞይ። ኣለሊኻዮ? እዋ፣ ኣለልዮ። ናይ ነዊሕ ዓመት እኮ ኣይኮን፣ ናይ ሓሙሽተ ሽዱሽተ ዓመት እዩ። እዋ። እቲ ፍልልይ ዝኸውን ዘሎ። ሕጂ ገሪሞም ከለዉ፣ "እንዴት?" ወጥቶ ሰብ ርእዩ ከይዱ ገለታት ኢሎም ይግርሙ ማለት እዮም። እቶም ካልኦት ዋላ እቶም ወታደራት ኣብኡ ዘለዉ። ሕጂ እቲ ሻምበል ባሻ ይሰደዶ፣ ካብቲ ሻምበል ባሻ ኣብኡ ዘሎስ ንላዕሊ እዩ፣ ካብ ቃኘው ስለ ዝመፀ። እዋ። ኣርእዮምኒ ብዝኾነ፣ እንታይ የድልየካ? ዋላ ሓንቲ ዘድልየኒ ኩሉ ሰዲድካ ኣለኻ፣ ዋላ ሓንቲ ፀገም የለን እብሎ። በቃ ደሓን ኣጆኻ። ከውፃእካ ጥራሕ ፅዕር ይብለኒ ማለት እዩ። ሕራይ ፅቡቕ ኢልናዮ ይኸይድ። መቸም ሕጂ እታ ዝበልኩኻ ድፍኢት እቲ ናይ ምውፃእ ናይ ኩልና ድፍኢት ናይ ቤተሰብን ናይ ሓፋሽ ውድባትን ነይርዎ እዩ። እዋ። ሕጂ እንታይ ገይሮምና? ትሕቲ ዕድመ ኢሎም ብኣ መሰረት ከም ንወፅእ ገይሮምና። ካብኣ ምውፃእ ትመፅእ። ምውፃእ ምስ መፀት ጆን 15 ዕድመ እዩ ነይርዎ። እዋ። ኣነን ግርማይን ከኣኒ 14 ኢና ነይርና። እዋ። ሕጂ ንግርማይ ንዓይ በቃ ዋሕስ ፀውዑልና ማለት እዩ። ኣነ ከዓ ኣብኣ ገይረ ዋሕስ ይፅውዕ፣ ኣቦይ ካብ ባፅዕ መፂኡ ይወሓሰኒ። ንግርማይ ሕጂ እንታይ ይስእን? ግርማይ ስድራ ስለ ዘይነበሮ ወዲ ኣልሒሎ እዮም ነይሮም ስድርኡ። ብጣዕሚ ሽግር። ወዲ ኣልሒሎ ነይሮም ስድርኡ። ሕጂ መን ይወሓሶ? ዝኾነ ሓደ ሓፋሽ ውድባት ተዋሒስዎ ማለት እዩ ንዕኡ ኣውፂኦሞ። ሕጂ ስድርኡ ኣበይ እዮም ከም ማለት እቲ ፋሚሊ ናቱ ሓወቦታቱ ገለ ዓዲ ቀይሕ ገለ ኣከባቢ እዩ ነይሮም። ንዓዲ ቀይሕ ከይዱ፣ ዓዲ ቀይሕ ከኣኒ ኣይተሰማምዐን ኣይፀንሐን ማለት እዩ። ብኣ ገይሩ ንሜዳ ወፂኡ። ግርማይ ግሎብ። ግርማይ ግሎብ፣ እዋ። ኦኬ፣ ሕጂ መን ተርፈና? ጆን። ጆን 15 ሰጊርዋ ማለት እዩ። እዋ። 15 ምስ ኮነ ከውፅእ ኣይክእልን እዩ። ሕጂ እቲ ሕጊ ኣውፂኦሞ ደለዎ። ኣዲኡ ክትነፍዕ መዓት እያ፣ ብርትዕቲ እያ። ዋ፣ ሰይቲ መንክር። ሰይቲ መንክር ብጣዕሚ። ውሩያት ናይ ጎዳይፍ እዮም። እዋ፣ ላዕልን ታሕትን፣ ላዕልን ታሕትን፣ ላዕልን ታሕትን ኢላ መቸም እዛ ሰበይቲ እዚኣ ከይተሓልላ ኣውፅያቱ። መን ተርፍ? ኣማኑኤል። ኣይ፣ ኩነታት ማህረምቱ ሕክምንኡ ከመይ ኮነ ናይ ኣማኑኤል? ኦኬ፣ ናይ ኣማኑኤል ሕጂ እንታይ ድያ? ኣነ ሕጂ ከምዛ ዝገለፃ ፀሃየ፣ ኣነ ክህረም ሲ ከመይ ገይሩ ታሪሙ እየ ዝብል። እስካብ ሕጂ ሲ ንዓይ ትደንፅወኒ እያ እታ ኣተሃራርማ ናቱ። ምኽንያቱ ኣብ ንእዲ እተው ክትብል ከለኻስ ሸነኽ የማን ንእዲ ነይርኩም፣ የማን ኢኹም ነይርኩም። የማን። እዋ፣ ክትኣቱ ከለኻስ የማን እዮም ደቂሶም ነይሮም፣ ዝክረ ኣነ። ሕጂ መንደቕ እዩ። ተኹሲ ዝነበረ ናበይ እያ ነይራ እታ ተኹሲ? ኣብታ ማዕጾ። ንሳቶም ከኣኒ ኣብታ ንእዲ እዮም ነይሮም። እቲ ንእዲ ከኣኒ መንደቕ እዩ። እቲ ገዛ ሲ ከምዚ ኖርማል ብሊኮቲ ገለገለ ኣይኮነን። እምኒ። ኣእማን እዩ። ከመይ ገይራ ነማኑኤል ሃሪማቶ? እታ ጥይት ድያ ፍንጫል? ጥይት ኣይሃረመቶን፣ ብዝኾነ ፍንጫል እዩ ሃሪሞ፣ ናይ እምኒ ፍንጫል እዩ ክኸውን ዝኽእል። ሕጂ ገሲማቶ ንዓኣ፣ እታ ሓንቲ ዋላ ሓንቲ ጥዒት እያ ነይራ። እዋ። እታ ካልኣይቲ። ሕጂ ሰምበል ምስ ኣተና ሕክምና ደንጉይዎ። ሰምበል ብጣዕሚ ክሰጊሮም፣ ንሱ እዮም ሃስዮሞ። ሎሚ ጽባሕ፣ ሎሚ ጽባሕ፣ ሎሚ ጽባሕ፣ ሎሚ ጽባሕ። ሕጂ እንታይ ትኸውን እዚኣ? በቃ ናይ ምምጋል ክሳይ ነገራት ትምጽእ። ተሳሒባ። እታ ዓይኒ። ድሓር እታ ካልኣይቲ ትስሓብ። ይወስድዎ። ንሰምበል ማለት ነዚ ሕክምና። ሽዑ መካነ ህይወት እዩ ነይሩ። ይሰድዎ፣ ይመላለስ፣ ዋላ ሓንቲ ካልኣይቲ ዓይኒ ትጠፍእ ማለት እዩ። በር ክገርመካ፣ እታ ህራምሲ ኣብ ሓንቲ ዓይኑ እያ ነይራ። ብሰንኪ በቲ ሕክምና። ተጋዳላይ ምሩኽ እዋ። ኣይንታዮም እዩ። እዋ። ቀዳማይ ጸላኢኦም እዩ። ብራቮ። ሕጂ ተዓወረ እውን ንዕኦም፣ ዋላ ሓንቲ። ይኮነ። ሓደ ጉዲሎም ኣለዉ ማለት እዩ። ሕጂ ተሪፎም ኣለዉ። ኣማኑኤል ኣውፅያቶ፣ ወዲ መንክር ወፂ ኣሎ። ሳላ መንፈዓት እዋ። ፃዕሪ ናይ ኣዲኡ። እዋ። ኣማኑኤል ብኸመይ ሽዑ፣ ደሃዩ ኸ ብኸመይ ትፈልጡ ነይርኩም ምስ ወፃኹም? ኦኬ፣ ኣማኑኤል ሕጂ ኣነ ንገዛርሲ ናይ ብሓቂ ብዘይ ቀልዓለም ኣወፃፅኡ፣ ኣነ ካብዚ ምስ ወፃኹ ትኺለ ናበይ እየ ከይደ? ባፅዕ እየ ከይደ። ካብዚ ምስ ወፃኹ። ባፅዕ ከይድካ ከዓኒ፣ ዋላ ሓንቲ ደሃይ ክትገብር ኣይትኽእልን ኢኻ። ሓደ ፍርሂ ኣሎ። ካልኣይ ወርሒ ወርሒ ከይድና ናብቲ ቀበሌ ኢኻ ስተይ ትገብር። ትፍርም። እዋ። ምኽንያቱ ኣለኻ ዶ የለኻን ከምዚ ኣቴንዳንስ ትገብር ኢኻ። እዋ። ህላውነስ ትረጋግጽ ኢኻ ኣብኡ ከይድካ። ሕጂ ናብ መን ኢኻ እሞ ደሃይ ክትገብር? ሓደ ንእስነት ነይሩ ሽዑ፣ ኣብዚ መጺእኻ ድዩ ወይ ካብ ባጽዕ ንኸረን ክትልእኽ ድዩ? ኣበይ ከም ዘሎ ሲ ክትፈልጥ ኣይትኽእልን ኢኻ። ብዝኾነ ሲ ብዙሕ ነገራት ሲ ቆልዓ ኢኻ፣ ኣብ ሕቑፊ ስድራኻ ኢኻ ተመሊስካ። እዋ፣ ብዙሕ ሳይ ኣይነበረና ናቱ ደሃይ። ናይ ጆን እየ ደሓር ናብዚ ምስ መጻኹ፣ እዚ ቀቂሙ ናጽነት ማለት እዩ። ጆን ወፂኡ ጸኒሕኒ። እዚ ኣመነ ወፂኣ ጸኒሓ። ገነት በላይነሽ ቀቂሙ ናጽነት ንረኽብ ነይርና ብሓጺሩ። ኣብ ኣስመራ? ኣብ ኣስመራ እወኒ። እንታይ ትብል? እዋ። ገነት ብርሃነ፣ ክልቲአን ገነት ማለት እዩ። እዋ። በቃ ግን ሽዓ ከምዚኣ ክሳይ ኣለካ ምሽ? ማይ ዝኣተወት ኣንጭዋ፣ ከምዛ ዘይትፋለጥ ዓይነት ሰላም ሰላም ተባሂልካ ጥራሕ ትኸይድ። በቃ ዕላል የለን። ዕላል የለን። በርከስ፣ ገሊኦም እውን ይፈልጡኻ እዮም። ወንበዴ ከም ዝነበርካ። ማለት ሲ ብገለ ብገለ ሕክያስ ይፈልጡ። ግድን። ሕጂ ኣብ ከምኡታት ኣቲኻ ምስቲ እንድሕር ከይድካስ ሓደ ነገር ሓስቡ ኣለዉ ኢሎም ክሳይ ክገብሩኻ ይኽእሉ እዮም፣ ኖ? ሕጂ ካብ ዝያዳ ምቅርራብ ቁሩብ ተፋናቲትካ ምኻድ ሓይሽ ኢልካ ኣይትራኸብን ኢኻ። ሕጂ ጸላኢ ናቱ እንዲ ዝሓስብ ከምቲ ናና ንሓስብ ገለ ድኾን ዕድል ይርከብ ይኸውን። በየን ጌርካ ምስ ወጻኻስ እቲ ናይ ምምላጥ ዕድል ይርከብ ዶ ኸውን ንብል ንሕና። በቲ ካልእ ወገን ክትሪኦ ከለኻ ከዓኒ ብዋሕስ ከተውፅኦ ከለኻስ ኣየነይቲ እያ ፈልከት ዘይተብሎ ዝብል ከኣ ናይ ጸላኢ ኣሎ። ናታ ክኸውን ጎይታ ሓሪኒ፣ ስቤት ዓቕሙ ክብል ዝዓቕኒ። ኧረ ብደሚኡ ዋሕስ ፍቕርና፣ ሰብ ዓቕሚ ይብሉን ክፈላልየና። ትበይን እስከ በል ንኺድ፣ ካብ ትኹል መተመት ኮርስ ዝነበረሉ ናይ ሓባር ኮርስ ወሰድናዮ። ክሳብ መዓስ ኣብኡ ቀጸልካ? ደሓር በየን በየን ከደ እቲ ጉዕዞ? ንሳ እታ ናይ መተመት ኮርስ ዝነበረትላ ዝክራ ኢኻ ኩላ። እቲ ኩነታት ናይ ዓረዛ ዝነበረ፣ ምዝላቕ ናይ በዓል ሞልቂ፣ ንሸነኽ ደንበላስ ምኻድ ዝነበረሉ። ዳርጋ እቲ ክሳይ ከም ኣቢላስ ካብቲ ናይ መደብ ስራሕና ነበረ፣ ዳርጋ ተመዛቢልና ኢና ብድሕሪኣ ማለት እዩ። እዋ። 84 ካብኡ ሃዳሙ ገጽካ እዩ ምዝላቕ ኮይኑ። እቲ ናይ ምዕራብ ነበርና ቦታስ ኩሉ ጸላኢ ተቆጻጺርዎ እዩ። ሃዳሙ በዓል ሽላሎ ካብኡ ንኔው እዩ ተዛማዲ ርጉእ ነይሩ ዝበሃል። ካብኡ ፋሕፋሕ ኮይኑ ንሕና ዘለናዮ በዓል ርእሶም ናይ ዋርሳይ ይከኣሎ ዳይሬክተር ዘሎ ሕጂ ሓጓፍ። ርእሰ ሓጓፍ። እሱ ዘለናዮ ናይ ዞባዊ ሰራዊት ነይሮም ኣብ ከባቢ ሽላሎ ዝመሃሩ። መጀመርያ ተጠርኒፍና ኣንተሮ እንዲና ወሪድና። እዋ። ኣንተሮ ወላ ሓንቲ ነበረን፣ ስራሕ የለ፣ ገለ የለ፣ ስፖርት ጥራይ ኢኻ ትገብር ትውዕል። እዋ። ካብኡ ሽዑ ሰባት መጺና ማለት እዩ፣ ዝብለካ ዘለኹ፣ እዚ ከባቢ ሽላሎ ነይሮም ናይ ዞባዊ ሰራዊት። ኣብኡ ክንምህር ጀሚርና። ኮምሬድ ድዮም ነይሩ? እህ? ናይ ኮምሬድ ሓድጉ? ብሮ፣ ናይ ኮምሬድ እንድዮም? እዋ። ኣበይ መሲለካ እንታይ ዝበሃል፣ እንታይ ዓዲ ረሲዐ፣ ክሳብ ከባቢ ሓበላ ዝዓዲ ሃኪን። ኣብታ ጥቓ ነይራ ጽላል እያ፣ መስለኒ እንተዘይተጋግየ ጽላል እያ ትበሃል። እዋ። ኣብኣ ነይሮም ሓደ ክልተ ጋንታ ድዮም ሰለስተ ጋንታ ዝኾኑ፣ ምስኦም ኢና ነይርና ክሳብ ናይ ባረንቱ መጥቃዕቲ ማለት እዩ። 85። 85። ሽዑ ድሮ ናብ እንታይ ይበሃል ከባቢ በዓል ማይ ቆቋሕ ሃዳሙ ኢና ነይርና። ባረንቱ ምትሓዝ መጸ። ድሕሪ ባረንቱ ምትሓዝ እንደገና ምዝላቅ ከዓ ኮይኑ መሊሱ ኣብ ባረንቱ ማለት እዩ። ምዝላቅ ናይ ባረንቱ ነበረሉ። ኩሉ ሰብ ዝፈልጦ ስለ ዝኾነ እቲ ገልጠምጠም ዝነበረሉ ናይቲ ድሕሪ መስመር ብፍላይ ናይ ምዕራብ ዝነበረ እዋ። ኣብኡ ኢሉ ካብኡ 85 ማለት እዩ። ከባቢ ወፍሪ ባሕሪ ነጋሽ ኣብ ምጅማሩ ከባቢ እዋ። ሽዑ እንደገና ቦታና ክንከይድ ተባሂልና ተበጊስና መሊስና ከዓ ገሊኣ ንምዕራብ ገጸ፣ ገሊኣ ንምብራቕ፣ ገሊኣ ንደቡብ። ኣብ መንጎ ከዓ እቲ ወፍርታት ከዓ መጺኡ ናይ ባሕሪ ነጋሽ ከዓ ካብኡ እንደገና ተመለስ ተባሂሉ ካብ በዓል ገርገር እዋ። እንደገና ካብኡ ከዓ ንድሕሪት ንሽላሎ ገጽና ከዓ መሊስና። ካብኡ ንኸይድ ንኸይድ ጸኒሕና መወዳእታ ካልእ መደብ ስራሕ ኢና ተዋሂብና ካብቲ ናይ ትምህርቲ ነበረስ ዳርጋ ገዲፍናዮ። እዋ። ናይ ምግፋፍ ገለ ዓይነት ኣሽሙ ነበረ ማለት እዩ። እዚ ሃገራዊ ፃውዒት ዝነበረ። 1001 እያ ትበሃል ነበረት ወደይ፣ 1001 ትበሃል ነይራ። ኣብኣ ኢና ተጠርኒፍና፣ ኣብኣ እንዳበልና ክሳብ 2000፣ ኖ፣ ኖ፣ 86። ክሳብ 86 ኣብኡ ፀኒሕና፣ እቲ ድሕሪ መስመር ማለት እዩ። ዳርጋ ኩሉ ክሳብ ናይ በዓል ፅልማ ገለ ገለ እንዳተንቀሳቐስካ ሃገራዊ ፃውዒት ክሳብ ምእካብ እዩ ነይሩ። እቲ ናይ ትምህርትስ ገዲፍናዮ። ብዓብዪ እቲ ቦታና ነበረ፣ ፀላኢ ኣትይዎ እዩ። ናይ ኲናት ቦታ ናይ ኲናት ቦታ እዩ ኮይኑ። ክሳብ 86 ወርሒ 7 ቢልና ፀኒሕና መስለኒ፣ ኣብዚ ከባቢ በዓል ጀርበት፣ ሃዳሙ። ካብኡ ሳመር ኮርስ እንደገና ናይ 86 ከዓ ትመፅእ። ኣብታ ኮርስ ተሳቲፍና፣ ብድሕሪኡ እቲ ምውዛዕ መፂኡ ናብ ባርካ ማለት እዩ። ካብቲ ናይ ምዕራብ ነበርናዮስ ኣብ ባርካ ከዓ ተመዲብና። ሓደ ዓመት ዝኸውን ኣብቲ መምህርና ቀፂልና። ክሳብ 86፣ ኖ፣ ኖ፣ 87 እንዳ፣ ክሳብ 87። 87 ከምዚ ትፈልጥ ዓመት ዓመት እያ እታ ሳመር ኮርስ ትመፅእ ነይራ። 87 ሳመር ኮርስ ትመፅእ፣ ንዓ ትምህር ኣቢልና ምስ ወዳእና ከዓ ሽዑ ተቐይርና ማለት እዩ ናብ እንዳ ፀጥታ፣ 72 ማለት እዩ። ብኣ ኣቢላ ቀፂላ እታ ስራሕ ናፅነት፣ ክሳብ ናፅነት ኣብኡ ኢና ነይርና። ከማን ቀፂልና፣ ካብ 93 ከዓ ክሳብ ሕጂ ከዓ ምስ ፖሊስ፣ ፖሊስ ክቆም ከሎ እዚ እንዳ ፀጥታ፣ ናይ እንዳ ሓላዊ ሰውራ ዝነበሩ እዮም ኣቒሞሞ መጀመርያ 92። ካብኡ ካብትን ካብትን ተዋፂና ሽዓ ፖሊስ ምስ ኣተና ከዓ ክሳብ ሕጂ ኣብኣ ንሰርሕ ኣለና ማለት እዩ። ምስ ስድራ በየን ኣተኻ 91 ፀሃየ በይን? ኣቦን ኣደንከ ኣሕዋት ከመይ ኮነ እቲ ርክብ? ንመጀመርያ ግዜ በይ ተረኣዩ? ንመጀመርያ ግዜ ኣበይና ተራኢና? ኣሜሪካ ምስ ወለዲ 83 ኢና ተራኺብና። ምስ ስድራ። 83 እዚ ማይ ድማ መፂኦምን እዮም። ኣብቲ ከባቢ ማይ ድማ ማይ ጨው ነይሮም ሽለኩም። ኣብኡ ከለና እዚ ሽዑ ብዙሓት ወለዲ እንዲዮም ስድራኦም ደቆም ዝረኸቡ ነይሮም። ኣብኡ መፂኦም ተራኺብና ነርና ኢና። ብፍላይ ምስ ኣደይ እሞ ዳርጋ ክልተ ሰለስተ ግዜ ከማን ክኸውን። ዋላ ድሕሪ እዚ ናይ ኩነታት ናይ ትኹል ዝነበረሉ እውን ተራኺብና ነርና። ኣብኡ ተራኺብና ነርና ኢና። ምስ ወላዲ እኳ ሓንሳብ ሓንሳብ ኢና ተራኺብና። ምን ክልተ ግዜ እምበር። ምስ ኣደይ ግን ዳርጋ ሰለስተ ኣርባዕተ ግዜ ክኸውን ተራኺብና ኣለና። ኣብ ቅድሚ ናፅነት ማለት 83፣ እንደገና 84 ከዓ ድሕሪ እዚ ኩነታት ናይ ትኹል ማለት እዩ። ካብኡ ድሕርና ከም ዝበልኩኻ ንሳሕል ገፅና ምስ ከድና፣ እንዳ 72 ከምዚ ናይ ባሕታዊ ብሓደ ጎቦ እዩ ስራሕና ነይሩ፣ ናይ ኦፕሬተራት ስራሕ ስለ ዝኾነ፣ ናብ ካልእ ናብ ካልእ ተብሎ የብሉ። ሽዑ ናፅነት ክኸውን ከሎ እዚ ኣብ ግንባር ሓልሓል ኢና ነይርና። ኣስመራ ዓርቢ ተተሓዘትላ ሲ ሰንበት ከዓ ኣብዚኣ ኣቲና። ኣስመራ ማለት እዩ። ጽባሒታ ቀዳም ውዒልና ሰንበታ ኣብዚኣ መፂና። ሕጂ ዝርዝር ስራሕ እምበኣር ሲ ከቢድ እዩ ነይሩ ስራሕ ሽዑ። ኣስመራ ኣቲና ሲ ዓርቢ ተታሒዛ ሰንበት ኣቲና ብለካ ኣለኹ። ብደይ ምግናን ድሕሪ ሰለስተ ሰሙን እየ ስድራይ ረኺበዮም። ኣብ ኣስመራ ከላ? ኣብ ኣስመራ ከለኹ ኣብዛ ትራቨሎ፣ ትራቨሎ እያ ነይራ ቦታና። ሕጂ እንዳ ቤት ፅሕፈት ህግደፍ ገይሮም ኣለዉ መስለኒ። እታ ጥቓ ኣላስካ ከደላ ኣብኣ ነይራ ቦታና። ኣብዚ ኣትየ ሰለስተ ሰሙን ጌርና ከይተራኸብና ንገዛ ከይከድና ማለት እዩ። ሽዑ ፅዑቕ ኣዝዩ ከቢድ ስራሕ እዩ ነይሩ ሽዑ። እዞም ናይ ሰፓ ዝነበሩ ዶ ሰለስተ ሰሙን፣ ኣብ ሰለስተ ሰሙን ፍቓድ ተዋሂብና። እቲ ገዛውትኹም ሕልፍ ክትብል ኣይትኸዶን? ንሪኤን ዲና ምርኣይ ደኣ። ማኪና ተሰቒልካ ትርኢ ወይ ብኣጋር ኣብ ስራሕ ስለ ዝኾንካ ናይ ሽዑ ዲሲፕሊንካ ረኣዮ። ኢል ኢልካ ገዛኻ ተኸዶ ኣይኮነን። ክሳብ እታ ናይ መወዳእታ ፍቓድ ተዋህበካ እቲ ስራሕኻ ወሳኝ ስለ ዝኾነ ትሪኦ ኢኻ። ናይ ብሓቂ ከቢድ ስራሕ እዩ። ገዲፍካ ክትከድ ኣይትኽእልን ኢኻ። በቃ ኣብ ሰለስተ ሰሙን ደሓር ፍቓድ ሂቦምና። ትገርመካ ኣይሓደርናን ከማን በፂሖም መፂና ተባሂልና። ከይድና ኣብ ሰዓት 1 ሰዓት 2 ቢል ኮን ከምዚ እዋን ኮይንና ከይድና ሓደ ነይሩ ካልኣይ ንዓና ኢሉ ምስኡ ተሓሒዝና ከይድና። እታ ገዛኹም ካብታ ዝወፃኻላ ዶ? ኣብታ ዝገደፍኩ ኣብያ ፀኒሓትኒ። ስቲል ክሳብ ሕጂ ከማን ኣለዉ። እንታይ ትብል? ክሳብ ሕጂ ብኣዮም ዘለዉ። ናይ መንግስቲ እቲ ገዛ ክሳብ ሕጂ ኣለዉ። ኩሎም ፀኒሖም ብጀካ እቲ ሜዳ ዝገደፍናዮ ማለት እዩ፣ እቲ ተሰብኦ ዝበልኩኹም። ካልእ ኩላ ኣብቶም ኣሕዋተይ ወላ ወለዲ ብኩሎም ፀኒሖም ኣብኡ ተረኺብና። እንትወጡ ነፍሲ ወከፍ ገዛ ዝነበረ ሓጎስ ዕልልታ ማለት እዩ። ኣቢልና ወለዲ ክሳብ 2018 ኣዴና ኸዓ ሓሊፋ ማለት እዩ። ኣብ ዓመታ ኸዓ ኣቦና 19 ማለት እዩ፣ ቅድሚ ኮሮና። እዋ። እዮም ሰው እዮም። ንሕና ኸዓ 99 ሓዳር ጌርና ወሊድና ዘሚድና ኣብ ከረን ንቕመጥ ኣለና ማለት እዩ። እዋ፣ ናይ ወለዲ ኣደ ድሕሪ ደቃ ትሓልፎ ጥዑም ህይወት የለን። በዚ ተራእዩ፣ በዚ ተራእዩ ክብላ ክጎያ ደድሕሪ ደቀን ክኸዳ፣ ቃልሲ ወዲኦንኦ ናጽነት ኣርኪባ። እቲ ክትወጽእ ከለኻ ህፃን እግሪ እግርኻ ዝኸደት፣ ድሓር ሰብኣይ ኮንካ ተመሊስካ ምስ ረኣየት ካብኡ ንላዕሊ ጻማ የለን። ኣነ ጥራሕ ወረዳ ሃብተ ናይ ኣደ ኢልካ እንዲኻ ኣምፂኻ ምስ ኣማኑኤል ካ ምትእስሳር ኣላታ፣ ኣማኑኤል ቀይቀይ። እዋ። ካብዚ 83 ኣብቲ ከባቢ ወርሒ 7 መስለኒ፣ ሰብ ሕጂ ካብ ደቂ ጽንዓ ንማይ ድማ ዘሎ ርሕቀት እዋ። ቀሊል ኣይኮነን፣ ብኣጋር እዩ። ዝኾነ መልእኽቲ ትመጽእ ኣብኣ ሃይለ መብራህቲ ነይሩ ሓላፊ። ከምዚኣ ኢላ ኣላ፣ ደቂ ጽንዓ ክትከይድ ኢኻ ብለኒ፣ ጽልማ ማለት እዩ፣ ሕሰቦ። እዋ። ኣብ ውላድ ዲኻ? ሕጂ ንብገስ። ኣይንፈልጦን ኢልካ ብክሳኻ ክትከይድ። ዓረዛ ሓሊፍካ ንዓደበዛ ዝበሃል ኣሎ፣ በዓል ኣማኑኤልን ኣልማዝ ዝነበረቶን፣ ኣልማዝ ጓል ሓሸማ። ኣልማዝ ሃይለ፣ እዋ። ኣልማዝ ጓል ሓሸማ ዝነበረቶ፣ ኣብኣ እዮም ነይሮም ንሳቶም። ሕጂ ኣብኣ ብኣያ ከታ መንገዲ ናይ ግድን ንስ እያ። ኣብኣ ምስኦም ሓዲረ ሰዓል ኣማኑኤል ንጉየ ሕጂ ክብገስ ንደቂ ጽንዓ። እዋ። ነዊሕቲ መንገዲ ቀሊል ኣይኮነን። ዝኾነ ንጎ ተሲኤ ሰዓት 5 ገለ ኣቢለ ተሲኤ በይነይ ከ እየ። እቲ መንገዲ ኸ ወደ ገባን ገለን ከ ድንቀሳቐሱሉን ገለን እዮም። ንኸይድ እሞ ንንዮ ምስ በጻሕና ኣብቲ መውጽኢ ናይ ዓደበዛ ንንዮ ገጽካ ክትቅልቀል ከለኻ ሽዱሽተ ድዮም ሸውዓተ ዝኾኑ ሰራዊት ደቂሶም ኣብኡ። እዋ። ሓደ መን ኢኻ ገለ ብሉኒ፣ ነግሮም ተጋደልቲ እዮም። ኦኬ። ግን ንሳቶም ከኣ ናብኡ እዮም ዝኸዱ ዘለዉ። ናበይ ዳርካ ገለ ኢሉኒ፣ ከምዚ ከምዚ እየ ኢለዮም። ንዓና ምሳና ትኸይድ ኢሎምኒ፣ ተሰሪዕና ኢና ንኸይድ ዘለና። ትገርመኒ፣ ንዓ እንዲኻ ከምጻልካ ደልየ፣ ሰበይቲ ኸኣ ዓቕላ ጸቢብዋ ደንጉየያ። ካብ ደቂ ጽንዓሳ ከኣ ንማይ ድማ ክትመጽእ። መንገዲ ተሰሪዕና ኢና ንኸይድ ዘለና። ኣነ ሻምናዮም ድየ ሻብዓዮም እየ ነቶም ወተሃደራት፣ እቶም ተጋደልቲ ማለት እዩ። እዋ። ተሰሪዕና እንዳኸድና ኸድና፣ ሰበይቲ ኸኣ ትወርድ ኣብዚ ከባቢ እምብላላሕ ዝብልዎ ቦታ ኣሎ። ኣብኣ ጎፍ ንጎፍ ንራኸብ። ሓዲግ እዩ። ነቲ ዝመጸቶ ክትምለስ ንዓኣ ከቢድ እዩ። ናብቲ ኣነ ዝመጻኹ ሒዝያ ከይድ ከኣ ከቢድ እዩ። ኣብኡ ኣብቲ ቦታ ከይንድቅስ ከኣ ውሕስነት ናይ ክሳይ ከኣ የብሉን። እዋ። ጎፍ ንጎፍ ኣብኣ ንራኸብ። ኣነ ኣለልየያ። ኣደያ ኢልካ። እዋ፣ ንሳ እውን ሓጣቕ ኢለያ። ጸሃየ ዲኻ ትብለኒ። እዛ መስርዕ ኢና ዘለና። ኣብ ክንደይ ዓመት ማለት እዩ? 5 ዓመት ድዩ ዝኸውን ዘሎ? 78፣ 83፣ 5 ዓመት ማለት እዩ። ኣይጠፍኣትንን ኣይጠፍኣኳን፣ ነዊሕ ኣይኮነን እቲ ግዜ ማለት እዩ። ኣብኣ ሰላም ተባሂልና፣ ተሰዓዒምና፣ ገለ ተለመና፣ ኣብዛ ተወዚለ ይከይድ ነይረ ኣብያትና፣ ሓቃ እያ ኸዓ። ቁልቁለት እያ ወሪዳ፣ ሽዑ ኸዓ እንደገና ንዓቐብ እያ ክዲብ። እሞ ኸዓ ካብ ኣስመራ ዝመጸት ሰበይቲ እያ። ዕድመ ኣሎ። ኣይከይድ ነይረ ኣብያትና፣ ቀቢጻትና። ኣብዚኣ ክሓድር እየ፣ ኣብዚኣ ሓዲርና ጽባሕ ንኸይድ ትብለና። ድሕሪ ንፉዓት እዮም ነይሮም እዞም ተጋደልቲ፣ ናብቲ ዓዲ እሊ ኢሎም ምስቲ ምምሕዳር ብድሆ ገለ ነበሩ፣ ምስኡ ራኺቦምና ገለ። በቃ ጸገም የለን፣ ንሕና ኣብዚኣ ሓዲርና ንጎ ክነፋ ንብላ፣ ሓዲሮም ሰዲዶምና፣ ንጎ ንደቂ ጽንዓና ከይድና ማለት እዩ። እቲ ቦታ ሕጂ ክሳይ ምሻለካ ተኣፋፊ እዩ። ወደ ገባ ገለ ሽዑ ኸዓ ጽዑቕ ምንቅስቓስ ስለ ዝነበሮ፣ ሕጂ ናይታ ኣዴኻ ኸ ከመይ ጸንሐት ገለ ኢልካ እንዲኻ ኣምጺእካ። እዋ። ኣብታ መንገዲ ምስ ረኸብኳ ንባዕሉስ ገለ ፍሉይ ክሳይ ይገብረልካ እዩ። እዋ። 5 ዓመት ኣብ በረኻ ክትራኸብ ሲ። እግሪ እግሪ ውላዳ ክትከይድ። ናይ ብሓቂ። እዋ፣ ሓሪሰንኦ። ሳሕል ዘይትኽየድ ኮይናተን እያ። ርሒቓተን። ምኽንያቱ ርሒቓተን። ዕርዲ ጸላኢ ስለ ዘሎ። ሓሊፍካ። መኮነን ኣስመላሽ፣ ስወ ዝበልኩኻ። ኣቦኡ መጺኡ፣ ንዓጸጸር መጺኡ። ደንበላስ? ካብ ደቀ ምሓረ ንደንበላስ መጺኡ። ሕጂ መኮነን ከኣ ምሳና ነይሩ፣ ያላ ተበገስ ተባሂሉ ዓጸጸር ከይዱ። ክልተ መዓልቲ፣ ሰለስተ መዓልቲ ምስኡ ቀይሩ፣ ቀንዩ መጺኡ። ሕጂ እታ ኩነታት ትኸውን ደላ ርአ። ኣቦኡ ርእይዎ እዩ። ዋይ። ክልተ ሰሙን ኣይትመልእን እያ። እሱ ከኣኒ ኣብኣ ኣልሜኖ ከማና ተታሒዙ ክሳይ ነይሩ ተዝኸውን ሲ። ከምዛ ናይ በዓል ጊዶን እያሱ ማለት ኮይ። በዓል መምህር ኣበባ ምሳና ቀኒየን። እዎ፣ ጊዶን። ማይ ድማ። እዎ። ንዐአን ኣፋኒናየን ጸላኢ በዓረዛ እዎ። ጉብጥ ኣቢልና። ዓዲ ራዕባ ሰዊ። ጊዶን። ገና ይበጽሓን እውን እኮ ኾና። ማእከለ ምስኦም እንዲ ነይሩ? ማእከለ ማእከለ ባባ? ኮርታዕ። ኮርታዕ፣ እዎ። ሰዋኣሉ። ግን ማእከለ እታ ናይ ዓረዛ እያ። እታ ናይ ዓረዛ እንድያ፣ እሳ እኮ እያ እታ ሰበብ ንኹናት ዓዲ ራዕባ ዘስዓበት እኮ። እቶም ኣርባዓ ሰባት መጀመርያ እንዲና ነቲ ዓረዛ ንስለያ ዶ ንሓበሬታ ተባሂሉ እንዲና ኬድና። እዎ። ኣብኣ እንዳወረድና ኮርታዕን እቲ መምህር ሳሙኤል። ሳሙኤልን ካብኣ እግሪ እግርና ስለ ዝሰዓበ እቲ ኩናት እዎ። ዓዲ ራዕባ ዝኸውን። በቃ መተመት ኮርስ ተሪፉስ ኣብ ህልም ዝበለ ውግእ ኣትዩ። ሕጂ ከምዚ ትብሎ ዘለኻ፣ እቲ ወላዲ ድቃስ የለን፣ ኣይቀስን። ብጣዕሚ። እግሪ እግሪ ደቁ ኮለል እግሪ ክብል። ሽዓ ኣፋኒናየን፣ ደድሕሪአን ሰውዮም። ደቀን እዋ። መስዋእቲ ኣጋጢሙ። ናታ ክኸውን ጎይታ ሓሪኒ፣ ስቤት ዓቕሙ ክብል ዝዓቕኒ። ኧረ ብዳሚኡ ዋሕስ ፍቕርና፣ ሰብ ዓቕሚ ይብሉን ክፈላልየና። እቲ ገድሊ ገደል እዩ፣ ዘይምግዳል ከኣ በደል እዩ ዝበሃል። ከም ሽሙ ገደል፣ እቲ ዝመረረ፣ ዝኸፍአ፣ ዝጸንከረ እዩ። ካብቲ ተጋዳላይ ንላዕሊ ነዴታት ክንዲ ምንታይ እዩ እቲ ጽንዓት? ክንዲ ምንታይ እዩ ዘይሕለለን? ክንዲ ምንታይ እየን ዘይደኽማ? ኣብ ዝኣተናያ ጥብ እየን ዝብላ። ኣነ ካብቶም ስድራ ዘይመጹኒ ኣጋጣሚ፣ ቀያት ዕምባባ ማይ ድማ ኮለና ማይ ድማ መጺአናና። ካብ ማይ ድማ ምስዚ ኩሉ ናይ ወደ ገባ ምድንፋዕ ዓላ እቱ ምስ በልና ዓላ። ኣብ መንጎ ማይ ድማን ዓላን ዘሎ ሲ ኣብ ኣድግና ዳክዎ። ጎደይቲ ድያ? ኣድግና ጎደይቲ እያ መስለኒ። ለይቲ ኣቲና እዚ ሰዓት 1 ናይ ለይቲ ካብ ደቀ ምሓረ፣ መጺኦም ኣኮኦም ንበዓል የራሱ እያሱ። ማይ ሃሪምና ሓዊ ኣጉዶምልና ኣብቲ ምድር ቤት ከምዚኣ ኢልና እንዳስሓናስ በታ ሃልሃልታ እዚኣ ጓል ብሓፍተይ እያ ኢሉ ሽዑ ደቀ ምሓረ ተሓቢኡ ኣትዩ ኣርኪቦምና። ኣብኣ ገዲፍናዮም ጽርግያ ቆሪጽና ዓላ ምስ ኣተና እዘን ኩለን ኣዴታት ደቂ ከተማ እየን። ደቀ ምሓረ ዘለዋን ኣስመራ ዘለዋ ዕድመአን። እዚ ድግድጊታ ተዓጢቐን ዝከረኒ ዋላ ኣዲኡ ንዘማች ከይተረፈ። ዓባይ ሰበይቲ እያ ኣደ ያወጣሽ። ኣብ ዝኸዶ ተጋዳላይ በየን ኣለዉ፣ በየን ተራእዮም። ገሊአን ከኣ ምስ ከድካ ይመጻ እሞ፣ "ቆይ፣ ተተመለስክን ሕሸክን" ይበሃል። ነዚ ኩሉ እዚ ሓወልቲ ክትከውን ለሚን ለሚነይ ደሃዩ ምስ ሰምዐት ነዛ ንዓይና ጥራይ ንኽትሪኦ እምበር ትገብረሉ የለን። ሎሚ ሪኣቶ ጽባሕ ክስዋ እዩ። ክሪኦ ጥራይ። ሕጂ፣ ኣዴታትና፣ ንምንታይ እዩ? እቲ ኣደራዕ ኣብ ዝባነን እዩ። ውላድካ ሓደ ለይቲ ክፍለየካ ሕጂ ምስ ወለድና ንፍትኖ ኣለና። እታ ወሊድካ ፈትኖ ኢላ ምርቓ ትመስል፣ እታ ዝመረረት መርገም እያ። ሕጂ ሲ፣ ናይ ነብሲ ወከፍ እንድሕር ሓቲትካዮ ሱስ እዩ። ነብሲ ወከፍ ተጋዳላይ ብቓሩራ ተራእዩ ኣሎ እንድሕር ኢሎማ ክንዲ ዝወሰደ ይውሰድ። ክትሪኦ ጥራይ። ሕጂ እቲ ተጋዳላይ ከኣ ነዚኣ ስለ ዘይደሊ ከኣ ተሓቢኡ ክኸይድ ይደሊ። ምኽንያቱ ሎሚ ብፍላይ እዛ ቀያት ዕምባ ከምኣ ምስ ኣጋጠመትና ትፍንው ኣቢሎም እቲ መስዋእቲ ምስ መጸስ ባእ እታ ተሓቢእኻ ምኻድ ክሳዕ መጨረሽታ ምርጫ ተጋዳላይ እዚ እታ ዝበለጸት ምርጫ ምዃና ጥራይ ኢኻ። ሎሚ ክትሪኦ ጭካነ እዩ ዝመስል። እንድሕር ህላውነትካ ኩሉ ግዜ እቲ ዝዓበየ ዋሕስካ ኣብ መስዋእቲ ዓሪትካ እንድሕር ትነብር ኣላ ኮንካስ ኣዴኻ ክትርእያ ኣይትደሊ፣ ክትርእየካ ኣይትደሊ። ምኽንያቱ እዚ እዩ። እተን ኣዴታትና ግን፣ ከምዚ ዝበልኩሞ ሕጂ እቲ ጽቡቕ ኣጋጣሚ ኮይኑ ናይ ክልቲኹም ሲ እቲ ጻማ ናይቲ ከርተት ትርእየኖ፣ ናጽነት ኣስተማቒረኖ፣ እቲ ብኣካል፣ ደቀን ምርኣየን ዓቢ ነገር እዩ እሞ፣ እስከ ወዲ ባጽዕ። ናጽነት ኣስመራ ምስ ኣተና፣ ኣበይ ኔርካ ኣስመራ? ኖ፣ ኖ፣ ባጽዕ ነይረ። ባጽዕ። ኦ። ኣብ ባጽዕ እሞ ምስ ገሊኦም ተራኺብካ ኣላ? እወ፣ ተራኺብና። ንበዓል መን ረኺብካ? ምስ በዓል ገነት ውንጂር። እንታይ ትብል? ኩለን ዋላ በዓል ረኺበ። ከርመካ። ዋላ ስእሊ ከማን ነይረን በዛ። ሕጂ ነዊሑ። ነዊሑ። ነዊሑ እምበረ። እዛ ሮማ። ሮማ ኣርነስ። ኣርነስ ሮማ ንብላ እዛ። ኣርነስ፣ እወ። እወ። ንዓ ከማን። ኣላ እውን። ኣላ። እወ። ረኺበ ብዙሓት። እቲ ተሓቢእኻ ርክብ ዝነበረ ብማዕዶ ጥራይ ኣብ ነጻነት፣ እወ፣ ሽዑ ደኣ ፋሕፋሕ ትብል። ድዋሕ ንላዕሊ ዘበልኩሞ? ፍለጥ። ሽዑ ተዘንትወሉ ባዕልኻ። እወ። ዋ፣ ከምዚ እንደ ነይሩ። ሕጂ ምኽንያቱ መጽኻ እዮም ኩሎም። ወዲ ዛይድ ሳይቀኒ ነይሩ፣ ብርሃን ዛይድ። እወ። በቃ ብዙሓት ሰባት መጺኦምን ማለት እዩ። ሕጂ ዋ፣ ገሊኡ ዘይፈልጠካ ዝነበረ፣ ዋ፣ እዚ ደኣ ኣበይ ነይሩ? እዚ ደኣ ከመይ? ገለ ገለ ብሎ። ገሊኦም ግን ፈልጡ ነይሮም። ከምዚ ኣብኡ ከም ዝነበርኩ፣ ተማሪኸ ከም ዝመጻኹ ይፈልጡ እዮም ገሊኦም። እቶም ጎረባብቲ ማለት እዮም። ኣሃ። መብዛሕትኡ ግን ምስ በዓል ሓደስቲ በዓል ወዲ ብርሃነ ወዲ ዛይድ፣ ምስ በዓል ሮማ፣ ምስ በዓል ገነት ምስ ረኣዩኒ። እወ። እሲ ገድሊ እዩ ነይሩ ማለት እዩ። ኩሉ ጠፊኡ እዩ ዝነበረስ ገድሊ እዩ ነይሩ ገለ ብሎ። እወ። ምኽንያቱ መቸም ከም ክሳይስ ኣይኮነን። ድሓር ግን ኣኺልና ናጽነት ኮይኑ ዋላ ግድን ኢኻ ክትምዝገብ ኩነታተይ ኩሉ ኣመዝጊበዮም። እወ። ኣበይ ኣበይ ከም ዝነበርኩ፣ እንታይ ከም ዘጋጠመኒ ተመዝጊብና። ዝኣክል እቲ ወረቐትና ሒዝና ማለት እዩ። ንናጽነት ምስ ኮነ ነይረ እንዶ በዓል ዝግኣምን ዝግኣምን፣ እወ፣ ኣብዚ እንድያ ነይራ ዝግኣምን። ዝግኣምን ኣብዚያ ነይራ። ዝግኣምን ጆን ኣብዚ ነይሮም። እወ። ድሓር እየ ኣነ ረኺበዮም። እወ። ምስ መጻኹ። እቶም ኣብዚ ማለትሲ ዝነበሩ ሲ ድሓር፣ እወ። ድሕሪ ናጽነት ሲ ተራኺብኩም? እወ። ምስ ሃደ እቲ ኩነታት ትመጽእ ናብዚ ምሽ ኣበይ ኣለዉ፣ ኣበይ ኣለዉ ኢልካ ትረኽቦም። ዋላ በላይንሽ ነይራ ሽዑ። በላይንሽ ሃይለ። እወ። በላይንሽ ነይራ። ዝግኣምን ነይራ ኣብዚ? ዝግኣምን ነይራ። ዝግኣምን ነይራ፣ ምስ ዝግኣምን ነይራ። ዝግኣምን ገነት ብርሃነ ዝግኣምን ሲ ጸጋይ። ኣብ ኣሜሪካ እውን ገነት ብርሃነ። ንእሽቶ ከነዕልለሉ ኢልና ፈቲና። ብዝኾነ ንትኹል ዛየደኮሎም ተመለስኩሞ ዶ? እወ፣ ተመሊስና የቅርበካ። ዛየደኮሎም፣ ገነት መጽያ ነይራ ካብ ደገ። እዋ። ዝግኣምን መጽያ ነይራ። ኣነ፣ ምጽላል ከማን ከይና ነይራ መስለኒ። ሓሙሽተ ሰባት ኮይና መቸም ከይድና ኢና። በቃ ምስ ከድና ገሪሞም። እዋ። ኣነ ወዲ ባጽዕ እብሎም ኣለኹስ ምእማን ኣብዮምኒ። ዋ። ሰብኣይ ኮንካ። ኣለኹም ጥራሕ ብል በቃ ኩለን ተኣኪበን እየን መጺአን ኣብቲ ገዛውቲ። ጸኒሖምኹም? ኣለኹም እስካብ ሕጂ። እወ፣ መብዛሕትኦም እቲ ዝብለካ ዘለኹ እቲ ከባቢና ዝነበርናዮ እቲ ዕርዲ እዋ። ምዕብል ዝበለ እንዲ ነይሩ። ዳርጋ መብዛሕትኦም፣ ሙልቂ ወሪዶም ጸኒሖምና እዮም። እዋ። እቶም ዝርካቦም ግን ኩሎም ተኣኪቦም መጺኦም። እምባእ። እምባእ። ኣለኹም ብህይወትኩም። ንሕና ዳ ኦሮማይ ጠፊኦም፣ ብኣጊሮም ጠፊኦም ኢልና ገለ እንታይ ይብሉኻ። እቶም ቆልዑት ከኣ ቀደም ቆልዑት ዝገደፍናዮም ከኣኒ ኩሎም እዋ። ታሪኽ ጸኒዕዎም ንሕና። እንታይ ትብል? እወ፣ ወዲ ባጽዕ ከምዚ ከምዚ ዓይነት ነይሩ። ምሽ ኣለካ ብስእሊ ጥራሕ ኣብኡ ከለዉ ዝሕክዮም እዋ። ስድራ ቤቶም። ሓደ ደቂቕ ጸሊም ገሞታት፣ ዋ፣ ከመይ ጌርካ ደኣ ከምዚ ዝኾንካ ብለዋ። ኣንታ ክንደይ ኮይኑ ኣሎ ሰዓት፣ ክንደይ ዓመታት፣ ሽዑ ኸዓ መኪና ሒዘ እየ መጺአ ከይደ ነይረ፣ ላንድ ክሩዘር እዋ። ተኻሪና። እዚኣ ኸዓ መን ሒዝዋ መጺኡ? ኣነ፣ ዋ፣ ይግረሙ ኩሉ። ምኽንያቱ እቲ ሽዑ ዝነበርናዮ ከመይ ከም ዝነበርናስ ልክዕ በቲ ደረጃ ናቶም እዮም ዝርእዩና ነይሮም። እወ፣ እሳ ጥራይ እያ ትረኣይ። በቃ ሕጂ ግን ንሕና ካብዚ ኩሉ ህውከት ወጺእና ኣብዚ ደረጃ ክንበጽሕ ክርእዩና ከለዉ ንሳቶም ይገርሞም እዩ። ውስጡ ኸኣ ኣብቲ እንዳ ክስቶ ዘሎ ሕጂ ገሊአን መብዛሕትአን ዓብየን ጸኒሐናና። ከይድካ ትበፅሐን። እቲ ሓንቲ ልክዕ ከምቲ ናይ ቀደም ኳደረ ዓይነት፣ እቲ ሓንቲ ፀብሒ ሒዛትልካ ትመፅእ፣ እቲ ሓንቲ እንጀራ ሒዛትልካ ትመፅእ። በቃ ክሳብ ንኸይድ ክልተ መዓልቲ ሰለስተ መዓልቲ ጌርና ሲ ሓደ ሰለስተ መዓልቲ ጌርኩም ትኹል? እዋ። እንታይ ትብል? እንታይ ደኣ? ነፊዖም። ድሓር እቶም ናይ ስዋእት ቦታ ኣርእዩና ኢሎምና፣ ኢልናዮም ኣርእዮምና። ምስቲ ክስታይ ተቐቢሩ ዘሎ፣ ምስቲ ህዝቢ። እዋ። እቶም ዓበይቲ ዓዲ መፂኦም እዚአን፣ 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 እዚአን ኣርባዕተ ኣርእዮምና ማለት እዩ። እተን መቓብር። ናይ ኣርባዕቲኦም ብሓንሳብ ብሓንሳብ ገይሮም። ኣለዎ። መቸም፣ ክስታይ ይኾኑ እዮም። ብጣዕሚ። እታ ገዛ ከይድኩማ ዶ? እታ ገዛ እታ እንዳ ኣደይ ገዛና ሰበኒ? እንድያ፣ እንዳ ኣዴኻ ሰበኒ። ኣዴኻ ሰበኒ ይፀንሐትና። ኦይ፣ ሽዑ እንዲ ዓባይ ነይራ። ሕጂ መን ፀኒሕና? ጓላ ፀኒሓትና። ኣብታ ገዛ? ኣብታ ገዛ። ዋላ እቲ ዝነበርናዮ ናቶም እንዲ ነይሩ፣ እንዳ ኣቦኻ ሰዓረ እዩ ነይሩ። እታ እዋ። ንሕና ዝነበርናዮ መረባዕ እዋ። እንዳ ኣቦኻ ሰዓረ እዩ ነይሩ። ኣና ንስ ሂበን ወይ ቀደም፣ ሒዞሞ ፀኒሖም ክኾኑ ማለት ናህና። እሰን ግን ኣብታ ህድሞ እየን ዝነብራ ነይረን። እዋ። ሕጂ ወደን ሓደ ኣብዚ ኤርፎርስ ኣሎ ክገርመካ። እንታይ ትብል? ኣይረኸብኩዎን እምበረ ኤርፎርስ ኣሎ ኢሎምኒ። ኣይተራኸብናን ግን። እተን ትምህርወን ዝነበርኩም ግን ፀኒሐን? እዋ፣ ትኸደን፣ እዋ፣ ፀኒሐን። ሸኽማን፣ ክንከይድ ትብል ምሽ? ማለት ይረኣየካ እዩ፣ ደስ ይብለካ እዩ። ኣብኡ፣ ብሕልፊ ተቐባልነት ናታቶም እንታይ ዓይነት፣ ኣባኻ ዘለዎም፣ እዋ። ድንጋፀስ የርእዩኻ እዮም። ኪድ፣ ኪድ መፀካ። ዝኾነ ግን ርሒቑ እቲ ቦታ ቀሊል ኣይኮነን። ቁርብ፣ እዋ፣ ቁርብ ርሒቑ እምበር፣ ርሒቑ። ንዓና እዚ ከምዚ ፈለማ መበገሲ ህዝባዊ ሓይልታት ንዓና ኸዓ መበገሲ ገድሊ ዝኾንናሉ እዩ። እቲ ቦታ፣ እዎ፣ እዎ፣ ናይ ባዕልኪ። ሓላፍነት ተሸኪምና ዝወፈርናሉ እዩ። በዓል ትኹል፣ በዓል ደንበላስ፣ ኩሉ ብፀሓዮ መፃካ እዩ። ከምቲ እቲ ዓዲ ክገርመካ ብሕልፊ ትኹል ማለት እዩ። ትኹልሲ፣ እንድዒ እዚ ኢልካ ይገልፆም። ሕጂ ንሕና ሙልቀ ንከይድ ከለና፣ ካብ ትኹል ሙልቀ እንድሕር ንኸይድ ኣለና፣ ንኸይድ ኣለና ገለ ፅባሕ ትምህርቲ የለን ገለ ምሽ ንብሎም። እዋ። በቕሊ እዝዙልካ። ንትኹል መውረዲ። እዋ። ሕጂ ንስኻ ቆልዑት ሒዝካየን ትኸይድ። ሒዝካዮ ከይድካ ኣብኡ ምስቶም ኣብ ሙልቂ ፀንሑ ደቂ ጋንታ ጋሊብካ፣ ጋሊብካ ከዓኒ ትምለስ። ሕጂ ልክዕ ከምዚ ደቆም ምሻሉልካ ከምኡ እዮም ዝሪኢኻ። ዝኾነ ይኹን ውራይ፣ ገለ ነገር እንድሕር መፂእዎም መጀመርያ ንዓኻ እዮም። እዋ። ሕጂ ግን ዳርጋ ኩሉ የለን እቲ ከባቢ። ገሊኦም ዓብዮም፣ ገሊኦም ስደት ከይዶም። እቶም መንእሰያት ከዓኒ ከምኡ ምስቲ ናይ ኣገልግሎት ናይ ገለታት ወፂኦም። ዋላ እውን እቲ ናብ ጎልጎል ምውራድ ኣሎ እንድዩ። ሕጂ እቲ ናይ ቀደም ኣቋውማ ሕጂ ክትረኽቦ ኣይትኽእልን ኢኻ። ደሓር፣ ከምዚ ንብሎ ዘለና እቲ ዓመታት ብዙሕ እዩ። ብጣዕሚ። መዋእል። መዋእል እዩ። 42 ማለት ዶ ኾን ዘሎ? 42። 42 እቶም ዓመት። ደቂ 40 ዝነበሩ ክረከ። ስድራ ቤታት ሲ ደቂ 80 ኮይኖም እዎ። የለን፣ የሎ፣ ኣይትረኽቦም፣ ክርብካ። እዋ። እቲ ሽዑ ህቡባት ዝነበሩ በዓል ተኽለ ፍትዊ፣ ሕጂ ዓበይቲ ሰብኡት። ኣብ ምጽላል ተስፋ ማርያም ሓንቲ ክትከዱ ከለኹም ሓደ ምልሻ እውን ምሳኹም ተማሪኹ እዩ። እዎ፣ ምልሻ ምሳና ተማሪኹ። ከመይ እያ እታ ናቱ ኸ? ከመይ ኦኬ፣ ኢሉ ሕጂ እንታይ ድዮም ተባሂሎም? ዝኾነ ይኹን ኣብታ ናይ ምልሻ ገዛውቲ ዝኾነ ይኹን ምልሻ ሓደ ሰብ ኮፍ፣ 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 ኮፍ ኣቢሎምሉ ማለት እዩ። ኦኬ። ዝወፀ ምልሻ ሕዞ። እንድሕር ስቕ ኢሎም ደቂሶም ግን ዋላ ሓደ ከይትንክፎ ተባሂሎም ማለት እዩ። ሕጂ እዚ ተስፋይ ዝብለካ ዘለኹ ምልሻ ከምዚ ባይቶ ገለታት ዓይነት እዩ እዋ። ናይቲ ዓዲ። ሕጂ ተኹሲ ምስ ሰምዐ ይወፅእ። ምስ ወፀ ኣብኣ ከሎ ሕዝዎ ማለት እዩ። ሕጂ ምሳና ሒዞሞ ሰንበል ኣትዩ። እዋ። ሰንበል ኣትዩ ድሓሪ ከማን ወፂኡ፣ ድሕረና እዩ ወፂኡ። ምክንያቱ ምልሻ ኢሉ እዩ ተመዝጊቡ ነይሩ። ዋላ ንሳቶም ከማን ከመዝግብዎ ከለዉ እቶም ሚሊሻ ናይ ስርናይ ዝነበሩ ክስታይ ኢሎም እዮም ኣመዝጊቦሞ። እንታይ ሽሙ ከም ዝነበረ፣ ሚሊሻ ከም ዝነበረ። ሕጂ ኣረኣእያ ተገይሩሉ ንዕኡ። እምበር ተጋዳላይ ኮይኑ ከምኡ ዕድመ ዘለዎ ነይሩ እንተዝኸውን ኣይምወፀን። ልክዕ ከምቶም ካልኦት ዝረሸንዎም ረሸንዎ ነይሩ። ግን ዕድል ገይሩ ኣቢልዎ ማለት እዩ ወፂእዋ። እምበር ተስፋይ ሽሙ ምሳና ነይሩ ሓደ። እወ፣ እታ ናይ ምፅላል ተስፋ ማርያም ተላዒላ ነይራ። ወዲ በይን፣ ጉዕዞ ገድሊ ተወዲኡ ስድራ ርክብ ተፈፂሙ። መርዓ መዓዝ ኮይኑ ቆልዑ ኸ ከመይ? መርዓ ከምቲ ቀዲመ ዝበልኩ እንዲ ኣብ ጉንበት 99 ኢና ተመርዒና። 99። ድሮ ሽዱሽተ ቆልዑ በፂሕና ኣለና። ሓንቲ በዓልቲ ሓዳር ኮይና፣ እቶም ሰለስተ ከዓ ኣገልግሎቶም ዝፍፅሙ ዘለዉ እዮም ማለት እዩ። ኣባ ሓጎስ ኮይና ኢና። ግርም። 42 ዓመት እኮ ነዕልል ዘለና እዚ። ቀሊል ኣይኮነን እቲ ዕድመ። ጽቡቕ ዕድል እያ። ኣበይ ይርከብ? ቀሊል ኣይኮነን እቲ ዕድመ። ተስፌ ኸ? ዋ፣ ኣነ ከዓኒ ልክዕ 2000 ተመሪዐ ማለት እዩ። ሕጂ ኣቦ ሓሙሽተ ቆልዑት ኮይነ ኣለኹ ማለት እዩ። ክልተ ማይ ነፍሒ ኣለዉ ተምሃሮ፣ ሓንቲ ሳዋ ኣላ፣ ክልተ ከዓ ምሳይ ኣለዉ ሕጂ። ዝኾነ ኣቢልና ኢና። መካኒክ መዓስ ጀሚርካዮ? ኦኬ፣ ሜካኒክ መዓስ ጀሚርካዮ? ጽቡቕ። ሜካኒክ መዓስ ጀሚረ መሲልካ? ካብዚ ምሽ ወፅየ? ካብ እስር ቤት ወፅየ። ሕጂ ሓወቦይ ሜካኒክ ነይሩኒ ኣብ ባፅዕ። ሕጂ ባፅዕ ናብኣ ከለኹ ትምህርተይ እንዳተምሃርኩ ገራጅ ይሰርሕ ነይረ ማለት እዩ። ሕጂ እቲ ናተይ ጽቡቕ እቲ እንታይ ነይሩ ከም ዝለካ ምሽ ተውህቦ ናይ ኢድ ዝኾነ ይኹን ገለ ነገር እንድሕር ሪኢኻ ሲ ናይ ምድጋም ነገራት ነይሩኒ እዩ ካብ መጀመርያ። ዋላ ሕጂ ኣብ ክሳይ እንድሕር ዝክሮ እንድሕር ኬንካ እዚ ምስፋይ እዚ ላኻ ገለ ገለ ኣብ ሜዳ ሲ ኩሉ ግዜ ወዲ ባፅዕ ስብ ኢዱስ ገለ ኣለዎ፣ ገለ ኩሉ ዝኾነ ክሳይ ይገብር። ንዝክሮ ነይርና። ቀስ የብላ እንታይ ኢሉ። ገለታት ይፈታትን እየ። ሕጂ ብኸምኡ ኣብቲ ገራጅ ምስ ኣተኹ ኣብኡ ከዓ ፅቡቅ ከይደ። ካብኣ ንገራጅ እየ ከማን ኣብዚ ምስ ወዲ ሞይ ሮያል ገራጅ ምሽ ነይሩ ኢለካ። ካብ ባፅዕ ናብዚ መፅየ ማለት እዩ። እዚኣ ኮይነ ዝሰርሕ ነይረ፣ 90 ኮይና ብኣ ገይረ ከዓኒ ንኣዲስ ኣበባ ከይደ። ሕጂ እቲ ናይ ሓዳር ከምኡ እዩ፣ 2000 ተመሪዐ። ሕጂ ማሳዋ ስፔር ፓርቲ ኢልዋ በታ እንዳፀዋዕናዮ ዝዓበና ቅፅል ሽሙ። እወ፣ ሕጂ እዚ ገራጅ እዚ እንዲ ናይ ወዲ ባፅዕ ምስ በሉኒ እዚ ክኸውን ኣለዎ። ወዲ ባፅዕ ሲ ከምዚኣ ክብል ዝኾነ ነገር ስልኪ ሒዙ ገለ ክብል። ኣነ ዝዝከረኒ ኢለ ነው ምስ ኣኽሊሉ ወዲ ሰገድ መፂና መጀመርያ። ሕጂ እቲ ውፅኢት ኣብ ጉዕዞ እቲ ገድሊ ጥራይ ዘይኮነ ሲ ኣብቲ ርእስኻ ክኢልካስ ርእሲ ካልኦት ክትክእል ምኽኣል እውን እዚ ሓደ ዓቢ ጸጋ ስለ ዝኾነ፣ እዚ ናይ ተስፋ ልደት ደረጃ ክሪኦ ከለኹ መስገን ብሓቂ ደስ ዝብለኒ። በዚ እንዳ ስፔር ፓርቲ፣ በዚ ጋራጅ፣ በዚ ክሳይ ክብጻሕ እንከሎ ውጽኢት ናይቲ ውሽጣዊ ሓይሊ እዩ። እሞ ክቡራት ተኸታተልትና፣ ከምዛ ትሰምዑናን ትርእዩናን ዘለኹም፣ ነፍሲ ወከፍ ተጋዳላይ ግንጽል ተቢልካዮ መጽሓፍ ምልእቲ ዛንታ ኣላቶ። እዚ ዛንታ እዚ ውጽኢት ናይቲ ነዊሕ ጉዕዞ ዝተጓዓዝናዮ ዛንታ እዩ። ናይ ጸሃየ በይን እንድሕር ገንጺልናዮ፣ ስዉእ የማነ ኣረጋይ ክውክለልና ኢልና ኢና ኣምጺናዮ። ንወዲ ባጽዕ ኢልና ክንመርጾ እንከለና፣ ነቲ መሪር ጉዕዞ ኣብቲ ትሑት ዕድመ ዘጋጠመ ጸበባ ብወዲ ባጽዕ ጌርና ከነዘንትዎ ንኽእል ኢና ኢሎም እምበር፣ ኣለዉ፣ ስዉእ ግርማይ ጉሎብ መስዋእቲ ተፈልይዋ እዩ። ዮሃንስ ጆን ወዲ መንክር እውን መምጻናዮ፣ ግን እቲ ዛንታ በቶም ዘለዉ ጌርና ክንፍትሾ ኢልና ኢና ፈቲና። እዚ ምናልባት ኣሕጽር፣ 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 ኣሕጽር ኣቢልና እዚ መስል እቲ ጸበባ። እዚ ጸበባ ብጸበብኡ ነብሲ ወከፍ ተጋዳላይ ክሽከሞ ክእል እዩ። ካብዚ ዝኸፍእ፣ ካብዚ ዝመረረ ጉዕዞ ዘይተጓዕዘ ተጋዳላይ የለን። ኣበየናይ ዕድመ ግን እቲ ፍሉይ ዘብለና ክንዲ ምንታይ እዩ እቲ ህዝቢ ጽኑዕ፣ ክንዲ ምንታይ እዩ ታሪኽ ወይ መዋጥር እዚ ክጸሩ ዝኽእሉ መንእሰያት ኣፍርዩ፣ ኣብቲ ዕድመትስ ነዚ ማሕለኻ እዚ ተሸኪሞም ክሰግሩ ዝኽእሉ ወለዶ እዮም ነይሮምና። እዚ ወለዶ እዚ ታሪኽ እዩ። ታሪኽ ኩሉ ተጋዳላይ ብምዃኑ፣ እዞም ንወልዶም ዘለና ከምዚ ዓይነት ዛንታ ዘሕለፉ ኣቦታት ከም ዘለዎም ከነዘንትወሎም ብምባል ኢና ትዝክሮ ዶ እንዳበልና ንጋልብ ዘለና። ሕጂ እውን ክንቅጽል እንድሕር ኮይና ምክትታልኩም፣ ሓበሬታኹም፣ ዝጎደለና ምልእ እንዳበልኩም ኣጆኹም እንድሕር ኢልኩምና ከምቲ ዝበልክዎ ንድሕሪት ምምላስ የለን። ካልእ ግዜ ብኻልእ ዓይነት ታሪኽ ወይ ምስ ካልኦት መጋድልትና ክሳብ ንመጽእ ደሓን ቀንዩ። ንሎሚ ግን ምስዞም መታዕብይተይ ዝጸንሓትኒ ኣብዚኣ ክውዳእ እየ። ወዲ ባጽዕ መዓት ስራሕ ገዲፉ እዩ መጺኡ። ጸሃየ በይን ትማሊ ምስ ብዝሒ ኣኼባታት ሰጊርናያ፣ ሎሚ እያ እታ ንእሽቶ ዕድል ኣላሃኒ ዝበላ። ስለዚ ስርሖም ገዲፎም እዮም መጺኦም። እቶም ናይ ትማል ቆልዑት ህጻውንቲ እንድዮም እንታይ ገበሩኹም? ነዚኦምስ ኣብ ፈተነ ተእትውዎም ኣለኹም ዝበሃሉ ዝነበሩ ቆልዑት ሕጂ እዞም ኣባሓጎታት ቀሪብና ኢና ዝብሉ ዘለዉ መታዕብይተይ ኣብዚኣ ክንውድኣ ኢና። ስለታ ንኩሉ ነገር ገዲፍኩም ታሪኽና ወዮ ኣዘንቲናዮ፣ ወሸለ ሰማዒ ረኺቡ ኣብ ደቅና ክመሓላለፍ ክኢሉ፣ ዝተረፈ ይትረፍ ኢልኩም ብምምጻእኩም ብስም ኩሉ ተዓዛቢ ብልቢ እየ ዘመስግነኩም። ናታ ክኸውን ጎይታ ሓሪኒ፣ ስቤን ዓቕሙ ክብል ዝዓቕኒ። ኧረ ብደሚኡ ሕስብኽና፣ ሰብ ዓቕሚ ይብሉን ክፈላልየና።